ዘሎ። እቲ ቀንዲ ዝድለ ዘሎ እኳ ማለት እንተ ደኣ ዓቢት ቻነል እንታይ ኮንካ ኢኻ እሞ ትሕግዘሉ፣ ካብ ዩቱብ ዝረኸብካዮ ንሕብረተሰብካ ንፅጉም ሰብ ክትሕግዘሉ ዘይትኽእል መንገድስ የለን። ሕጂ እሱ እዩ እቲ ቀንዲ እቲ ዕላማ። ግን ቀስ ኢልና ደሓን ክንሪኣ ኢና ከመይ ከም ትኸውን። ክሓስቦ ዝኽእል ጥራይ ክሓስቦ። ኖ ኣጆኻ፣ ብዙሓት ኣለዉ ደይቲ ሰብ ክስታይ እንዳረኣየ እዩ እምበር ብዙሓት ኣለዉ ክስታይ ዝደልዩ ምሻሎ ከምኡታት ክገብሩ ዝደልዩ ሲ ብዙሓት ኣለዉ። ፅቡቅ እዩ። ኣነስ ብጣዕሚ ፈትዮ በቃ። ክሕግዙ ዝደልዩስ ብዙሓት ኣለዉ። ብጣዕሚ ደስ ዝብል እዩ። ብጣዕሚ እዩ። ኣነስ ፈትዮ። እንታይ ኣለኻ ኣዲስ ኣበባ? ኣዲስ ኣምላኽ መስገን ደሓን እዩ ስኢልካ። ንበልዕ ንሰቲ ክንዲ ኣድጊ ንኸውን እንታይ ክህሉ ኢልካያ። ትማሊ ሕጂ ኣይሓደርኩን፣ ወፂአ ሓዲረ። ኣብ መንገዲ በረኻ ጠጠው ኢላቶም መኪናሲ ኣብኡ ወሲዶምና። ኣብቲ ገራጅ ኢኻ ትሰርሕ ዘለኻ ምሽ? ሕጂ መንገዲ ኣብ ፅርግያ ጠጠው ኢላቶም ትማሊ መኪና፣ ዓባይ መኪና ናይ ፅዕነት ንብረት ዝሓዘት እያ ነይራ። ኣብ መንገዲ ሰዓት 3 ናይ ለይቲ ድየ 4 ኣትየ ገዛ። እሞ ለይቲ እዩ። ካብዘን ደቂ ኣንስትዮ ካልኣ ሓሳብ ትህበካ ሓንተስ ኣይላ ወይስ ክወፀልክን? ኣነ እስከ ኣብ ኮመንት ንገራና። ኣነ ክወፀልክን እንተደሊኽን ህልም ክብል እየ ሕጂ። ኖ ኖ፣ ኣለዋ ኣሕዋትና ብዙሓት። እንታይ ጌርካ እሞ ክትወፅእ? ሰኪፈናና ከይኮና ዝጎረሮና እኒኻ ዓቢ ሽማግለ ሰብኣይ እናምሰለና። ኖ ኖ ኖ ኖ፣ ስእልኻ እሞ ኣሎ እንዲኡ። ናይ ወዱ ብላና ኣሎ ምዳ። ሎሚ መጀመርታ ዝኣቱ ዘለኹ ላይፍ ኣነ ከማን። ምሾ ዋ ተራኺብና ከ ኣይንፈልጥ ኢና ኣጋጣሚ። ወድሓን እዩ፣ ቀስ ብቐስ እኮ ፅቡቕ ሓሳብ ዘለዎ ክመፅእ እዩ። ባዕሉ ሓሳቡ ክህብ ፀገም የብሉን። ብዙሕ ሰብ ስለ ዘየለ ግን መጀመርታ ስለ ዝኾነ ብኸምኡ እዩ እቲ ሰብ እውን። መጀመርታ ካብ ወረጋ 40 30 ገለን በፂሓ። ክልተ ሰብ ሒዘ እኮ እያ ድሓድር ነይራ ኣነ ትቕድም። ብሓቂ? ሆ ሆ ንበሃል በቃ። ሰዓት 5 ወጋሕታ ገለ ክኾን ኣነ ስካሕ በቃ። ሽዑ ግን ስራሕ ኣይነበረን ገለ። እዎ ከይዳ ናተይ ወላ ቲክቶክ። ከይተና ንሓድር ከማን። ኣርባዕተ ሰብ ኮንኩም? ሰለስተ ሰብ ኣነ ሳልሳይ እዮም። ፅቡቕ ነኖ ቀሲሎም ምናልባት ከ ዘርኦም ከፊቱ ከይህሉ ወይ ሞኒካ ወይ ዘርኦም ተኸፊቶም፣ ኩላ ናባያ። መን ክመፀካ ደሊኻ? ዋ ሎሚ ጉዳይ ፖለቲካ ዘለዋ ላይፍን ገለን ጥራሕ ትኣቱ ሰብ። ኖ ፖለቲካስ ኣየድልየናን እዩ። እዎ ናብኡ እዮም ድጎዩ እምበር ሎሚ ሰብ ክሳይ ይገብር። ፖለቲካ ዳ ፖለቲካስ ኣድላይ ኣይኮነን። ድሓርት ሽኮሪና ቆልዓኻ ዕድመ ሃባ። ኣሜን፣ ኣሜን። ጓለያ፣ ጓለያ። ዋው፣ ብጣዕሚ ክትፅብቕ፣ ኣቦኣ ትመስል። ኣዲኣ ዋላ ከይትሰምዓኒ ከዓ ፅብቕቲ ትኸውን እያ። ውፅኢት ናይ ክልቲኦም። ዋ፣ ብጣዕሚ። ፈሪሕና። ኣዲኣ ከማን ከይትመፅኒ። ፈሪሕና። እኳ ሎሚ ሰብ በጃኻ ጫፍ ሒዝና ኸደ። ኣጆኻ፣ ኣባና ጫፍ የለ ዋላ። ሰብ ረቂቕ ኢልክዮ። ረቂቕና እንዲና። ኣነ እኳ ነዋልድ ጥራይ ክእቱ ዝደሊ፣ ድሕር መፅአን እኳ ሓደ ክልተ ሰለስተ ከውርዶ የመፃንሒ እዩ። ኣታ ወሪደ ንታሕቲ እንዲ ዘለኹ። ኣይቅበልን እየ፣ ትፈልጢ ኢኺ ምሽ? ኣይቅበልን እየ፣ ኣነ ወዲ ድበሃል ኣይቅበል። ብሓቂ? ኣድማ ክገብር፣ ኣድማ ክገብር እየ። እሞ ንምንታይ? ምስ ኣዋልድ እየ ዘለኹ። ኦኬ፣ ዋው። መቐረትናስ ፈሊጥካ ኢኻ ማለት እዩ። እዋ፣ ኣነ ምስ ኣዋልድ ኣብ ጎንኽን እየ ዘለኹ። ንዓና ከ መን ይፀግዒ ኮነና እሞ? እኳ እስኹም ዳ ንባዕልኹም ፀግዒ እንዲኹም። ከመይ፣ ከመይ፣ ከመይ እስከ ኣብርህለይ? ማለትሲ ብኩሉ ነገርኩምሲ ፅጉዓት ኢኹም ማለት እዩ። ያ፣ ብሓቂ። እንታይ ዲኻ ትርኢ ሕጂ ናብዚ ከምዚ ዝኾነ ወዲ ከም ሻሎ ኢሞሽናል ኮይኑ ገለ ናብ ላይፍ ተወፂሲ እቲኦም ኣወዳት እንታይ ኢሎም ይፅሕፍሉ? ንሕና በቃ ብጣዕሚ ከብድና፣ ውይ ሓወይ ኣባይካ ገለ ንብል። እቶም ኣወዳት ከዓስ ኣታ ወዲ እንዲኻ ኩሉ ወሓጦ ገለ ይብሉ። ማስ ካባና ንላዕሊስ ክእለት ኣለዎም ማለት እዩ። ንሕና ኣይንኽእልን ኢና። ሕጂ ፀግዒ የድልየና፣ ሞራል ዝህበና ገለ በቃ ብጣዕሚ። እስከ በሊ ደሓን፣ ንዓቐን ክፅግዖ ክብሉን እዮም እሞ ንዓና ዋሪድና ዶ ትርፉና ዘለዉ። ፀግዒ እንደሊ ወዳት ከዓ ብዙሓት ኢና። ይርድኣኒ እንዲ ግን ብዝያዳ ንሕና ንደሊ ማለት እዩ እምበር፣ ያ፣ ኩሉ ሰብሲ ነንሕድካ ተስፋ ተተዋሂብካ ገለ እዩ ዝበለፀ። ኣይሸና ጅብዕቲ ሕጂ 50-50 መፂኺ። ያ። ላትና ንፀጋጋዕ እዩ ዝበሃል። እዎ፣ ንሱ ዳ ግድን ከይተጠጋገፍና እሞ ከዓ ከመይ ጌርና ንሓልፋ እዛ እዋን? ኣነ ኣይፅጋዕን እየ ምሳኹም የናስ። እቶብስ ናይ ዓዳ ቤት እንድያ ምሲላታ ፀኒሓ። ነዘን ኣዋልድ እስከ ፅጋዕ ፅጋዕ በሉለን ንብሉኻ ንኣስመራ ንማይ ተምናይ ክትመፅእ ከለኻ። ያ። ኣብዚ ማእኸል ዘለኹም ኣወዳት ነዘን ኣዋልድ እስከ ፅጋዕ ፅጋዕ በሉለን ንብሉኻ። እቲኦም ዝፅሕፉለይ ሰባት ብውሽጢ የናሲ፣ ኣነ ንባዕለይ ወዲ ምዃነ ይርስዕዎ እዮም መስለኒ። ከምዚ ንጓል ገለ ተበልኩሲ ወላ ነብሰይ ምስኦም ከም ዝሓውሳ ዘለኹ ይርስዕዎ። ረሲዖሞስ ንዓና ከም ዝትብለና፣ ኣነስ ወዲ እንድየ ንባዕለይ፣ ግን ክትሪኦ ከለኻ፣ ሕጂ ናይ ብሓቂ የናስ ኣብዚ ኤሮጳ ኣለኻን እምበር ኣብዚ ኤሮጳ ክትሪኦ ከለኻ ብጣዕሚ ብዙሕ ብዙሕ ነገር እዩ ክትሪኦ ከለኻ ከቢድ እዩ፣ በቃ ብሓፂሩ ከቢድ እዩ። ብጣዕሚ ብዙሕ ነገር እዩ ንጓል ኣንስተይቲ ከቢድ ማለት እዩ። ያ፣ ፅንሕ ኢለ ዶ ክምለሰኩም? ቴሌፎን ኣትወኒ ኣሎ። እሺ፣ እሺ፣ እሺ። ክምለስ እየ፣ ሶሪ። እሺ፣ እሺ፣ ኧረ ችግር የለም። ካብ ምንታይ ግን ፊል፣ ካብቲ ዴሞክራሲ ዝበሃል ናፅነት ዝበሃል ነገር ዝመፅእ ነገራት ድዩ ወላ እንታይ? እንታይ እዚ እቲ እወ፣ ማለተይሲ እቲ ሕጂ ኣንሕናስ ሽንኳይ ኣብ ኤሮጳሲ ሳቢ፣ ከመይ ኣምሲኺ? ሃይ፣ ደሓን ዶ? ፈሪህክያ ክመስለኒ። በቃ ተእትዉና ዲኹም ተውፅና ዲኹም? መጀመርታ ግዜ ድኣቱ ዘለኹ። እዚ ወዲ እኮ መፃኒሒ ነይሩ። ኣጆኺ፣ ኣጆኺ። ከመይ? ደሓን ዶ? እንኳዕ ብሰላም መጻኺ። ኩልና ከምኡ ኢና ነርና፣ ኣጆኺ፣ ጸገም ኣይኮነን። ሓደ እዋን እኳ ኣብ እንዳ ኣስመራ ሽኮር ክትዛረብ ሰሚዐካሲ ክጽሕፈልካ ኢለ ዳሕራይ ተዓፅዩ ነይሩ፣ ፕሪቫት ጌርካያ መስለኒ። ኣሃ፣ ኖ፣ ኖ፣ እንድሕር ፈለው ደይበልክኒ ተዘይመሊሰልኪ ጽሒፍክለይስ ኣይርእዮን እየ። ሓዴናስ መጀመርታ ፈለው ክብል ኣለዎ። እወ። ድሕሪኡ ምስ ተመላለስካ እቲ ፈለው እዩ ዝሰርሕ። ብኸምኡ እዩ ዝኸውን። ፈለው ኢለካ ኣለኹ መስለኒ፣ መሊስካለይ ዲኻ ኣይፈለጥኩን ግን። እወ፣ ኖ፣ ኣስመራ ሽኮር ረኺበ። ኣሃ፣ ረኺብክዮ? እወ፣ ረኺበዮ፣ ተዘራሪብና ነይርና ከማን። ክድውለሉ እየ እሞ ክንዛረብ ኢና ገለ ኢልኒ። ብድሕሪኡ ከማን ኣይመለሰለይን፣ ኣይደወልኩሉን፣ ኣይተደዋወልናን። ኣሃ፣ ኦኬ። ረኺብክዮ ነይርኪ ብውሽጢ? እወ፣ ረኺበዮ ነይረ። ከምዚ በሎ ገለ ኢለ እየ። ከምዚ ምሽ ናይ ሓገዝ ትዛረብ ነይርካ? እወ፣ እወ። እወ፣ ናይ ከምኡ ክዛረብ ገለ እየ። እወ። ዝኾነ ደሓን ክፅሕፈልካ እንዴ? ሓራይ ሳቢ ሓፍተይ፣ ፀገም ኣይኮነን። ዋትሳበይ ክፅሕፈልካ እየ፣ ኣብ ዝጠዓመካ ትድውለለይ፣ ከምኡ ክዛረበካ ደልየ ኣለኹ። ሓራይ፣ ሓራይ ሳቢ ሓፍተይ። እንድሕር ነፊዕና ኩልና እኳ ሓደ ኣብ ሽወደን ኮይኑ፣ ሓደ ኣብ ኖርወይ፣ ሓደ ኣብ ዴንማርክ ኮይኑ ነቶም ኣብ ከምዚ ፀገም ዘለዉ ኣሕዋትና ኣለዋ፣ ደቂ ኣንስትዮ ወረቐት ደይብለን፣ ካልእ ካልእ ብዙሕ ነገራት ማለት እዩ። ሕጂ እንታይ እዩ፣ ንሕና ኣየዋፃናን እዩ ከምዚ ተናዒቕካ ከይተኸባበርካ፣ ኣነ መንገዲ ሓደ ባዕሉ ፈልጥ ገለ ኣየዋፃካን እዩ። ምክንያቱ ሕብረተሰብ ተኾንካ ተሓጋጊዝካ ተኸባቢርካ ኢኻ ክትከይድ ዘለካ። ብፍላይ ከዓ ንፅጉማት ማለት እዩ። ሰብ ኣርባዕተ ሓሙሽተ ዓይነት ኣብ መዓልቲ ክበልዕ እንዳወዓለ፣ እንዳወዓልና ማለት እዩ። ከም ድላይካ ናብትን ናብትን እንዳኸድካ ንሓደ ተፀገመ ሰብ ምስኡ ኮፍ ኢልካ ከመይ ኣለኻ ደሓን ዲኻ ምባል እንድሕር ትስእን ኮንካ ማዕረ ክንደይ ካብቲ ሰብኣውነት ወፂኻ ኣለኻ ወይ ከዓ በየናይ ሽግር ኢኻ መፂኻ ክትሪኦ ከለኻስ ብበየናይ ዓይነት መንገዲ ኢኻ መፂኻ። ነዚ ኩሉ ብሓንሳእ ክትድምስሶ ኣይትኽእልን ኢኻ። እንድዒ ኣነ መቸም ብኣየር ዝመፀ ዝበዝሐ ሰብ ኣይብልን እየ። በዚ መንገዲ ናይ ሊብያ ኢና መፂና ኩልና። ጽቡቕ ኣለኻ። ሕጂሲ ነዛ ባኒ ክትገዝእ ኣብ ሊብያ ክንደይ ሽግር ክንደይ መከራ ኢኻ ትረክብ ማለት እዩ። ተባእስኒ ክስ ወፂ ዝወዲ። ሶሪ፣ እትዎ ወላ ደሓን እዩ። እትዎ ደሓን። ኣድማ እንደ ድገብር ዘለኹ ነዋል ጥራይ ትሰቅል እንዳበልኩ። ኣታ ቤዳ ኬድካ። እሳቶም እውን መቐረት ኣለዎም እዩ። እንተ ተሓዊስና እውን መቐረት ኣለዎም። እወ፣ እወ፣ ፀርፊ ደይብሉ ገለ ተኮይኑ እኮ ፀገም የብለን ወላ ሓንቲ። እቲ ደብል ነገር እንታይ ድዩ? ኣልዕል ኣቢልካ ንሓደ ሰብ ዝመፀልካ ዘረባ ኣይትዛረቦን ኢኻ። ሕጂ እሱ እዩ እቲ ሽግር ማለት እዩ። እምበር ካልእ ኣይኮነን። ትፈልጦም ኣለውካ ድዮም? ኣነ ኣብ ሽወደን እየ ዘለኹ። ኣብ ሽወደን ትፈልጦም ሰባት እንድሕር ኣለዉ እኮ ፅቡቕ ነይሩ ከምዚ ንራኸብ። ብዙሕ ጌርኪ? እወ፣ ብዙሕ ገይረ። እወ። እወ፣ ሓንቲ ሓፍትና ኣላ እኳ ዊን ነዊሕ ድገበረት። እሳ ኸዓ ምናልባት ተረዳዲእካ ሲ፣ ሕጂ ንሕና ከም ኣምላኽ መላኣዮ ኩሉ ንብሎ ዘለና ኣብዚ ሓድሽ ዓመት ምዞም ፅጉማት ኣሕዋትና ሓንቲ ንእሽተይ ቦታ ተኻሪና ሲ ምስኦም ክንውዕል እዩ እቲ መደብ። ሕጂ ንኩሎም ከይንረኽቦም ከዓ መብዛሕትኦም ካብቲ ቦታ ወፂኦም ፀንሑ ከዓ ይኸዱ። ሕጂ ናይ ኩሎም ቴሌፎን የለን። ምክንያቱ ክንደይ ሰብ ኣሎ ፈሊጥካ ኢኻ ክትገብር ትኽእል እምበር ስኢልካ ክትገብሮ ኣይትኽእልን ኢኻ። ጽቡቕ ኣለኻ። ሰሉ ትኣትዊ ዲኺ ደሊኺ? እታ ናይ ሓገዝ ከዓ ከምዚ ክዳውንቲ ድዩ ገለ ጫማታት ምሽ ኣሎ? እወ፣ ኩሉ ብዙሕ ነገር፣ ብዙሕ ነገር። ንሰድድ ኢና ከምዚ ምሽ ትብል ነርካ፣ ከምኡ ክትብል ስለ ዝሰማዕኩኻ ከ። እወ፣ ወላ ንኢትዮጵያዊ ክፀቕጠላ ደልየ። እወ፣ ኣለዋ፣ በዓል ሳሮን ኣለዋ፣ በዓል ዊንታ ኣለዋ፣ ሄርሜላ፣ ኩሉን ማለት እዩ። ምስአን ኮንታክት ስለ ዘለኒ ዝኾን ነገር ክስደድ ዝኽእል ወይ ከዓ ሓገዝ ክግበር ዝኽእል ነገር እንተሎ ብመንገዲ ናተን ኣብ ኢትዮጵያ ኣደ ቆልዑ ተለዋ መሓገዝናየን። እንታይ ድየ ክብለካ ደልየ? ኣብዚ ዓዲ እንድሕር ትፈልጦ ኣለካ ኮይኑ ሰብሲ ከምዚ ንሕና ኣነ ቅድሚ ሕጂ ከምኡ ኣዋህሊልና ክዳውንቲ ገለ ማለት ምስ መሓዙተይ ምስ ኣሕዋተይ ኮይንና ግን ሰብ ስኢንና። ንኢትዮጵያ ኢና ክንሰዶ ደሊና፣ ሰብ ስኢንና፣ ከምዚ ንፈልጦ ሰብ ከዓ ስኢንና ኣብዚ ዓዲ ማለት እዩ። ሽዑ እንታይ ጌርና፣ በቃ እሞኒ ካብ ሰብ ሰኣናሲ ከምዚ ንሴኔጋል ሰዲድናዮ። ሓደ ንፈልጦ ሰብ ኣለዎ ኣብዚ፣ ከምኡ ይሰድድ፣ ወዲ ሴኔጋል እዩ፣ መሳርሕቲ ሓወይ እዩ። ሕጂ ይነግረና ከምዚ ኢለ ይሰድድ ገለ መለ ይእክቦ ገለ ንሪኦ እሞ እንታይ ትገብር ኣለካ ኢለ ይሓቶ። ከምዚ ኢለስ ፅጉማት ኣለዉ ኣብ ሴኔጋል እሞ ከምኡ ይገብር እየ ገለ ምስ በለና ንዕኡ ሂብናዮ። ሕጂ ካልኣይ ግዜ እውን ኣዋህሊልና ኣቐሚጥናዮ እቲ ንብረት ማለት እቲ ክዳውንቲ፣ ጫማ ገለ። ሕጂ ነዚ ናበይ ኢና ክንሰዶ ደሊና? ንኢትዮጵያ፣ ብዝያዳ ናብ ኢትዮጵያ፣ መዓስከር ስደተኛታት ኣለዉ ምሽ፣ ንዕኦም ሲ ክንሕግዝ ከምኡ ሓሲብና። ሕጂ ብቐዳማይ ከምኡ ምስ በልካ ብጣዕሚ ተሓጒሰ። ክረኽበካ ስለ ዘይከኣልኩ ከምዚ ድበልኩኻ ንኣስመራ ሽኮር ፅሒፈሉ ንፊናስ በቃ ክሓተልኪ እየ ጠዋሊ ክዛረብ እየ ሽግር ይብሉን ንሱ እውን ከምኡ እዩ ዝሰርሕ ገለ ምስ በለነስ ተሓጒሰ። ዳሕራይ ከዓ ሓሲበ። ናይ ኩልና ሓሳብ እዩ ምስራሕ ዘይኮነስ ኩልና እቲ ዝሓይሽ ትብሎ ተምፅኦ ሓሳብ እዩ እምበር ወላ ሓንቲ ዝሰራሕናዮ ነገር የለን ብሕጂ እዩ። ከምዚ ምሽ ኣሎ ቲም ኮይንካ ማለት ከምዚ በብወገንና እቲ ሰብ ስደት ዘለዎ በቃ በብወገኑ ኣዋህሊሉ ኣኪቡ ከምዚ ክሰድድ ገለ ንዓኻ ከማን ዕረፍቲ፣ ሕልናዊ ዕረፍቲ ይገብረልካ እዩ። ሕጂ ኣብዚ ከዓ ሰብ ስለ ደይ ንፈልጥ እምበር ብዙሓት እውን ክህልዉ ይኽእሉ ከምኡ ድገብሩ ድሰርሑ ከምዚ ድሕግዙ። ግን ስለ ደይፈለጥናዮም በቃ እስከ ሽዑ ከዓ ኢለ ኣነ በቃ ክረኽቦሞኒ ምናልባት ዝፈልጦም ሰባት ከማን ኣይስእንን እዩ ኣብ ሽወደን ዝፈልጦም ሰባት እንድሕር ኣለዉ ንዕኡ ንህበሎ እሱ ይሰዶ ናብ ኢትዮጵያ ገለ ኢልና ሓሲብና። ፅቡቅ ጌርካ ሳባ ሓፍተይ፣ ፅቡቅ ሓሳብ እዩ። ክገርመኪ ምቅርራብ የለን እምበር ሕጂ ንኣብነት ከምዚ ብሓፂር መንገዲ ክትሪኦ ከለካ እንተ ደኣ ኣብ ሓደ ከተማ 1000 ሰብ ትቕመጥ ኣለካ፣ ሓሓንቲ እቲ ናትኩም እንታይ ድበሃል? እንታይ ኮሮና ዲባ? ሓሓንቲ ከምኡ ውፂኻ ወይ ክክልተ ከምኡ ውፂኻ ኣብ ኩልኻ ክንደይ ሽሕ እያ። ሕጂ ንዓኻ ኣይትጎድኣካን እያ። ነቲ ሰብ ነቲ ካምፕ ደሎ ሰብ ግን ወላ መዓልታዊ ወርሓዊ ትገበረሉ ግን ነዛ ክረምቲ መውፅኢ ንክዳኖም ድኸውን ንካልእ ካልእ ነገራት ንዕኦም ድኸውን ክትገብር ከለካ ብጣዕሚ ዓቢ ሓገዝ እዩ። ብጣዕሚ። ሕጂ እሱ ከዓ ክመፅእ እዩ ግን እቲ ሰብ ከምዚ ምሻሎ ኣብ ብዙሕ ነገራት ስለ ዝተዋፈርና እዩ እምበር ኣብ ከምዚ ተዋፊርናስ ቀሊል ነገር እዩ። ናይ ብሓቂ እቲ ውህደት እዩ እቲ ኣገዳሲ ነገር። እቲ ሰብ ከዓ ከምዚ ምሻሎ ትቕበሎ እንድሕር ኮይኑ ቅድሚ ሕጂ ሲ እንታይ ጌርና መስልካ ኣብዚ ከዕልለካ መጀመርታ ዝመፀናሉ ማለት እዩ። ሓንቲ መምህረይቲ ትብለኒ፣ ሳባ ትብለኒ፣ ኣብዚ ናይ ደቂ ደቀይ ክዳውንቲ ሲ ኣሎ፣ ትፈልጥየን እንድሕር ኣለዋስ ካብ ንጉሕፎ ወይ ካብ ክሳይ ንገብሮስ ትፈልጥየን እንድሕር ኣለዋስ ዋላ መሪፅክስ ክትወስዲ ሞኒ ከምፃልኪ ትህብየን። ዋ ፀገም የለን ሕራይ ኢለያ ኣምፅለይ ገለ ብላ በቃ ብዙሕ እያ ኣምፅያትለይ። ሕጂ ንገለ ንገለ ከምኡ ጥኑሳት ከምዚ ድሓረሳ ገለ ከዓ ስለ ዝነበራ ኣብቲ ግዜ እቲ ይብለን ክዳውንቲ ኣለኒ ሞኒ ከምዚ ኢላ ዝሃበትንስ ትወስዳ ዶ? እዋይ ኖ ኖ ኖ ኖ ኢለናኒ። ኣይንደልኒ እንድዒ ኣይንደልኒና ኣይንደልኒና ኢላናኒ። ክትሪአን ከለካ ግን ክገርመካ በቲ ክሳይ ክትሓልፍ ከለካስ ኣብቲ እንዳ ሰከንድ ሃንድ ከዓ ተሰሪዐን ርእየን። ዋ እንታይ ደኣ ኮይነን ኢለ ሰንቢደ ኣነ መጀመርታ ዝመፀናሉ እዩ። ከምዚ ዋላ ሓንቲ ነገር ኣይንፈልጥን ኢና። ምሽ ከምዚ ክሳብ ፅቡቅ ጌርካ እቲ ዓዲ ንለማመዶ ገለሲ ከምኡ ሓገዛት ይመፃና ነይሩ እዩ። ፅቡቅ። ሕጂ ከምኡ ሰብ ከዓ ኣሎ፣ ዘይደሊ ሰብ ከዓ ኣሎ። ምናልባት ከዓ ምሽ ትስከፍ። ሕጂ ኣነ ኣይሓትትን እየ ኣብዚ ዓዲ ሓቂ ሓሽ። መጀመርታ ከምኣ ስለ ዘጋጠመትኒ እንታይ ይገብር ጥራይ የዋህልሎ። ንመሓዛይ ኣዋህልሎ ይብላ። ብቐዳማይ ከማን ከይደያ። ከምዚ ከምዚ ይሓስብ ኣለኹ ሞኒ ክዳውንቲ ዝኾነ ነገር እንድሕር ኣለክ ከይትጉሕፍዮ። እውይ ኢላትኒ። ሳባ ኢላ ኣሪኣትኒ ክገርመካ። ከምዚ ኣብ ሰከንድ ሃንድ እየ ክወዝእ ሓሲበ ነይረ ክጉሕፎ። ንዕአን ክህበን። እንኳዕ ከምኣ በልክኒ ኢላ ሕጂ ኣቐሚጣቶ ማለት እዩ። ሕጂ ሳባ ሓፍተይ፣ እስኽን ምሻሎ ወፃኢታት ኣድልየን ድዩ? እስኽን ኣብ ጎማ ኣቲኽን ንኣዲስ ኣበባ ክሰድኦስ ይከኣል ድዩ? ወላስ ከመይ እዩ? ምሻሎ ኣለክ ወይ ኣብኡ ኣለዉ ድዮም ሰባት፣ እስኽን ብቐረባ ትፈልጥዮም ሓደ ቁሩብ ሰባት ኮንኩምሲ ነቲ ትብልዮ ዘለኻ ሓንቲ ጎማ ድያ ክልተ ጎማ ክኸውን ይኽእል? ክስደትሲ ምተኸኣሎ ዶ ወይ እንታይ ይመስለኪ? ምኽኣልና ግን ከመይ ኣነ ስለ ኣይፈልጦን እቲ ኣገባባቱ። ኣነ ጥራይ ከምዛ ድብለካ ጥራይ ተቐሚጠን እየን ዘለዋ። ሰብ እንድሕር ረኺበ ምናልባት ኣብዚ ሽወደን ይሰድድ እየ ኣነ ወይ ይፈልጥ እየ ድብለኒ ሰብ ተዝረክብ ምሃብክዎ ነይረ ኣነ። እሱ ድላይ ይግበሮ ኢለስ ምሃብክዎ። ከመይ ኢና ክንሰዶ፣ ከመይ ክኸውን እዚ ኣይፈለጥኩን ዘለኹ። ሕጂ ብኸምኡ እየ ኣነ ንዓኻ ደልየካ ከምዚ ዝኾነ ሓበሬታ ክትህበኒ። ሕጂ ብሽወደን ኣዮን ተዛረብ፣ ፀገም ኣይኮነን። ናነ ደሓን ፊለ ወድእ። እንታይ ድየ ክብላ ኣብዚ ናይ ኢንፎርሜሽን ምስ በለሲ መብዛሕትኡ ክኸብር ይኽእል ክሓስር ይኽእል ብዙሕ ደኣ ኣፍልጦ የብለይን ኣብቲ ናይ ዋጋ እምበር መብዛሕትኡ ድመፅእ ሕጂ ካብ በዓል ኤውሮጳታት ናብዚ ዓዲ ማለት እዩ ብፖስት ኦፊስ እዩ። ሓደ ሰብ ትረክብ ምሽ ክኸብር ይኽእል እዩ ምሽ? ኦኬ። እቲ ዋጋ ይፈለጥኮ እምበር ሰብሲ ናብዚ ክመፅእ ከሎ ብዙሕ ነገር ስለ ድማላእ ኢላ ባዕልኻ ክትመፅእ ከለኻ ገለ እዩ እምበር መብዛሕትኡ ግዜ ትርእዮ ሰብሲ ናቱ ክስታይ ገይሩ እዩ ድመፅእ። ኣነ ከዓስ ከም እንታይ ሓሲበ ከምዚ ካርጎ ምሽ ኣሎ? ካርጎ እወ፣ እሱ እኮ እየ ድብል ዘለኹ ኣሎ። እሳ እታ ዝበለፀት ኮይና ይስምዓኒ። እወ፣ ክንደይ ኢኹም ትብሎ ንስኹም? 2500 ዲኹም ትብሎ? ዋላ 2250 ክንደይ ኢኹም ትብሎ? እንደ ከምኡ እዩ። እንደ ኣይፈልጣን እየ ክንደይ ከመይ ምዃና። እቲ ናትኩም ሰልዲ ማለት እየ። ን200ን ገለንሲ 2000ን ገለን ኢኹም ትብልዎ መስለኒ። ን100,000 ዲኹም ትብልዎ? እወ፣ ሽሕ። ድሕር ብ200፣ 250 ሓንቲ ጎማ ምልእቲ እንድሕር ክሰድድ ክኢልካ ነተን ኣብኡ ዘለዋ ኣሕዋትና ረብሓ እዩ። ድሓር ኩሉ ግዜ እተን ከም ዝበልክዮ ክዳን ክበክን እየ ኣይንደሊን እየ ገለ ምባል ብክልተ ነገር እዩ። ሓደ ምናልባት ከም ባህርና ክትሪኦ ከለኻ ወላ ድኻ ከለኻ ፅፍፍቲ ናትካ ትፈቱ። እዚ ካብቲ ኩልና ዝዓበናሉ ክኸውን ይኽእል፣ ካብኡ ዝመፀ ክኸውን ይኽእል። ምክንያቱ ሲ ደላይ ከይኮንካ ወይ ከዓ ናይ ሰብ ክትክደን ውሽጣዊ ደይትቕበሎ ነገራት ኣሎ። ሕጂ ኣነ ካብቲ ሕብረተሰብ እኒና ወፂና እቲ ናይቲ ሕብረተሰብካ ከዓ ግዴታ እዩ ክትፈልጦ ማለት እዩ። ሕጂ ብከምኡ እዩ ዘብል። ምስ ተሸገረ ከዓ ወላ ሓፂበ ጥቀመሉ እውን ክብላ ይኽእላ ይኾና ማለት እየ። ሕጂ ንምንታይ እዩ ንስኽን ሓፍተን ስለ ዝኾንኪ ብዝሓሸ መንገዲ ምሳኺ ተረዳዲኤን እየን ክወስዶ ፅቡቕ ነይሩ። ከምዚ ትብልዮ ዘለኺ ንዓኺ ኣቤና ክንድሕር ናብ ካልእ ክስታይ ድገብራ ኮይነን ከዓ ቁሩብ የብለካ። ግን ኩሉ ነገር ሲ ናትና ምዃኑ እስኽስ ድሕር ሓቲትኪ ኣይተቐበላኽን ወላ ሓንቲ እስኺ እቲ ፅቡቕ ነገር ጌርኪ ኣለኺ፣ እቲ ምእባይን ምቕባልን ከዓ ናተን እዩ ማለት እየ። እዋ እዋ እዋ፣ ከምዚ ድበልክያ ሕጂ ዝተፈላለየ ክህልዎ ንኽእል እዩ እኳኒ። ከምዚ ኣነ እውን እኳ ስለምንታይ ከምዚ ስለምንታይ ዘይተቐበላኒ ገለ ኣይብልን እየ። ሕጂ ከምዚ ንስለ ዕላል ኢለ እየ ኣምፅያ። ሰላም ሰሉ፣ ከመይ ኣምሲኺ? ደሓን ዶ? ሰላም ሰላም፣ ከመይ ኣምሲኹም? ደሓን ኣምላኽ ይመስገን። ደሓን ዶ? ሓደ ወዲ ኣሎ እዚኣ ከነውፅኦ ዶ? እዛ መደብ ናይ ኣዋልድ እያ መስለኒ። እግዚኣብሔር ይመስገን። ፀገም የለን። እንታይ መስለኪ? ፀገም የለን። ብፍላይ ኣብ ስዊስ ተሊስ ሓጎስና ክእል ይግደፎ ደኣ። ይውፃእ ዶ? ኣብ ሓሳባትክን ይቕበል እየ ኣነ። ሰምዓኒ። ኦኬ፣ ፅቡቕ። ኣብ ሓሳባተን ይቕበል እየ። ተረዲኻኒ? ደሓን ሕጂ እሞ ክልተ እንድየን ኮይነን ሕጂ እሞ ሓንሳብ ፅናሕ ጠባይ ግበር። እሰን እየን ድውስና። በዓል ገዛ ኢኻ ትውስን። ከመይ ፀኒሕኩም? ኖ ኖ ኖ፣ ስልጣን ናትክን እንዲ ገዛ። ላይፍ ከፊትካ ደስ ኢልና። ላይፍ ሎማዓንቲ ከፊትናያ። ያ ኤርስቴ መስለኒ። ኤርስቴ ድኾን ዘለኹ ጠውያ ድየ ገምጢለያ ድየ ርዳእኒ የለን ግን። ሸን። ኤርስቴ። ደስ ኢልኒ። እዎ ሓሳብ ክንወሃብ ገሌለ ቃል ኣትየ ነይረ እንዴ። ያ ያ። ሕጂ ከዓ ብውሽጢ ኣበይ ደኣ ከምኡ ኢልካ ጠፊእኻ ገለ መፂኡ መልእኽትስ። እዎ እሞ ንእሽተይ ሓሳብ ትወሃብ ዘሎ ነገራት ከዓ ትዕልል ከም ኣሕዋት ከዓ ትስሕቕ ትዘናጋዕ ቁም ነገር እናገበርካ ኩሉ ማለት እዩ። ያ ናይ ብሓቂ ደስ ዝብል። ቁሪ የለሞ። ጀምብሩልና ኦፕ ቁሪ ገዲፍካ ተዛረብ ዳ ክብርትዕ በስማ። ክብርትዕ ትብለ ሎማዓንቲ ኣብ መርከብ ሳቢ። ኣድወለኒ ሌላ ኦኬ ሲስተር። ቫይብሬት ትገብር ኣላ ከማን ሓቂ እያ። እዝኒ። ያ ታንክ ዩ ኤርሚለ። ሕጂ ናይ ምውፃእ ተኽእሎይ ትሒት እዩ ምሽ? ሕጂ ኣብ ታሕቲ እንዲኻ ዘለኻ ትሒትካ ኢኻ ዘለኻ ሕጂ ፅቡቅ ቦታ ኢኻ ሒዝካ። ሕጂ ሓንቲ ቃል እስታ ሰሉ ከየፍቀደት ገለ እንድሕር ኢልካ ምውፃእ ጥራይ። ንታሓት እያ። ከመይ ዳ ከመይ ዳ ኣንያ ተቐይራ። ሓዊስኩምና እኮ ኣፍና ጨን እዩ ዋ። ኣይትወፅን ኢኻ ኣጆኻ። ኣነ ግን ሓንቲ ክሳይ ነይራትኒ ማለተይ ከም ሓሳብ። ያ። ያወ ከመይ ፀኒሕኩም? ፅቡቅ። ኣመርዕውኒ ክብል ደልዩ ሰላሕቲ። ኩለን ሰብ ሓዳር ነይሩ እሞ እንዳኣተኸ ቅድሚ ምዝራብ ናይ ሲንግል መደብ። ዕድል ኣይገበረን። ናይ ሲንግል መደብ ምስ ገበርካ ናይ ሲንግል ምስ ገበርካ ናይ ሲንግል መደብ ምስ ገበርካ ድሓን ሱዳ ይኹነልና። እዋ። ከም ዝርዳእንስ ሓደ ሓደ ግዜ ፊላ ሓወይ ከምዚ መዛረብቲ ትደሊ ኢኻ ወይ ከዓ ክትዛረቦ ዘለኻ ነገርሲ ኣብ ውሽጥኻ ኮይኑ ህውኸካ ፀንሕ እሞ ድሓር ዝሰምዓካ ሰብ ምስ ረኸብካ ወይ ከምዚ ከማኻ ኢኒ ክበሃል ዝኾነ ምሳሎ ሓሳባት ክመፀካ ናይ ካልእ ሓሳብ ክትቕበል ምጀመርካ ኣብ ውሽጥኻ ዘሎ ነገር ከም ንኽተውፅኦ ይደፋፍኣካ እዩ። ሕጂ ኩላትና ኣብ ስደት ኮይና ኣብ ኤሮጳ ይኹን ዋላ ኣብዚ ኣፍሪቃ ዘለና ሲ ሰብሲ ባዕልኻ ዋላ እንድሕር ሕሳብ ኣቢልካ ኩሉ ሰብሲ ንፅቡቅ ይብገስ እዩ። ኩሉ እዩ ንፅቡቅ ዝብገስ ማለት ክሕግዝ ዝደሊ ሰብ ኣሎ። ብዝኾነ ነገር ማለት ግን ዝዓግተና ነገር ሲ ዝኾነ ነገር ኣሎ ዘሕዘና ነገር ኣባና ማለት እዩ። ሕጂ እቲ ድሕዘና ነገር እንታይ እዩ ኢልካ ከዓ ትሓስብ እሱ ከዓ እንታይ ምዃኑ መፍትሒ ኣነ ኣይረኸብኩሉን ፀኒሐ ግን ከምዚ ኢልካ ክትዕልል ሓደ ነገር መደብ ኣውፂኻ ክትዕልል ከለኻ ይረኣየካ ምሽ ኣሎ ኩሉ ነገር ሲ ይርዳእካ እናተረዳእካ እናተኸፈተልካ እዩ ዝመፅእ። እሱ ከዓ ከምዚ ፍቕሪ ማለት ሲ ሓደ ነገር ሲ ዝእክበካ ነገር ማለት እዩ ዝጥርንፈካ ነገር ምስ ረኸብካ ሓሳባት ክትካፈል ምጀመርካስ እንደ ኣነ ብውሽጠይ ሲ ከምዚ ምሳኹም ዘይኮንኩስ ኣብዚ ኣዲስ ኣበባ ፀኒሐ ክገብሮ ዝግባኣኒ ነገራት ሲ ከምዚ ክፍትሽ ፀኒሐ ምስ ነብሰይ ማለት እዩ። እንቋዕ በል ኣብዚ መፅእ ኣለኹ ደይበልካ እናመርኣውስ ደሓን ሰሉ። ኣታ ግደፍ። በዚኣ ቁርጋሽ ኣይቅበልኒ ኢኻ ኣባ ስበረ ኣምላኽ። ርኢኻ ድሮ ከይተበገስካ ጋሻ ኣይቅበልኒ ክትብል ጀሚራ። እዛ ምትእኽኻብ ደበኒ ኣላ ፋሕኒ ከቢልካ ሕጂ ብሓሳብ ከምዚ ግን ቁርደላ ኣብዚኣ ውሰር ብራዘር ቁርደሎ ስዊስ ደሓን ኢኻ ትብል። ግን ከምቲ ሓሳበይ ተረዲእኽን ኣለኺ ከምዚ ደቀራርበና ነገርሲ ወይ ዘተሓሕዘና ነገርሲ ንደሊ ኢና። ናይ ብሓቂ። እሱ ከዓ እዚ በቃ መጀመርታ ተኣኪብካ ተዕልል ምሽ? ፊሊ ግን ኤሮጳ ዘሎ ጥራይ እኮ። ሓውና ጊፍት ሰደልካ ኣሎ። ያ። መን እዩ? ኤርሚያስ። ኣሃ ኤርሚለ ኦኬ። ቴንክ ዩ ቴንክ ዩ። ንዕመ ገንዘብ ኤሮጳ ኣይተብሉ። ጥራይ ዘሎ ኣይኮነን ንኣፍሪቃ ክሕግዝ ዝደሊ ዝኽእል ማለት እዩ። ያ። ንባዕሉ ሓሳብ ዝሕግዘካ ሰብ ትደሊ ኢኻ። መን እዩ ኤርሚያስ? ሓሳብካ ተደጊፉ ከዕብየካ ዝደሊ። ፍቕሪ ገለ ትብል ዘላ። ፍቕሪ ኣሕዋት በጃኹም ገንዘብ ማለት ሲ ሰሙን ክስታይ ገይሮም ድዮም ደምፅዎ እቲ ገንዘብ ገለ ምስታት ትገድፎ ፅቡቅ ነይሩ። እዎ። ኣይትሰከፍ። ፍቕሪ ምስ እዎ ኖ ኖ ኖ ኖ ፅቡቅ ኣይኮነን። ምክንያቱ ንሕና ተሓጋጊዝና ኣሕዋትና ክንሕግዝ እዩ ዝበለፀ እምበር ክብረት በልና ግን ፅቡቅ ኣይኮነን። ሶሪ ከሊፍናካ ወዲ ኤረይ። ኣዋ ኣብ ኣፍሪቃ ዘለኹም እንዲ ኩሉ ኡሚ። ዎ ናይ ኣጆኻ ነምፀካ ኢና። ኮሬ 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 ኮሬ። ክትሽኩር ጓልካ ፊል ሓወይ። እዛ ጓለይ ዶ? ያ ብጣዕሚ። እዎ ኣብዚ ገለ ድሕፀይዋ ተረኸብኩ። ሄርሲ ግን ደገይ ተውፀያ ሶሪ ግን። ፅቡቅ ኣይኮነን ብውሽጢ ጥራሕ በዚ ተውፀያ እንታይ ገበረት? ይሄ እንታይ ብውሽጢ? ብውሽጢ ንዓኻ ፕሪቫት ጓልካ እምበር በዚ ቲክቶክ ስንት ኣገዳሲ ኮይኑ ተሰማዓኒ። እሞ ክንቀይራ? እዋ ሶሪ ግን። እዎ ፀገም የለን ደሓን ደይና ቀይራ። እንታይ ድዩ ሰብ ሎሚ ምሻሉ ብስእሊ ምፂኻ ገለ ደይ ስርሒ ዝሰርሕ ሓቂ ትሓሽ። ኣሃ ወላ ሓንቲ ኣነስ። ሰብ ሎም እንዳኸፈ መፂ ፊል ሓወይ እንታይ ክትገብር ኢልካኒ? ቀይሮ ተበለትካ ከዓ ናተይ ከይትገብሮ። ከምዚ ምስ ኣፈራርሕዎ ጥራይ ናተይ ትገብር። Einstellungen, Registrierung, Stimmen, Konto ኣጅረ እዚ በዓል ሰሉን ከመይ ገይረ እንደቀያይሮ? እዛ ፍቅር ምስ ኩሉ ግን ኣመስግን ተራ። እወ ቴንክ ዩ ኢልና እንዲና። ቴንክ ዩ ክስታይ። ሜርሲ ሜርሲ ሜርሲ። ፍቅሪ ምስ ኩሉ። ሰባ ሶላ ኣስሊ። ፍራንስ ሶሪ ሶላ ኣስሊ። መን ክንብል ዳይና ወዲ ኤረ ጻዕዳ ሽምካ? ዮናስ። ዮኒ ጥዕምቲ ሽም ሽም ሓወይ። ባይዘወይ ኣሕዋት ኢና ምስ ፊድሊ። ብሓቂ? ባይዘወይ ከዓ ንዓይ ሓወይ ፊል በዚ ኣጋጣሚ ሓፍትኻ እያ ንኻ። ከይወፅእ ኣሎ ሓፍተይ። ከይወፅእ ኢለ ሓወይ ሓወይ ድብል ደሎ። ክሳይካ እንታይ ዳ? ኣታ ግደፍ። ኣድሚን ኣለኒ። ዘይተኣትዉ ደኣ እሞ ፍቅሪ ምስ ኩሉ ኣቤላ። ሽማግለ ሳልሳይ ሰብ ከምፅእ ኣነ መስካሪ። ከምኡ እንተሓሽ። እዋ ምእንተ ርእሱ ኤሮጳ እንዲ ዘሎ ኣቦና። ያ። ተጠቃሚ ላይፍ ይኹኖም ፀይና እዚኣ። ምስክር ንኽሕተ መሲሉ። ሕጂ ከይወፅእ እዩ ደብል ደሎ ሰላ ሓፍተይ። ኣይነውፀካን። ንሓንቲ ወፃኹምና ከዓ ዓቕምና የለ ሚድና ኢና። ኣብዚኣ ተወፃኹምና ነጢርና ንኣቱ። ነጢርና እዎ ንኸይዳ። ቃሉ ቃሉ ሓሶት ደይኣመሉ መንግስተ ሰማይ ዝፀንሖ ጋሂዱ ኢሉ ተተዓፀወ ከዓ ዘሊሉ ኣቱ። ሕጂ ፊል ሓወይ። ዮኒ። ኣቤት። ጥዕና ሃበልና ጋሻ መፂና ኣሎ ከዓ ሰላም በልዎ በሉ ሓውና። ሰላም ሰላም ሰላም። ዌልካም። ሰላም ሰላም ኣሕዋት፣ ከመይ ኣምሲኹም? ሰላም። እግዚኣብሔር ይመስገን። ኣምላኽ ይመስገን። ግርም ግርም። ኣነ እኳ ክፅበየኩም ፀኒሐ ቴማ የበልኳን ኣብኡ ከለኹ ግን ፊሊ ከመስግኖ ኢለ። እንታይ ምስጋንኡ መሪ ሓወይ ደሓን ዶ ከመይ ኣምሲኻ? ሰላም ፊሊ ከመይ ከ? ንሕና ዳ ኣሃ ፅባሕ ካብ ስራሕ ኢኻ ሎሚ ዓርቢ እያ ሎሚ ቀዳም መሲልኒ እኮ እየ። ነነን ፅበየካ ነይረ እምበሪ ሕጂ ደንጉየ ከማን ርእያ ዝገርመካ ከም ዝኣተኻ ሕጂ ደንጉየ መፂኒ። ሓፍትና ናይ ሓገዝ ገለ ትዛረብ ነይራ ሓንቲ ሓፍትና ሳባ። ሕጂ ብዛዕባ ከምኡ ኢና ኣብ መንጎ ፅቡቅ ዕላል ኣብዚ ኤሮጳ ኻ ቁሪ ደሎ ሃሩር ኣሎ ብሉ ኣለዉ ገሊኦም ገሊኦም ቁሪ ኣሎ ብሉ ኣለዉ። ሰላም ፍቅሪ ምስ ኩሉ። ምልውዋጥ ፅቡቅ እንዲ ግን ከምዚኦም ዓይነት ሰባት ሳፖርት ክትገብሮም ስለ ዘለካ ከማኹም ማለት እዩ። ከምቲ ኣምፂኻ ዘለካ ዓቢ ስራሕ ኢኻ ሰሪሕካ ዘለካ። ንዓና 150 ኣራንሺ ንሓደ ሰብ ፅዕነት እዩ፣ ን50 ሰብ ግን ሽታ እዩ። ማለት ክትጨንዎ ጥራይ ኢኻ ትኽእል እምበሪ ዋላ ሓንቲ ክትጠቕመካ ኣይክእልን። ሓንቲ ክትበፅሓካ ማለት እዩ። ስለዚ ካብቲ በረኸት ተኻፈሉ ክትብለና፣ ናይቲ በረኸት ተሳተፍቲ ክትገብረና፣ ዳሕራይ ከኣ ሓንጎልካ የነቓቕሖ እዩ ከምዚ ነገራት። ሶሪ ቅድሚ እዞም ኣሕዋት ተዛሪበ ደኣ እምበሪ ቅድመይ ጸኒሖምሲ። ናይ ጽቡቕ ኣሎ። ናይ ጽቡቕ ኣለኻ፣ ደስ ዝብል። ንሕና ከዓስ ኣብ ዋዛ ኣቲና። ናይ ጽቡቕ ኣለኹም። ግድን ኩሉ መካይድ ስለ ዝኾነ ዋዛ ቁም ነገር ኩላና ክንብል ኣለና። ዋላ እቲ ዘሎ ሲትዌሽን ክንተዓላለል ጽቡቕ እዩ። ከምዚ ከዓ ኣብ መንጎ ኣቲኻ ከዓ ሓደ ሓደ ግዜ ንምባል እምበር ካባኹም ለቢመ ወይ ድማ ፈሊጠ ኣይኮንኩን። ግን እንታይ ኣትሊስት ነቲ ህዝቢ ከምዚ ምንቕቓሕ የድልዮ። ኣነ ክኸይድ ከለኹ ዝኾነ ነገራት እሊ ኢለ ኣብዚ ከመይ ይኸይድ ኣሎ፣ ዋላ ዝኾነ ሹቕ እንተኸይደ ዋላ እቲ ሓበሻ ከመይ ይኸይድ ኣሎ ኢለ ዋላ ሓንቲ እንተይገብር እትው ኢለ ይወፅእ። ኣብዚ ቢላርዶ ኣብዚ ኣይ ክዘናግዑ ኣይኮንኩን፣ ክንደይ ነጥፍእሲ ንፈልጦ ኢና ኩላና ማለት እዩ። ካብዛ ንገብራ ግን እዛ ናይ ቀዳም ናይ ዊከንድ ዘላ ምዝንጋዕ ቅፃዕ ኣቢልና ከምዚ ዓይነት ቴማ ሒዞም ዝመፁ ወይ ድማ ከምዚ ዓይነት ትሕዝቶ ሒዞም ዝመፁ ኣሕዋት ሳፖርት ክትገብሮም፣ ነቲ ህዝቢ ከዓ ተነቓቕሖ ማለት እዩ። ተርእዮ እቲ ዘሎ ባይታ እዚ እዩ ትብሎ ማለት እዩ። ፈቒዱ ወይ ድማ ድላዩ ኮይኑ ነቲ ዘሎ በረኸት ተተኻፊልዎ ፅቡቕ፣ ኣይተኻፈሎን ከዓ ንስኻ ግን እቲ ዘሎ ኩነታት እዚ ኢኻ ኢልካ ኣፍሊጥካዮ። ሕጂ ሓደ ነገር ነቲ ህዝብና እንታይ የድልየና ኢልካ እንተ ሓቲትካዮ ደፍልጠካ ደዘኻኸረካ ሰብ ትደሊ ብዚ ማለት እዩ። ብዙሕ ሰብ ካብቲ ዝሓለፍናዮ ፀገም ንላዕልስ ኣብዚ ዘሎ ህይወት ቻለንጅ ክንገብሮ ከቢድና ዘሎ ኮይኑ ይስምዓኒ። ምክንያቱ ገሊኡ ኣንፈቱ ስሒቱ፣ ገሊኡ ምስ ኣንፈቱ ይቃላስ፣ ገሊኡ ነቲ ሒዝዎ ዘሎ ኣንፈት ከማዕብል ይቃለስ። ብዙሕ ዓይነት ቃልሲ እዩ ዘሎ ኣብዚ ማለት እዩ። ኣይዓረፍናን ማለት እዩ። እቲ ህዝቢ እቲ ሰብሲ ኩሉ ግዜ ይቃለስ ኣሎ ማለት እዩ። ገሊኡ ኣሎ ነዛ ንምንባር ጥራይ በቃ ነዛ ኣእምሮኡ ከዕርፍ ድቃስ ዝሰኣነ ሰብ ኣሎ ማለት እዩ። ከምዚ ኢልካ ካባኻ ዝኸፍኡ ሰባት ኣለዉ፣ ከምዚ ኢሎም ኣለዉ ክትብሎ ከለኻ ግን ግደፎ ዋላ ኣይሓግዝ እንታይ ኣሎ በቃ ካባይ ዝኸፍእ እባ ሰብ ኣሎ ይብል። ክሕግዝ ዝኽእል ኣእምሮን ሕልናን ዘለዎ ሰብ ይሓግዝ። እቲ ባይታ እዚ እዩ ዝመስል ዘሎ ማለት እዩ። እቲ ውዑይን ዝሑልን ኣብ ምድሪ ኣብቲ ቢልና ኣሎ ማለት እዩ። ሓደ ሓደ ሰብ ከዓ ኣብ ኤሮጳ ኮይኑ እውን ተመስገን ክብል ዘይከኣለ ኣሎ ማለት እዩ። ካብዚ ዝኸፍእ እባ ህይወት ኣሎ ኢሉ ከዓ ነቲ ነብሱ እንታይ ይገብሮ? የነቓቕሓ ማለት እዩ፣ የበርትዓ። ብሓፈሻ ብዓይኒ ሓገዝ ጥራይ ዘይኮነስኒ ብዓይኒ ሓገዝ ጥራይ ዘይኮነ ብዓይኒ ሞራል እውን ክጥመት ይከኣል እዩ። እዚ ፊላ ሓወይ ጌርካዮ ዘለኻ ነቲ ክሕግዝ ዝኽእል ነቲ ክሪኦ ዘይከኣለ ኣርኢኻዮ ኣለኻ። ነቲ ክርኢ ዝደለየ ነቲ ኣብ ኤሮጳ ከሎ ወይ ድማ ኣብቲ ዝለዓለ ደረጃ ከሎ ግን ንነብሱ ዳውን ገይሩ ዝኸይድ ዘሎ ወይ ድማ ከምዚ ኮይነ ኣለኹ ኢሉ ኣብ ምምኽነይታን ኣብ ነብሱ ምውቃስን ዘሎ ሰብ ከዓ ተበራብሮ ኣለኻ ማለት እዩ። ዓቢ ስራሕ እዩ ፊላ ሓወይ እዚ። ኩላና ሳፖርት ንግበሮ። ብኸመይ ከ ቀዋሚ ይኸውን ንኩሉ ግዜ ከምዚ ጌርና ክንነብር ወይ ድማ ብዓይኒ ማሕበር ድዩ ወይ ድማ ከምዚአን ዓይነት ቻነላት ሳፖርት እንዳገበርካ ድዩ ከመይ ጌርካ ክግበር ቀዋሚ ክኸውን ይኽእል ወይ ድማ ስታንዳርድ ኮይኑ ነቲ ውፁዕ ወይ ድማ ነቲ ኣዝዩ ተዳኺሙ ዘሎ ህዝቢ ሰባት ማለት እዩ። ህዝቢ ዘይኮነ እኳ ሰባት ተዳኺሞም ዘለዉ ክሕገዝሉ ዝኽእሉ ምኽንያት ከምኡ ዓይነት ቴማታት ኣልዒልኩም ተተዘራርቦም ፅቡቅ ኮይኑ ይስምዓኒ። ኣነ ሕጂ እዛ ድብላ ዘለኹ በታ ኣብ ዩቲዩብ ዝረኣኽዋ ዋላ ኣነ የብለካ እዩ። ትርኢኻ ትሰምዕ ትሕግዝ ብድሕሪኡ እቲ ሰብ ምስ ተሓገዘ ትሕጎስ ትርስዖ ብድሕሪኡ ማለት እዩ። ካልእ ዘሎ ይመስለካኒ። ከምዚ ከምፅእ ከለኹም በዓል ፊላ ሓውና ከዓ ይገርመካ ማለት እዩ። ኣለዉ እባ ትብል ማለት እዩ። ስለዚ ኣብዚ ኣቴንሽን ኣሲርና ፊላ ሓወይ ተቐለስካ ፅቡቅ ኮይኑ ይስምዓኒ። ነዚ ሓድሽ ሰብ ኣትዩ ኣሎ መስለኒ ንዕኡ ዕድል ክቦ። ኣሎ ኣብዚ ፀኒሓ እያ። ምሕሪ ሓወይ ኣብዚ ፀኒሐ እየ። ደስ ዝብል ሓሳብ እዩ ናይ ብሓቂ፣ ከምኡ ክንቅፅል ኣለና። ፊላ ሓወይ ከዓ ኣብ ጎንኻ ኣለኹ፣ ምሳኻ ስለ ዘለኹ ማለት እዩ፣ ስለ ዘለኹ ዝዓቕመይ ክሕግዝ ድልውቲ እየ። ደስ ዝብለካ ብሓቂ እቲ ቶፒክ ኣልዒልካዮ ዘለኻ። ናይ ብሓቂ እያ። ያ። ፍቕሪ ምስ ኩሉ፣ እንኳዕ ደሓን መጻኹም። ሰላም ሰላም ኣሕዋተይ፣ ከመይ ኣምሲኹም? እንኳዕ ደሓን ጸናሕኩም። ኣንታ እዚ ቅጫ ዳ እንታይ ክገብር ኢኻ? ከይተለውሰ ከይተበለ ስቕ ኢልካ ትሰዶ ግደፍ እባ። ሰንክት ሰንክት ኣብላታ ስቕ ኢሉ። ሓዲስ ወይ ድሓን ፊት ሓወይ። ሓዲስ ወይ። ዓፂዋ ስሕቕ ኣሎ መስለኒ። እዎ። እዎ፣ ስሕቕ እንዲኻ ቀቲልካና ወዲ። መባኹዕቲ የብልና፣ ገለ የብልና፣ ስቕ ኢልካ በቃ ድርብይ ድርብይ ግደፍ ኮሚት ግበር። ኧረ በቃ ደሓን። ሪኢኻ ኣለኻ፣ ምኽሪ ካብ ኣሕዋትካ እዩ። ምጥንቃቕ ጽቡቕ እዩ። ሽፋስ ገይሩልካ መሰለኒ። ከይተዕፅወና ገንዘብ ኣይትስደዱ በጃኹም። እዞም ገንዘብ ትሰዱ ኣነ ኣይፈትዋን እየ ሓቂ ዘረባ። ጽቡቕ ኣይኮነትን። ፊላ ሓወይ፣ ናይ ፊል ከምኡ ትኹን እንታይ መሲልካ፣ እስኻ ዝደለኻ ክትገብሮ ትኽእል ኢኻ። ኣነ ሕጂ ንኣብነት እንታይ ምበልኩ ነይረ፣ ምተቐበልክዎ፣ ግን እንታይ እዩ ኩሉ ኣብ መንገዲ ዝፀንሓካ ነገር ወይ ድማ ዝሃበካ ጊፍት ስለ ዝኾነ እዚ ምቕባል ታሽሙ ዘለዎ ኣይኮነን። እስኻ ግን ኣብ ምንታይ ትገብሮ ወይ ድማ እንታይ ትገብሮ፣ እወ ናትካ ውሳነ እዩ ማለት እዩ። ግን እዚ ፍቅሪ ንኩሉ ፍቅሪ ምስ ኩሉ ዝበሎ ዝገበሮ ቴንክ ዩ ክብሎ እየ ጥራይ ዝኽእል። ምክንያቱ እንታይ እዩ፣ ሳፖርት እዩ ሓደ ካብኡ ማለት እዩ። ዓጊቡ ኣሎ በቲ ስራሕ። ኣይዘረብናየን ከ ሰሓቅ ኣይወድእን ዘሎ መስለኒ። ና ወዲ ኣብ መንጎ ዳ ኣትየኩም ሬታ። ኣንታ ጥዑም ባይ እዚ ላይፍ ከምዚ ጌርካ እንድሕር ትኣቱ ኮንካስ ጥዑም ባይ እዚ ላይፍ። ጥዑም ዶ? ዋ ኣነ ዳ ከምዚ ደይመስለኒ መሪሓ ወይ። ጥዕምዎ ጥዕም ጥዕምና ነይሩ ሕጂ ኮይኑ። ሓያላት ሰባት ካ ተውፂኻ ናይ ላይፍ እስከ እቲ ዝበለፀ እንታይ እስከ ረኺበዮ። ኣነ ነዊሕ ኣይኮንኩን፣ ሰለስተ ግዜ እዚኣ ሳልሰይቲ ግዜ ላይፍ ኣቱ ኣለኹ ምስ ሰባት ከምዚ ኢለ ማለት እዩ። እንታይ ግን እቶም ኣብ ላይፍ ዝኣትዉ ስኒ ኣብ ደገ ስኒ ብሉፃት ሰባት የውፅኡ። ከመይ ማለት? ሶሪ ምሕሪ ሓወይ። ትብሊ ዘለኺ ሕጂ ከምዚ ንስኺ ኣብ ኩሉ ኣለኹ ኣነ ክድግፈካ እየ ትብሊ ኣለኺ ምሽ? እንታይ ትብል ሕጂ ኣለና እባ ኢና በቃ ከምዚ ዘበርትዓና ዝሕብረና ዝእክበና ኢና ስኢንና እምበሪ ኣለና እባ ብሂወት ትብል። ሓደ ሓደ ግዜ ክትሪኦ ከለካ ኣብቲ ላይፍ ክትኮልል ከለካ ዋይ እዚ ኩሉ ነዚ እዩ ትብል። እዚ ኩሉ ዝተሓልፈ ጭንቀት እዚ ኩሉ ዝሓለፈ መከራስ ናብዚ እዩ ትብል ማለት እዩ። ከም በዓል ከማኽን ኣሕዋት ከም በዓል ኣብዚ ኩሉ ዘለዉ ኣሕዋት ክትርኢ ከለካ ከዓ እንታይ ትብል እባ ኣለና እባ ኩሉ እባ ኣይኮነን ትብል ማለት እዩ። ሕጂ እንታይ እቲ ብላይፍ ኣቲኻ ከምዚኦም ዓይነት ሰባት ተውፂኻ ማለት እዩ። ኣነ ከምኡ ኣብቲ ላይፍ ዝመፁ ሰባት ብጣዕሚ ዘድልየካ ሰብ ትወስድ ኢኻ። ያ ብጣዕሚ ያ ኣብቲ ላይፍ ከምዚ ድድግፉ ባ ኣለዉ ከምዚ ባ ኣጆኻ ድብሉ ኣለዉ ትብል ማለት እዩ። ኣነ እንደ በቲ ብደገ ዝዛረቡ ማራ ብጣዕሚ ተደኒቀ ኣለኹ ሎሚ። ያ ደስ ዝብል ብሓቂ። ሕጂ እዛ ሽም ኣቕኒኣትኒ ኣላ እዛ ፍቕሪ ምስ ኩሉ እሞ ንእሽተይ ሓሳቡ ከዓ ክንሰምዖ ቀዲምኒ እንዲ። እወ እታ ፍቕሪ ምስ ኩሉ ማቴስ ከምዚ ኣፈላላይ ዘይብሉ ፍቕሪ ጥዑም እዚ ካብ እግዚኣብሔር ተዋህበና እዩ። ናይ ብሓቂ። ሕጂ እዛ ስዋይ ፍቕሪ ምስ ኩሉ ማለት ዝነበረ ኩነታት ሃዋህው ገለስ ርኢና ኢና፣ ንከታተሎ እውን ነርና ኢና። ኣገዳሲ ኣይኮነን እንትርፎ ክሳራ ሓንቲ መክሰብ ዝበሃል ኣይረኸብናን። ተዛዓበየ ኩሉ በቲ ኮይኑ በቲ እንተስ ብኩናት እንተስ ብሕማም ሜትካስ ናብቲ ልዑል ፈጣሪ ኢኻ። እዚ ፍቕሪ ምድሪ ከለኻ። ናይ ብሓቂ ናይ ብሓቂ። ናይ ብሓቂ። ቁሩብ ንዓ ንምባል እያ እሳታ ታሽሙ ቅሪበ እያ። በርሺምካ ምግባር ፅቡቅ እዩ። ኖ ኖ ኖ ፅቡቅ ፅቡቅ ኣሎ ፅቡቅ። ብጣዕሚ ፅቡቅ እዩ ዘሎ እምበር እዚ። ጥራይ ኣብዚ ሓንቲ መራሒት ኩሉ ነናተይ ሕጂ ይመፅእ። ሓንቲ ሓላፊት እያ ዘላ ኣብዚ ንኩልና እንድሕር ውፅ ኢላትና ክንወፅእ ኢና ማለት እዩ። ኣይተኽብደለይ። ደቂ ኣንስትዮ እየን ሓለፍቲ ዘለዋ ኣብዛ ናተይ ቻነል፣ እሰን እየን እተን ስልጣን ዘለወን። እዚ ብምርጫ ገለ እሞ ፈለው ክብላ ካብ ሕጂ። ብምርጫ ገለ ዝበሃል የለን። ፈለው ተባሃሉ። ፈለው ኢልና ክለና። ዮኒ ከምኡ ፍቕሪ ምስ ኩሉ ዩቲብ ኣለዎ ከዓ በዚ ኣጋጣሚ ኤርሚለ ዋና ገዛ ወዲ ስዊዝ እዩ ምሳይ ደሎ። ላይክ ግበሩሉ ኢኹም። ያ። ዩቱብ ኣለዎ ሳብ ፅቡቅ። ናይ ንዓኻ ንዓኻ ንነፍስኻ እዋ። ኣቲ ኣነ ኸ ድሮ ኣትየ ክደሊ ፀኒሐ። ናይ ንዑ ንፍቅሪ ኩሉ እየ ንዓኻ ላይክ ክገብረልካ፣ ንስኻ እውን ንዑ ላይክ ትገብረሉ ሰብ እዩ ዘለዎ እውን ንሱ። ፅቡቅ፣ ንባዕልና እውን ሳብስክራይብ ተጌርና። እዋ። እንተዳ ፊል ሓወይ፣ እታ ናትካ ቻነል እሞ ኣብቲ ኮመንት ፀሓፋ። ኣብ ናተይ ፕሮፋይል ኣላ። ኣብኡ እኮ ኣላ። ኣብ ቲክቶክ ኣላ። ኣብኡ ቲክቶክ ኣትየ ክገብረልካ ፎሎው እኮ ኢለካ ኣለኹ ሕጂ። ቀበለኒ ኢኻ፣ ደሓን ደሓር ትቕበለኒ ምስ ወፃእካ። ሓፈሻዊ ንቀባበል። እንታይ ኢልካኒ ፊል ሓወይ? ካልኣይ ግዜ ምስ ሰደድካያ ሕጂ ድቕበለካ ፈሎው። ኣጆኻ ሰዲደ እየ። መሃሪቲ ፅቡቅ መሃሪ ሓወይ። ሓንቲ ከምኡ እንዳገርና ሼር እናበልና ነንሕድና ተማዕቢልና ዝበለፀ ነገር እዩ። ኣብዚ ደርእየካ ነገር ሓደ ነገር ኣሎ፣ ከምዚ ምሽ ኣሎ። ሰብሲ ክእከብ እናከኣለ ከሎ ዝኾነ ነገር ደስ ዝብለካ በቃ ምሽ ኣሎ። መንፈስካ ይሕደስ ንባዕሉ፣ እቲ ጥዑም ዘረባ ትዕልል፣ እቲ ብዛዕባ ቁም ነገር ክትዕልል ከለኻ ሲ እንዳ ኣነ ውሽጠይሲ ሓጎስ ተሰሚዐኒ ብሓቂ። ከምዚ ኣሕዋትካ ረኺብካ ይኒ ክትበሃል ከለኻ ብጣዕሚ እንድዒ ኣነ ዓጊበ በቃ ሕጉስ ኮይነ ምሽ ኣሎ። ተስፋ ዘለዎ ነገር እዩ። ኣብ ተስፋ ምንባርካ ካብኡ ዝዓቢ ነገር የለን። ኣምላኽ በቃ ሓሳባት ልብና ገሊፅና ሲ ኣብ ሓደ ነገር ንክንበፅሕ ይሓግዝ በቃ እሱ። ኣሜን ኣሜን። በብወገና ከዓ እዛ ሙራኤል ከምዛ ድለና ዘሎ ናይ ሓገዝ ስለ ዝኾነት ንኸፍለሉ ነገር የለ። ሸር ኢልና ድዩ ወላ ገለ ጌርና ዓቢና ንክሕገዙ ዝግብኦም ኣካላት ምሕጋዝ እዩ በቃ። ያ ናይ ብሓቂ። ብጣዕሚ እንድዒ በቃ ፍቅርስ ከምዚ መሊሱ ይዕበየ ድብል ኣነ መግለፂ ሲኖሉ ማለት ደስ ኢልኒ ብጣዕሚ በቃ። በዚ ኣጋጣሚ ሓረስታይ ሃገርና ከዓ ኣይፈለጥኩምን እምበር ኣብኡ ዘሎ መረቃት ኣብኡ ዘሎ ብዮ መግብታት ኣይፈለጥኩሞን። ፊላ ሓወይ ደሓን ኣብዚኣ ጥራይ ንተኩር ሕጂ ከምዛ ኢላ ዘላ እንታይ እዩ? ኖ ኖ ብሓፈሻ እምበር ወላ ሰሙን እቲ ናትካ መደባት ሲ ክርእይዎ ኣለዎም። እዚ ጌጋ ኣይኮነን ኣብኡ ኣሎ እሱ ዘቕርቦ። ሓደ መዓልቲ እውን ክኸይደ ናብኡ እንተስሪሕና ከዓ ክዳን ስራሕ ጌርና መፀና ፍቃድ ተኮይኑ ማለት እዩ። ምስ ደቅኻ ቦታ ኣለኒ። ምስ ደቅኻ ቦታ ኣለኒ። ፅቡቅ ስራሕ እንድሕር ኣሎ ኮይኑ ኣብኡ ከምኡ ሓስብ እየ። ምናልባት ሰሉ ትኸይድ ተኮይና ከመይ ትሓርሲ ዲኺ ዝኾነ? ፀገም የለን ኣጆኻ። ብሓቂ? እዋ ቡት ጫማ ገይረ ኸይድ። ጀሚራ ብፑት ጀሚራ ረያ ብፑት ጀሚራ ገና ከይተበገስና ከይተቋፀርና ኣብ ፑት። እዚኣ ከማን ኣብ ፑት በፂሓ። ኣብ ፑት። ተበገስ ጥራሕ ሓንቲ ተስፋ ክበካ ኣለኒ ዋ ፊሊ ዓይነይ። ናይ ብሓቂ ብዙሕ ንደቅና ኣብነት ክኸውን ዝኽእል ሰብ እዩ። ወላ ደቅና እውን ብዙሕ ነገር ክመሃርሉ ዝኽእሉ ኣብቲ ናቱ ቦታ ዘለዎ። ያ። ማለት ሲ ዓለም ሲ ፃዕሪ ምዃና ስራሕ ከም ዘሎ ዝተፈላለየ መንገድታት ከም ዘሎ ካብ ብንእሽቶም ንኸተርእዮም እሱ ምስ ኣብ ካልእ ናይ ፃዕዱ ኣይ ሰላም ሰላም መርሓባ ሰላም ብህልው። ሄዊተይ ኣብ ካልእ ፃዕዱ ሲ ብዙሕ ኣየእትውኻን እዮም። ሕጂ እቲ ንሱ ኣብኡ ብምህላው ንዓና ፅቡቅ እዩ። ምስ ደቅና ከይድና ምስኡ ክንውዕል ከለና ካብኡ ባዕሎም ዝገበርዎ ነገር ስቤዛ ሒዞም ክመፁ ከለዉ ሰሪሖም ከምኡ ክወሃቡ ከለዉ ንዖም ዓቢ ትምህርቲ እዩ፣ ዓቢ ዓቢ ትምህርቲ እዩ። በዚ ኣጋጣሚ ኣብቲ ዩቱብ ኣለዎ ናቱ እውን ኩልኹም ኣብ ዘለኹም ሳብስክራይብ ክትገብሩ እቶም ዘለኩም እውን ኣብ ዝፀሓፉልና ንገብረልኩም ትገብሩልና ወላ ሓንቲ ፀገም ዘለዎ ኣይኮነን። ያ ናይ ብሓቂ ነንባዕልናስ ክንተባባዕ ኣለና ምሻ ኣለዎ ድኽፈሎ የብሉን ላይክ ጌርካ ምውፃእ ጥራሕ እዩ። ደስ እዩ ድብል። ኣብ ምሕር ምሳና ድዩ ዝነብር? እወ ናይ ኣብ ባዝል እየ ዝቕመጥ። ባዝል ፅቡቅ። እሞ ቀዲመካ ደኣ ከይከይድ ከየጀ ኣለወካ። እንታይ እየ ክገብር ሕጂ ኣብ ሓወይ ዳ ከይከይድ? ቀዲምክኒ ትከዲ ትኽእል ኢኺ። እስኻ ብማኪና ኣነ ብትሬን ቀዲመካ ክትፀንሕ። ምስ ተበገስከ ብኣየር ቆሪፀ ከይዳ ጥራይ እንገረን ንሱ። ኣይ ደሓን። ኣበይ ኣለኻ ኣብ ባዝል ኣበይ ቦታ? ኣብ ተርቪል ዝበሃል ቦታ ኣብኡ ልክዕ ኣብኡ መንበሪ ኣብኡ ኣብቲ ጥቃይ ከዓ ሕርሻ ማለት እዩ። ኦኬ ሸን ፅቡቅ ደስ ዝብል። ራይ ኣብቲ ዩቱብ ክትቀዳደሙ ክትብሉ ግን ፊሎ ቆልዑትካ ረሲዕካ ትኸይድ ኢኻስ ክፑት ከይገበርካ ትኸድ ኢኺ። እዚኣ ከዓ ትመስል እያ። ፅቡቅ ሓሳብ እዩ ፊላ ሓወይ፣ መደባት ክትቅፅሎ ኣለካ። ኩላህና በብወገንና ማለት እዩ። ብሕልፊ እዞም ከምዚ ናይ ዩቲብ ማስ ሜድያ ንነጥፍ ሰባት ገለሲ ኣብ ከምሳት ናይ ሓገዛት ነገራት ተማዕበልና ይሓይሽ። ሓዳሽ ድያ ቻነልካ? ፍቅሪ ጥዑም ዲና ክንብል ሽምካ ከዓ ስለ ዘይንፈልጦስ ፍቅሪ ጥዑም። ኤርሚያስ ምሽ? ኤርሚያስ። ናተይ ነዊሕ ገይረ እያ። ብዙሕ ኣይብላን እየ ዘለኹ፣ ለንቅነ ጠጠው ኣቢለ ኣለኹ። ምስ ዘሎ ኩነታት ተሰብ ኣብ ፖለቲካ ኣብ ፀርፊ ገለ ስለ ዝኾነ ሓንሳ ዝግ ኣቢለ እያ ኣብ ክሳራ ኣትየ ዘለኹ። እምበር ከ ማለት ኣለዋ ሳብስክራይብ? ሰዓብትስ ኣለዋ፣ ከባቢ 10,000ን ገለን ኣለዉ ሳብስክራይብ። ፅቡቅ ድሓን። ደይኮም እኮ ነንባዕልና ፅቡቅ ተሰሪሕና ነቲ ሕብረተሰብ ተኽቢርና፣ ምክንያቱ ግዜያዊ ጥቕሚ ክንብል ኣብ ዘየድሊ ነገር ክንኣቱ ፅቡቅ ኣይኮነን። ንሱ ኢኻ ትፀልኦ ሕጂ። ዓቕሊ ጌርካ። ቀንዲ ክንፀቕጠሉ ዘለና መጀመርታ ንሕና ስድራ ኣለውና፣ ሃገር ኣላትና፣ ሕብረተሰብ ኣለና፣ ጎረባብትና ኣለዉ፣ መተዓቢትና ኣለዉ፣ ካብ ዝተፈላለየ እምነታት ኣለዉ፣ ምስ ዝተፈላለየ ሕብረተሰብ ዓለም ንነብር ኣለና። ነዚ ኩሉ ኣመዛዚንካ ክትርኢ ከለካ በየናይ መንገዲ ኢኻ ንስኻ ኣብዚ ወፂኻ ዘድልን ዘየድልን ክዛረብ ወይ ከመይ ድቃስ ዝመፀሎም ሓቂ ምሻ ኣሎ። ወላ ንከም ሰብ ክጋገ ክእል እንድየ ይቕሬታ ትብል፣ ግን ከመይ ጌርካ ኢኻ ትድቅስ? ከመይ ገይሩ ሰብ ድቅስ ኣብዚ መፂኻ ትፀርፎ? እሱ ይኮነን እቲ ዝፃረፍ ስዳሓን ሓደ ሰብ ክኸውን ይኽእል እዩ ወይ ቁሩብ ሰባት። እቶም 40,000 50,000 ፈሎው ገይሮም ንዕኡ ዝሰምዕዎ ግን ሕጂ ሓንሳብ ሓንሳብስ ሕማቕ ነገር ድዩ ንሰብ ድሐጉሶ ትብለሉ ኣሎ። ሕማቕ እንድሕር ተዛሪቡ ድዩ ሰብ ደስ ትብሎ ትብል እሞ እዋ ይትረፈኒ ከዓ ንምንታይ ኣብ ሕማቕ ዝኣቱ ትብል ከዓ ይገርመካ እዩ። ፊላ ሓወይ ንፍቅሪ ኩሉ ዶ ክዛረቦ? ሓራይ ሓራይ። ፍቅሪ ምስ ኩሉ። ሓራይ። ፍቅሪ ምስ ኩሉ እንታይ መሲልካ እንታይ ይብል ዝግ ኣቢለያ ኣለኹ ኢልኒ እሞ ኣነ ግን ኣይተቐበልኳን። እታ ትሕዝቶ ናይታ ዩቲብ ወይ ድማ ናቱ ትሕዝቶ ኣይፈለጥኩዎን፣ ግን እንታይ መሲልካ ኣብ ትሕቲ ዝኾነ ይኹን እንታይ ይብል መሲልካ ግዜን ኩነታትን ከመይ ይቀየር ብዘየገድስ ንስኻ ኣብ ትሕቲ ዝኾነ ይኹን ሰዓት ዝግ ክትብል የብልካን ይብል። ካብ ናተይ ተመክሮ ናይ ስራሕ ክሪኦ ከለኹ በዚ ቁሪ እዚ መጀመርታ ኣብቲ ክንዕሽግ ከለና ሃይሱን ኣይነበረናን። እታ እዚ ሕርሻስ ሃይሱን ክንገብርስ ዓቕሚ ኣይነበረናን መጀመርታ። ግን ኣብ ዛሕሊ ሰብ ይገብር ኣሎ፣ ኣብ ዛሕልስ ከመይ ገይሩ ሰብ ክዕሽግ ይኽእል ኢልና ግን ጠጠው ኣይበልናን። እንታይ ኢልና በቃ ክሰርሕ ዝደለየ ወይ ድማ ፈቃደኛ ዝኾነ ሰብ ግን ይምፃእ፣ እንተዘይኮነ ባዕልና ኣቲና ኣለና፣ ባዕልና ከዓ ንገብሮ ነርና ማለት እዩ። ብድሕሪኡ መፂኡ ሰብ ሳፖርት ጌርና እቲ ስራሕ ከይዱ፣ ሰራሕተኛ መፂኦም፣ ዓማዊል እውን መፂኦም፣ እቲ ስራሕ ዓብዩ። ኣይኮነን ሕጂ ኣብቲ ናይ ትዕሽገሉ ቦታ ዘይኮነ ዋላ እቲ ናይ ተቕርበሉ ቦታ ሃይሱን ኣለና። እቲ ስራሕ ሕጂ ሞር ዓብዩ፣ ማሽናትን ኩሉ ገዚእና ማለት እዩ። ሕጂ እንታይ ንምባል እዩ፣ ኩነታት ከም ድላዮም ይኺዱ፣ ኩነታት ብድላዮም ይገምጠሉ። እንታይ ክትከውን የብልካ ንስኻ ይብል፣ ጠጠው ክትብል የብልካን፣ ዝግ ክንብል የብልናን። ንሕና ጥራይ እንታይ ክንገብር ኣለና? ክንጎይ ኣለና። እቲ ናትካ ትሕዝቶ ኣይፈለጥክዎን፣ ግን እቲ ሕጂ ሸር ክብለካ፣ እቲ ፈለው ክብለካ ክሪኦ እየ። ግን እንታይ እዩ ኣብ ትሕቲ ዝኾነ ይኹን ንሕናስ ጠጠው ክንብል የብልናን በሃላይ እየ ኣነ ማለት እዩ። ሕጂ እዚኦም ናይ ፊልድ ዝነበረ ጉዕዞ ሓደ መዓልቲ ይዛረበሉ ክኸውን ወይ ድማ ኣሕዋት የዛርብዎ ክኾኑ፣ ዋላ እንታይ ወፃኢታት ገይሩ ገለ መለ ገለ እዛ ቪድዮ ከዳልዋ ከሎ ስቕ ኢሉ በቃ ግበርዋ ግበርዋ ኣይኮነን ነይሩ ማለት እዩ። እንታይ ዓይነት ባጀት ኣውፂኡ፣ ከም ኣነ ክሓስቦ ከለኹ በቃ ብሕልና ስለ ዝተበገሰ ጥራይ እዩ በፂሕዎ ዘሎ ደኣ እምበሪ ብፋይናንሻል እንታይ ኣውፂኻ ወይ ድማ እንታይ ጌርካ እንተኢልናዮ ካልእ ምስጢር ኢና ክንሰምዕ ማለት እዩ። ግን ኣገዳሲ ኣይኮነን ማለት እዩ። ሕጂ እንታይ ክብለካ እየ፣ ነዚ ሓውና ንክመፅእ ጥራይ ናብ ከምዚ ናብ ማስ ሜድያ ወፂኡ ሽግራቱ ንክገልፅ፣ ንሰባት ንክሕግዝዎ ዝተገብረ ወፃኢታት ፊሊ ጥራይ ዝፈልጦ ማለት እዩ፣ ወይ ከዓ ዝሓተቶ ሰብ ማለት እዩ። ስለዚ እንታይ ይብል፣ ሓደ ሓደ ግዜ እንታይ ይገብሩካ ነገራት፣ በቃ ነቲ ስራሕካ ዋላ ይዕንቅፎ። ክትሓቶም ከለካ ዋላ እውን ዝኾነ ነገራት ክትገብር ከለካ ነቲ ስራሕካ ድዕንቅፍ ደኣ እምበሪ ከምዚ ሳፖርት ዝገብረካ ነገር ኣይትረክብን ኢኻ ቀልጢፍካ ማለት እዩ። ሕጂ እቲ ናትካ ሳብስክራይብ ቀሊል ክሳብ ዘይኮነ ንስኻ እቲ ክተበርክቶ ዝግባእካ ኣበርክት። ፖለቲከኛታት ናቶም ይግበሩ። Doesn't matter። ንስኻ ንዓኻ ድምልከተካ ኣይኮነን፣ ንዓይ ድምልከተኒ ኣይኮነን። እስኻ እዚኣ ግን እዛ ምሕጋዝ ንዓይ ትምልከተኒ ስለ ዝኾነት ምሳኹም ደስ ኢልና ኣትየ። ሕጂ እንታይ ንግበር ክብል ኢለ እየ፣ ኣብቲ ንገብሮ ጉዕዞታት ኣይነርኢ ብዘለና ፑሽ ጌርና እንታይ ንግበር ንጉየ። ሰባት ሽዑ እንታይ ክገብሩ እዮም? ንሕና ተወዳደርቲ ንኸውን። እንታይ ይገብር ኣብዚ ማስ ሜድያ ኣብዚ ቲክቶክ ራእዮም ሕጂ ብሕልፊ ሕጂ ይወፁ ኣለዉ። እንታይ ይስዕር ኣሎ ኣብዚ ሕጂ ኣብዚ ኦንላይን ድሕሪ ክንደይ ረኺበዮ። ተረዲእካ ኣለኻ? ሕጂ እንታይ ክብለካ፣ እቶም ጥዑያት ሰባት ኣይትረኽቦምን ኢኻ። ኣብዚ መጀመርታ ትሪኦ ናይ ካሊእ ኢኻ ትሪኢ ማለት እዩ። በቲ ካሊእ ኣብቲ ላዕሊ ፀናሓካ እንተኸይድካ ግን ወፂኻ ኢኻ ትኸይድ ማለት እዩ። ስለዚ እንታይ እዩ፣ እዚኦም ከማኹም ደመሰሉ እቶም ሕልና ዘለዎም ሰባት ክወፁ እንተኮይኖም ዘገም ክብሉ የብሎምን። ዘገም እንተልኩም ንስኹም እቶም ክፉኣት ቀዲሞምኩም ክኸዱ እዮም። ሽዑ ከዓ ነታ ምድሪ ወይ ድማ ነቶም ሰባት ክዕብልልዎም እዮም። ብድሕሪኡ እቲ ዘሎ ሕብረተሰብ ብክፍኣት ክምላእ እዩ ማለት እዩ። ስለዚ እቲ ናትካ ኢንፎርም ንፅቡቅ ንሕብረተሰብ ዝጠቅም እንተኮይኑ ዘገም ኣይትበል ይብለካ ማለት እዩ። ፅቡቅ ሓሳብ ኣነ እዩ። ተሽሚኹም ወላ ሓንቲ የብለይ። ቅቡል እዩ። ሃናፂ ሃናፂ እዩ። ሓረስቶት ሃገርና እንታይ ኣሎ መሲልካ፣ ፅቡቅ ኣለካ እንዲኻ። ዝኾነ ነገር ከምዚ ተዳ ደቢቅካ ኮፍ ኢልካስ ኣብ ሕማቅ እዋን ወይ ኣብ ከምዚ ሰብ ክፀድፍ ከሎ ዘይተጠቂምካሉስ ንምንታይ እዩ እቲ ዕላማ? ከም ተረደኒ ፅቡቅ ሓሳብ እያ እታ ዝበልካኒ። ቅብልቲ ኢኻ። ኤኒወይ ግን እንታይ ኣሎ መሲልካ፣ እቲ ሰብ ኣበይ ኣቴንሽን ኣሎ እዩ ቅድም ከምዚ ምሻ ኣሎ። ሕጂ ረኣዩ ኣብ ዩቲዩብ ዘሎስ ብዙሓት መሃርትን ኣዘናጋዕትን ሰባት ኣለዉ። ናቶም ካብ ዝረአ ናይቶም ሃጠቆቶ ዝዛረብ ሰብ ዝስዕቦን ወይ ከዓ ዝሪኦን ይበዝሕ። ስለምንታይ ተባሂልካ እቲ ቁም ነገር ዘየለ ኣይኮነን። ተረዲኻኒ? ኣሎ እቲ ቁም ነገር ወሪዱ እዩ። ኩሉ ዝደለኻዮ ማለት እዩ። ብሃይማኖትካ ተደሊኻ፣ ብናይ ዶክተርና ተደሊኻ፣ በብናቱ ሰብሲ ኣተሓሳስቦ ኣቕሪቡስ ዘውርዶ ኣሎ። ግን ንዑ ዝከታተሎ ሰብ ወላ ሓደ የለን። ትርፎ ኣብ ነገር ዝዘበል፣ ኣብ ነገር ዝዛረብ፣ ኣብ ምእንቲ ብዙሕ ነገር በቃ ተሪኻያስ ከምዚ ኣብዚ ናይ ዝህዋው ዘሎ ደየድሊ ነገራት ኣብኡ ጥራይ ዝጎይ ሰብ በዚሑ። ሕጂ ዋላ እቲ ናትካ ሃናፂ ርእይቶ ትብሎ ወይ ከዓ እቲ ክተማዕብሎ ትኽእል መንገዲ ምስ ተውርዶ ሰዓብቲ ስለ ዘይብሉ ኣውሪድካ ተፃዒኑ ኮፍ ተበለ ወላ ሓንቲ ትርጉም ዘለዎ ስለ ዘይረኣኽዎ እየ ማለት እዩ። ቅድም እንታይ ኣሎ መሲልካ ኣብቲ ቻነል ክትከፍት ከለካ ዩቲዩብ እዚ ቅድም ኣፍልጦ ክህልወካ ኣለዎ። እንታይ ዓይነት፣ ዋላ እውን ኣብ ፊልም መፂኻስ በዓል መን ኣክተራት ኣለዉ፣ በዓል መን በዓል መን ንቕድሚት መፁ፣ ካብቶም ፍሉጣት ስነ ጥበባውያን ደረፍቲ እውን በዓል መን ኣለዉ፣ ብዙሕ ነገር ካብቶም ኢንተርቪው ዝገብሩ ሰባት መን ይባህረታ ዝፅበዮም። ሕጂ እዚ ኩሉ ኮንሽን ጌርካ ኢኻ ኣብቲ እንታይ ዝበሃል ትኣቱ። ኣብዚ ሰዓት እዚ ግን እንታይ ኣሎ መሲልካ፣ ከምዚ መብዛሕትኡ ነገር ናይ ሃገራዊ ወይ ናይ ወቐሳ ናይ ገለ ናይ ገለ ብዙሕ ነገር እንተ ኮይኑ ሃይ ይኸይድ። ኖርማል ደርፊ እንተ ተደሪፉ ወይ ከዓ ኖርማል ፊልም ተተሰሪሑ ግን ዝከታተሎ ሰብ ወላ ሓደ ብዙሕ የለን። ሕጂ ብዙሓት ኣለዉ ንፉዓት ሕጉስካ ማለት ናይ ደቂ ሰባት ዘፀናንዑ፣ ብዛዕባ ናይ ደቂ ሰባት ፅቡቅ ነገር ዝዛረቡ ተሪኢኻዮም ሲ ኣብ ውሽጢ ወርሒ ገለ መለስ 7,000 ሰብ፣ 3,000 ሰብ ገለ እዚኣቶም ከማን ኣጋጣሚ ሪኦሞ ዶ ሙሉእ ትብሎ ኢኻ ክፍት ኣቢልካ ምግዳፍ እዩ። ዛትስ ዋይ ንዑ እዩ እቲ ምባለይ እምበር ከምስሎ ዘለካ ፅቡቅ ሓሳብ እዩ። ቴንክ ዩ፣ ብጣዕሚ እየ ዘመስግነካ ሓወይ መሃሪ። ፀገም ዘለዎ ኣይኮነን። ስሉ ተዛረብ እሞ ንስኹም፣ ኣይገደፍኩኻን ኣለኹ ፍቅሪ ንኩሉ። ምሕሪ ዓይኒ ተዛረብ፣ ላይክ ከዓ ነገብር ኣለኹ፣ ደስ ኢልና ሓሳብኩም ተመላሊእኻ እንታይ ዳ ኣብዛ ኤርሚ ዝበላስ ሓቂ እዩ። ሓደ ነገር ሲ ሓደ ወዲ ሰብ ሲ ናብ እግዚኣብሔር ኣምላኽ ክመፅእ ከሎ ወይ ናብ ዝኾነ ነገር ክመፅእ ከሎ ብዕንቅፆ ነገራስ ብዙሕ ነገር ይመፅእ እዩ። መሰናኽል ዝበሃል ነገር ኣሎ። ንስኻ ክትዓቢ ከለኻስ ጎኒ ጎንኻ ዝኾነ መሰናኽል ይመፀካ። ዝሕዘካ ነገር ሲ ዝኾነ ይሕዘካ እዩ። ንስኻ ግን ነዚታት ነዝን ወዲ ከምዚ እንድሕር ከተቐልበሉ ፈቲንካ፣ ግድን ኢኻ ንክትወድቕ ማለት እዩ። ኣብዚኣ ሓውና ክብላ ፀንሐ ሕጂስ መሬት ክፉኣት ንኸይመልእዋ ሲ ንሕና ፑሽ ክንገብር ኣለና ኢሉ። ናይ ብሓቂ ተረዲኻኒ? ኣብ ፅቡቕ ነገርካ ኩሉ ግዜ እንታይ ድመፀካ? ጎኒ ጎኑኻ ዝኾነ ንዓኻ ድዕንቅፅ ነገር ወይ ዘኳልፍ ነገር እዩ ድመፀካ። ሸውዓተ ግዜ ትወድቕ እሞ ሸሞንተ ግዜ ትተስእ ትበሃል። ሕጂ ብዛዕባ ናይቲ ፖለቲካ ገለ ክሳይ ደይኮነ፣ እስኻ ብዛዕባ ምንታይን እንታይን ትሰርሕ ኣለኻ ጥራይ ሓሳባትካ ክገብር ኣለካ። መጀመርታ ሓደ ስራሕ ክሰርሕ ኣለኻ፣ እስኻ ክትዓግበሉ ኣለካ፣ ውሽጥኻ ማለት እዩ። ምስ ውሽጥኻ ተዘራሪብካ፣ ነብስኻ ክሳይ ጌርካ፣ እቲ ክትስራሕ ዘለዎ ምስ ሰራሕካ፣ ምስ ኣውፃእካዮ ማስ ሜድያ፣ ሽዑ ሰብ ናቱ ሓሳብ ይህበካ ግድን። ብቕንኡ ድኹሙን ክሳይ ክትገብር የብልካን። እንደ ኣነ ቀጽሎ ጥራይ ክብለካ ድኽእል። ማለት ጠጠው ምባል ጽቡቕ ክሳይ ይገብር። ኦኬ፣ ሓቢቢ፣ ቴንክ ዩ። ኣብታ ናትካ ኣነ ክምልኣሉ እንታይ መሲልካ? ኣነ ሓንቲ ነገር ይኣምን። መጀመርታ ዋላ ኣብ ዩቲዩብ ክኸፍቶ ከለኹ ኣነ ሓንቲ ነገር ይረኣይዎ ኣይረኣይዎ ንዓይ ብዙሕ ዘገድስ ኣይኮነን። ስቕ ኢለ እየ ደውርዶ። እንታይ እዩ ዝጠቕመካ ወይ ድማ እንታይ ነቲ ሕብረተሰብ ጠቓሚ ኢለ ክሳብ ደውረድክዎ ሕልና ይዓግበለይ። ብድሕሪኡ እንታይ ኢኻ ዝብል፣ ኣብዛ ምድሪ ስኒ ውዑይን ዝሑልን ኣሎ። ሰብ ኣብቲ ዝማእምኦ ኢዱ ይእቱ። ውዑይን ዝሑልን፣ ፍቕሪ ምስ ኩሉ ኣብዚኣ ውዑይን ዝሑልን እንተጸኒሓትካ ኣብታ ዝማእምኣ ኣላ። ሕጂ እንታይ እዩ ንሕና ኣብቲ እቲ ተውፅኦ ወፃኢታት ይርዳእኒ፣ ግን ሓንቲ ነገር ከዓ ክትዓግብ፣ ኣነ ሕጂ ምስ ማሕበር ስለ ዝሰርሕ፣ ሓበራዊ እዩ እቲ ርእሰይ መሊኡ ማለት እዩ። ብዛዕባ ሓባር እየ ክዛረበካ። እስኻ ትገብሮ ነገራት ንህዝቢ ክሳብ ዝኾነ መጀመርታ ክትከስር ትኽእል ኢኻ። ዝኾነ ነገራት ክሳራታት ከጋጥመካ ክእል እዩ፣ ካልእ ካልእ ማለት እዩ። እዋ። ንኣብነት ኣልበርት ኣንስታይን ሲ ኣብ ዙሪክ ሲ፣ ከም ሕማቕ ተምሃራይ ኮይኑ፣ ዋላ ኣብ ዙሪክ ጥራይ ዘይኮነ ኣብ ብዙሓት ትምህርታት ሲ ከም ሕማቕ ተምሃራይ ወይ ድማ እቲ ዘምፅኦ ሎጂክ ዝኾነ ሓሳባት ከም ሓደ ናይ ፅሉል ሰብ ሓሳባት እዩ ነይሩ ማለት እዩ። ግን መወዳእታ እንታይ ኮይኑ? እሱ ስዒርዋ ንዓለም ማለት እዩ። በቲ ንሱ ዘቐመጠላ ቅማረ፣ እሱ ዘይመለሶም ቅማሬታት እውን ስጋብ ሕጂ ተደፊኖም ኣለዉ ማለት እዩ። ሕጂ እንታይ ክብለካ ኢለ፣ እሱ ግን ክሰርሖ ከሎ፣ እቲ ቅማሬታት ክሰርሖ ከሎ፣ ኣነ ክመውት እየ ኢሉ ኣይሓሰበን። እቲ ቅማሬ ከይወድኦ ከሎ፣ ንሱ ካብዛ ምድሪ ኣቢሉ ማለት እዩ። ስለዚ ሕጂ ንሕና ከዓ እንታይ ቅማሬና ጥራይ ኣብዛ ምድሪ ነቐምጥ። ንምንታይ ዋላ ንምንታይ ካብዛ ምድሪ ዓለም ዝተፈለኻ ሰብ ደየድዮ? እግዚኣብሔር ዕድመ ይሃብካ። እግዚኣብሔር ኣብ ስራሕካን ኣብ ኩሉ ትሰርሖ ስራሓትን፣ ሰላምን ፍቕርን ጥዕናን ኩሉ የውርደልካ። ከምኡ ተመንየ ኣይኮንኩን፣ ግን እንታይ ክብል ኢለ፣ እቲ ናትካ ቅማሬ ግን ዋላ ንምንታይ ሰብ ኣብ ዘይትሰምዖን ኣብ ዘይትሪኦን ግዜ ደይሰምዖ? ብራቮ። በቃ ሕጂ እንታይ ክንገብር ኣለና መሲልኩም? ንሕና ነቲ ሕብረተሰብ መጀመርታ ካብቲ ወዲቕዎ ዘሎ ዓዘቕቲ ነውፃዮ በሃላይ እየ ኣነ ማለት እዩ። በብዘለና ብድራማ ድዩ? ስለምንታይ ሰብ ኣብ ዋዛ ጎዩ? ስለምንታይ ሰብ ኣብቲ ቁም ነገር ዘይብሉ ጎዩ? ኣነ እዚ ሕጂ እንታይ ኢኻ ትገብሮ ነቲ ሰብ? መጀመርታ ካብቲ ዘለዎ ጓሓፍ ቦታ ኢኻ ተውፅኦ። ብድሕሪኡ ብዛዕባ ኣብ ፅሩይ ቦታ፣ እንታይ ዓይነት ህይወት ኣሎ ትርእዮ። ብድሕሪኡ ኻ እንታይ ኢሉ ሓንሳብ ስለ ዝጠዓማ ነታ ህይወት እቲኣ ክገድፋ ኣይክእልኒ ማለት እዩ። ብዙሕ ኣነ ክሓስብ ከለኹ ኣብ ሓደ ዘይጠቅም ነገር ብዙሕ ነገራት ክትርኢ፣ ብዙሕ ፎሎወርስ፣ ብዙሕ ካልእ፣ ሳብስክራይብ ረኺቡ ክትሪኦ ከለኻ፣ ኣብዚ ከምዚ በዓል ፊሊ ደምፅዎ ንኣብነት ክሪኦ ከለኹ፣ ውሑድ ክትሪኦ ከለኻ ነብስኻ እንታይ ይገብረካ ማለት እዩ። ነቲ ዘይከፍለሉ፣ ነቲ ወላ ሓንቲ ዘይገብረሉ እኮ ከበርክተሉ ዘይከኣለስ ኣብ ምንታይ ኣለና ኢኻ ትብል ማለት እዩ። ሕጂ እንታይ ንግበር? በብወገኑ፣ ፊሊ ብወገኑ፣ ሰሉ፣ ኩለኹም ኣብዚ ዘለኹም ኣሕዋት፣ ዋላ እዞም ኣብ ታሕቲ ዘለዉ እንታይ ይግበር? በብዘለውዎም እቲ ዝኽእልዎ ይግበሩ በሃላይ ኣነ። ብድሕሪኡ እቲ ሰብ ኮንሲኮንሲ ከምዚ ተወዳዳርነት ክረክብ እዩ ማለት እዩ። ክገብር እዩ። ብራቮ። ዋላ ንምንታይ ቅድሚ 2 ዓመት ዝእተኻዮ ሎሚ እቲ ንሱ ዝዋዕዋዐ ወይ ድማ እቲ ዝበለፀ ፖዚሽን ክኸውን እዩ ማለት እዩ። ሕጂ እንታይ እቲ ስራሕ ብሎሚ ክንሪኦ የብልናን። እዚ ክብለካ፣ እዚ ሕርሻ ዝሰርሓሉ ዘለኹ ኣነ ባዕለይ 12 ኣብዚ ማሕበር ክኣቱ ከለኹ ከምዚ ክበፅሕ እዩ ዝብል ሕልሚ ኣይነበረንን። ብውሽጢ ግን ዝነበሮም ሰባት ሕልሚ ነይሩ ማለት እዩ። ሕልሞም ተጋሂዱሎም ሎሚ ጥሮታ ንክወፁ 1 ዓመት 2 ዓመት ተሪፍሎም ኣሎ። ምክንያቱ ብዕድመ ብተሓሳስባ ብኩሉ ይበልፁና እያ። ከም ነቢያት ኮይንካ ምሳሌታት ኣዝዮም ንመፃኢ ክጥምቱ ዝኽእሉ ሓደ ሓደ ነገራት ኣለዉ። ኣነ ካብቲ ሕርሻ ዋላ ክጠፍኡ ኣለዎም ዝብሎም ማለት እዩ። ግን እቲ ሰብ ክመፅእ እዩ ይብሉ ነይሮም ሲ ሕጂ ኣፍቃሪ ናይቲ ስቤዛ ኮይኑ ዕረ ዕረ ዝጥዕም ነይሩ ችኮረ ዝበሃል ሲ እንተ ንምንታይ ኢና ነዚ ነገር እዚ ንኸስረሉ ዘለና? ስለምንታይ ክንድዚ ዋጋ ነፍስሰሉ ኣለና ይብል ነይረ። ብድሕሪኡ እንታይ ኢሎም ሓደ መዓልቲ ክመፅእ ይብሉ። 6 ዓመት ሎሚ እቲ ተመራፂ ብስዊዛውያን ኮይኑ ብዙሕ በቃ እንተ ምፂናዮ ስኒ በቃ ኣይፀንሕን እዩ ማለት እዩ። ሕጂ እንታይ እዩ ክብለኩም ኢለ እየ ካብቲ ተመክሮ ዝረኣኽዎ ዋላ ኮንፈረንስ ክኸይድ ከለኹ ገለ እቲ ሓሳባት ከምዚ ዱም ከምዚ ናይ ፅሉላት ሓሳብ ኮይኑ ይስምዓካ እሞ ምስ 2 ዓመት ነዊሕ ኣይኮነን 2 ዓመት 3 ዓመት ምስ ፀንሐ እንታይ ይኸውን ካልእ ዓይነት መልክዕ ይሕዝ ማለት እዩ። ዋላ ኣነ ብዛዕባ ሓንቲ ዱባ ኣብነት ከምፃልኩም ኣብ ዓድና ወላ ሓንቲ ነገር ወላ ሓንቲ ዘይብላ ነገር እያ ማለት እዩ። ኣብዚ ክሪኣ ከለኹ ግን ብዙሕ ፍልስፍናን ብዙሕ ዓይነት ስራሕን ተሰሪሕላ ሪአ ማለት እዩ። ስለዚ እንታይ ክብል ኢለ ዱባ እኳ ክሳብ ክንድዚ ዝማዕበለት ሲ ኣንሕናስ ክንዲ ምንታይ ክንምዕብል ዘይንኽእል? ሕጂ ፍቅሪ ምስ ኩሉ ዳይ እዚ ፅቡቅ ሓሳብ። ይቕሬታ ግን ሽምካ ኣነ ኤርሚያስ ዝበሃል በዚ ኣጋጣሚ። መሪሕ ይበሃል ክቡር ሓወይ። ኦኬ ፅቡቅ የለ ሓወይ ማዕረ። ሕጂ እንታይ ኣሎ መሲልካ እዛ ትብላ ፅንሓ ኩላ በረት እያ። በብወገንና ስንቃለስ ከም ዘለና እዩ። ትክክል እያ። እግዚኣብሔር ሓግዘና፣ እግዚኣብሔር ተሓወሶ፣ ነቲ ሰብ ከዓ ናብ ልቡ ምልሶ። ማለትሲ ካብዚ ሕማቅ ኩነታት ይወፀልና ነቲ ህዝብና። ማለትሲ ኣብ መፅሓፍ ቅዱስ ሰኣን ኣፍልጦ ይጠፍእ ኣሎ ህዝበይ ትብል ኣንቢበ ነይረ ቅድሚ ሕጂ። ሕጂ ሰኣን ኣፍልጦ እዩ ዝብሎ ማለት ክንደይ ንቑሓት ክንደይ ኣብዚ ስደት መፂኦም ክነፍዑ ክበልሑ ክብርትዑ ኢልካ ትፅበዮም ዝነበርካ በቃ ቫይረስ ኣትዮሞ የእትዮምሎም። ሕጂ ብጣዕሚ እዩ ዝገርመካ። በቃ እቶም ከምኡ ዝገብሩ እግዚኣብሔር ባዕሉ ይፍደዮም። ወላ ሓንቲ ንብልና ንሕና ኣይንፈርድን ኢና፣ ፈረድቲ ኣይኮናን። ግን ዋይ ንምንታይ እዩ እዚ ከምዚ ዓይነት ንሰብ ኣእምሮኡን ኣተሓሳስቡን ጠዊኻ ንዛዲጠ ከምዛ ምድሪ እዚኣ ሲ ባዕሉ እውን እግዚኣብሔር ኢልዋ እዩ። እታ ዓለም ሲ ንባዕላ ጭንቀት ኣኽላ ኢልዋ እዩ። ዘላቶ ባዕላ ትፈልጦ። ግን ኣብኡ ከለና ንሕናስ ብኸመይ ዓይነት ኣመፃፅኣ መፂና መፂና ካብዚስ እንታይ ኢና ክንከውን ዝግበአና? ሕጂ ኣነ ዛስዋይ በዚ ኣጋጣሚ ከምኡታት ዓይነት ፊልም ምስ ሓደ ደራሳይ ብኢትዮጵያ ዘሎ ተዘራሪበ ማለት ምስ ዘሎ ኩነታት ብል ስለ ዘለና ብብዝሒ ንፈልጦ ሓቢረዮ ኣለኹ። ንሱ ከዓ ምስቲ ናቱ ድርሰት መንፈዓት ገለ መለ ግብር ኣቢሉ ብመሰረት ተኸታታሊት ፊልም ገይሩ ክሰርሖ ከም ዘለዎ ተሰማሚዕና ኣለና። ሰሉ ባዕሉ ፈልጥ እንታይ ተላዒልካ ንሓደ ዓወት ወፃኢታት ጌርካ ክትረብሐሉ ትኽእል ኣይክትረብሐሉ ትኽእል ዘገድስካ ግን ዕጋበት እዩ። ተረዲኻኒ? ሕጂ ኣብ መስርሕ ኣሎ ከም ሓሳባት ይብል ኣለኹ ናይ ሎሚ ኣርባዕተ ሓሙሽተ መዓልቲ ፀገም የብሉን ይከኣል እዩ። ንሕና እውን ንሓስቦ ኢና ግን ቁርብ እቲ ድርሰታት ብዚ ዘሎ ናይ ፍቅራዊ ምስ ናይ በደላት ገለ ኮይኑ እቲ ንሰርሖ ስራሕ ገለ ኢሉ ኣነ እዚ ሓሳብ ዝህበካ ኣለኹ። እቲ ሰብ ኣበይ ክውዕል ከም ዘለዎ እቲ ግዜ ኣበይ ክጥቀመሉ ከም ዘለዎ ማለት ብዓይነት ፊልም ወይ ከዓ ብዓይነት ኮሜዲ ጌርካ ኣቅሪብካስ ከምኡታት ዓይነት ስራሕ ክስራሕ ከሎ ከምዚ ኣብ ኣቀላላዊ ነገር ግድፍ ኣቢልካ ከዓ ካሊእ ክፋል እንዳበልካ ከምሳት እናገርና ነቲ ሰብ ከዓ እናመሃርና እስከ ክንፍትና ኣብኡ መንጎኡ ከምዚ መሃርና ዘናግዕ ደስዕቕ ነገራት እንዳእተኻ ገለ ኢልና ተዘራሪብና ኣለና። ይሆብ ኣምላኽ ተሓወሶ ንዕኡ እውን እቲ ሓሳቡ እግዚኣብሔር መለሉ ከምዚ ዓይነት ሓሳብ ኣቢለሉ ማለት እዩ። ብሕጂ ኢና ክንጅምር ማለት እቲ ኩነታት ደሓን ኮይኑ ኣሎ ኣምላኽ ይመስገን። ሕጂ ካብቲ ጫውጫው ስቁር እንዳዝቕ እንዳበለ መፂኡ ኣሎ። ከምዚ ናይ ኮሮና ነይሩ ቃውቃው ኢልና ነርና ተረጋጊ ድረስዕናዮ። እዚ እውን ሓላፋይ ርሳዕ እዩ። ሕጂ ፀገም ዝበሃል ነገር የብሉን። ኣብዚ ኣምላኽ ይሓግዘና። እዚኣ ተቢዓ ሕዛ እየ። በቃ ሕጂ ፅቡቅ ዘረባ ኣጆኻ። ዓጢኻና ኣለኻ። ኣጆኻ። በቃ ድሓን ኣምላኽ ሓግዘና። ከምዚ ዝበልካዮ ኤርሚያስ ሓወይ፣ እዚ ናይ ዩቱብ ቀሊል ኣይኮነን ማለት ሲ በቲ ግቡእ ኣገባብ ሰሪሕካ ገለመለ ከተምፅኦ ከለኻ ፈቲነያ እንዴነ ሕማም ሕርሲ ኮነትን ሕማም ሕርሲ ተረሳዓይ ዝበሃል። ያ። እዋ ተረሳዓይ ኣይኮነን። ደሓን ደሓን ተረሳዓይ እሱ ናይ ኣዴታትና ኢለና የነ። ናይ ጓል ከይተርፋ እንዲ። ደሓን ቀፅል ፊሎ ሓወይ፣ ይቕሬታ። ኖ ኖ፣ ከቢድ እዩ፣ ቀሊል ኣይኮነን። ከም ዝበልካዮ ሓደ ስራሕ ኣውፂኻ፣ ወፃኢታት ጌርካ ኣምፂኻዮ እንድሕር ዘይተራእዩልካ፣ ንስኻ እውን ኣታዊ ተዘይረኺብካሉ ካልኣይ ክትደግም ትኽእል ኢኻ፣ ሳልሳይ ግን ክትደግም ኣይትኽእልን ኢኻ። ኣይትኽእልን ኢኻ፣ ያ። ሳልሳይ ሲ ክትደግም ኣይትኽእልን። ንምንታይ ኢኻ ክትደግም ዘይትኽእል? ምኽንያቱ እስኻ ከም ሰብ ከዓ መነባብሮ ኣለካ፣ ብዙሕ ነገር ትሓስቦ ኣሎ። ያ። እስኻ መዛወሪኻ፣ ናይ ሻሂኻ፣ ኩሉ ነገር ገዲፍካ ኢኻ ንዕኡ መስዋእቲ ከፊልካ ትገብሮ ማለት እዩ። ሕጂ ብራቮ። ነቲ ኣብ ውሽጢ ዘሎ ሰብ፣ ኣብቲ ስራሕ ዘሎ ሰብ እዩ ዝፈልጦ እምበር፣ ሎሚ እኳ ቆራሪፅካ ሰሰሪቕካ ተእትዎ ይበልፅ ካብ ይበዝሕ። ናይ ሰብ ይገርመካ ከዓ ኣቋሪፀካ እምበር ፊላ ሓወይ፣ ነገራት ኣብ ከምኡታት ገይረ ኢኻ ኪበ መጀመርታ መደበይ ሲ መግቢ ኮኮር ገንካ ሰሪሕካ ገለ መለ ከምሳት ነይሩ። እቲ ናይ መግቢ ዝርእዮ ሰብ ደ የለ በቃ። ሕጂ ቆቆራርፂ ቆቆራርፂ ስጎ ይብለካ። ዋ፣ ምኾን ዝኾይን ዳቦ ዘይገብር እንዳበልኩ ሕጂ ንዓ ደሓን እዚኣ ዳ ብውሽጢ ርኸበኒ እምበር ኣላምደኒ ጥራይ ባዕለይ ክኣትዋ። ክረኽበካ ኣብ ውሽጢ ቴሌፎነይ ክሰደልካ እየ እምበር። እዋ። ኣነ ሓደ ፅቡቅ ነገር ሲ ኤዲተር እየ፣ ተማሂረ እየ ማለት እዩ። ኤዲት፣ ፅቡቅ ኤዲት ኣለኒ። ሕጂ ኣብዚ ናይ እዚ ምቁራፅ፣ ናይ ምቅንባር፣ ድምፂ ናይ ምቕያር ገለገለ ደሓን እየ። ነቲ ኣላትኒ በታ ዓቕሚ ንዓይ ትኸውን ላፕቶፕ ኣላ። ቴሌፎን ኣይትስደድ፣ ኣድራሻ ጥራይ ስደድ። ሕጂ ክመፅእ እየ። ኣብ ማኪና እየ ዘለኹ። ክሰደልካ እየ፣ ክሰደልካ እየ ውሽጢ ዝዓርከይ። ኩላና፣ ኩላና። ፀገም የብሉን። ኩላና። ቀፅል በል፣ ኣብ መንጎ ኣትየካ። ኣነን ፊልን ከምኡ ሽግር ኣለና። ከምኡ ሽግር ዘለና ኤርሚ ሓወይ፣ ምክንያቱ ኣበይ ዓዲ ኢኻ ዘለኻ እሞ? ኣብዚ ኤሮፓ? ሉክሰምበርግ እየ ዘለኹ ኣነ። ሉክሰምበርግ፣ ዋይ፣ ኢሱ ዝበሃል ሓውና ኣለዉ፣ ምናልባት ፀልም ኢሱ ኢሉ። ዲያቆን ዲ ምርጌታ ሓው ኣለዉ፣ ምናልባት ተፈለጥካዮ። ዋይ፣ ብመልክዕ ተርእየ እምበር ሓቂ ዘረባ ኣነ ኸዓ ትኸይድ ዳርጋ ተኾንካ ብትኸይድ። ስራሕ መጀመርታ ኢኻ ምስ ሰባት ትቀራረብ እምበር ድሓር ኣብቲ ሲስተም ሰኣትኻ ሲ ኢሉ ናብራ እዩ ዘብለካ። ሓቂ ዘረባ ማለት ክትራኸብ ትደሊ እንዲኻ፣ እቲ ስራሕ የትሕዙኻ፣ ካብ ስራሕ ተፈዲስካ ካልእ ስራሕ ገለ ቁሩብ ተረኸብኩ ናይ ኩል ኢልካ ኣይ፣ ግን ደሓን ደልየ ክረኽቦ እየ ዝዓርከይ ማዕረ ፊልድ ሓወይ፣ ደሓን ብውሽጢ ምዃን ጸሓፊና። ኣይኮነን፣ ወረግ ዓድኹም ሃፍታም እያ፣ ናይ ከምዚ ናይ ደኺመ ኣለኹ ሕጂ። ኣነ ላይክ ኣይገብረልካን፣ ይረኣዮ። ላይክ ካባ፣ ላይክ ክገብር ስነ 10,000? እዋ፣ ገዲፈ ኖ፣ ኖ። ኣለኹ ሕጂ። ሕጂ፣ ዋ፣ ሕጂ ኣነ ደሓን ኣቲ ማዕረይ። ክነግረካ ኣነ ወላ ኤርምያስ። ድዕለልኩ። ኤርሚ። ጀና ክገብር ጸኒሕ ላይክ፣ ሬት። ኣበይ ፊልድ ሓወይ? እንታይ ኣደልያ መሲልካ ኣሎ? ሕጂ ክነግረኩም። ኣብ መንጎ ዕላል ኣትያትና እምበር፣ ናይ ጽፍሪ ኣደልያ፣ ናይ ጽፍሪ። ጽፍሪ ዋ። ኣይግበር። ናይ እዚ ብሓቂ። ኢለኩም። ኣነ ገብር ጸኒሐ ጀና ክግበር ክብለይ ለሲ ይገብር ነይሩ። ዋ፣ ኣነ መሊእያ፣ በይነይ መሊእያ። ዋ፣ ጽፍሪ። ስም ይኮነ። 10 ነጥቢ ሓቂ እዩ። ኣነ ኻሲ ጊፍት ክሰድድ ደልየ ናይ ጽፍሪ። ኣብዚ ኣሕዋተይ ክነግረኩም ሲ ኣይፈልጦን እየ እዚ ናይ ጊፍት ምውሃብ፣ ግን ኣብዛ ፌር ጥው ኣቢለስ ጥው ተበልኩስ ሓንቲ ጥራይ ሰድድ። ሕጂ 100 ገለ መለ ጽሑፍ ኣሎ፣ ንዑ ተሰድድኮስ ኣካውንት ድዩ ገለ ሓይትኒ። ያ። ሕጂ እቲ ኣካውንቲ እቲ ቪዛይ ጽሒፈሉ ዋላ ሓንቲ ግን ኣይሕለፈንን፣ ጥራይ ከም ብሓድሽ መልሰኒ ኣሎ። ወይ፣ ደሓን ሓንቲ እሞ እንቋዕ ሓብካኒ፣ እሱ ይትኽለአና። ይምለሰካ፣ ይምለሰካ፣ ነይብሎ፣ ነይብሎ፣ ግደፍ። ያው፣ ይምለሰካ። ደሓን ሓንቲ ክንዲ ልቢ እያ። ኣነ ብሓቂ ኣይተጠቀምናሉን እምበር፣ ወይ፣ ሶሪ፣ ኮሊፈካ። ኖ፣ ደሓን፣ ኣይኮነን። ደሓን፣ ዋዛ እንዲ። ዓድኹም፣ ንሕና ጅባዓት። ሚኒባስ ኦ፣ thank you። ከምዚ መጓዓዚ ብነፃ ገለ ይድበሃል፣ ኤርሚ፣ ሓቂ ድዩ? እወ፣ እዛ ዓዲ ብጣዕሚ ሃብታም እያ። ካብ ዓለም ሙሉእ ብሃብቲ ቀዳመይቲ እያ። ብራቮ፣ ኣብ ጎግል ዋ፣ ብዙሕ ነገር ኣለኒ ብዛዕባ ፈሊጠ ኣለኹ። እንደገና ትራንስፖርት፣ ባቡር ይኹን ባስ ይኹን ኩሉ ነፃ እዩ። ሳንቲም ወላ ሓንቲ ኣይትኸፍልን። ትኽእልካ ትስቀል። ኖ፣ ንወዲ ዓዲ ሲ ካብ ካልእ ሃገር መፂኻ ኣይትኸፍልን ኢኻ። ናብ ደስ በለካ ቦታ። ብባቡር ከምኡ እንድየ ድብለካ ዘለኹ። ባስ። እ? ከምኡ እንድየ ድብል ዘሎ። እዚኣ ዓድስ ክሪኣ እያ። ሓደ ወዲ፣ ከምኡ ገይሩ ኣብ ኣውሪድዎ ሲ እንታይ ይብል ኣሎ? እንታይ ይብል ኣሎ? ብኤሮጳ ኮይኑ ሲ መጓዓዚ ትኸፍል፣ ትስቀል፣ ትወርድ፣ ኣብ ገለ ዲብ፣ ኣብ ገለ ዲብ፣ ገለ ብል። ዋ። ከምኡ ኣሎ ድዩ? እስከ ክሪኣ እዛ ዓዲ ተረኣኽዎ ድሓር ከኣ ጀኒ። እወ ገለ ኢሎም። ያ፣ ሓቂ እዩ፣ ሓቂ እዩ። ማታና እውን እየ ዘለኹ። ንበይንኻ ባስ ሒዛትካ ትኸይድ። መብዛሕትኦም ሰብ መኪና እዮም። ኣነ ንባዕለይ በዓል መኪና እየ፣ ባስ ኣይፍቀድን እየ። ሕጂ ኣብ ሰዓትካ ተጸቢኻ ወላ ንበይንኻ ሒዛትካ ተብጽሐካ። ሰዓት ሙሉእ ሒዛትካ ትኸይድ በይንኻ። ሰሉ ርኢኺ፣ እስኺ ኮንክን 10,000 ኣብጺሕክያ ርአይ ኣብጺሐልካ ትብል ኣላ ሓንቲ ጓል። ኣነ ኣብጺሐልካ፣ እዋ፣ 11 ጸኒሓ ስለ ተዛረብናያ። እዋ። ኖ፣ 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 ኣነ ኖ። ነይርኒ ኢና፣ ብእውነት። ንዓኣ ናይ ጽፍሪ፣ ንዓኺ ግን ኣዝማልቶ ጥራይ ደድልየኪ። ጸገም የለን፣ ደሓን ኣይኮኻ። እዋ። ንዓይ ከዳ? ገርመካ፣ የንኻ፣ የንኻ ሻሂ ክስትየካ እዋ። ኣጆኻ። እስኻ ደኣ መስግን ኣብ ታሕቲ ውዒልካ። ኣይ፣ ርኣ፣ ክሒድና ርኣዮ በል። ኣባላ ኣብዚሐልካ መዓልቲ። መሪ ሓውና፣ ምናልባት ስራሕ ከይትኸውን ተሰኪፍካ፣ ጽባሕ ስራሕ ኢኻ ምስለኒ። ኣይኮንኩን፣ ኣይኮንኩን። ኣነ ኸኣ ለቕመጥመጥ ክብል እምበር ክርኢ እቲ ከመይ ክሕግዛ ኢለ ስኒ ባዕለ ብር ኢለ ወፂአ። ወላ ንዓና፣ ላይፍ ድዩ? ንሕሪ ንዓና እንቋዕ ደይለከምካና እምበር ደሓን ስኻ በይንኻሲ። ላይክ ደይ ኣብዚኣ ሚት ጌርካያ ከለኻ ካብቲኣ ጽቡቓት ከናፍር ናይ ጓሉ ናይ ዓይኑ ፍንጩ ትሃርመሉ። ላይክ ንሰሉ ሃባ ትብለክላ ርኢኺ? ኦኬ። ያ። ሰሉን ሓረስታይ ሃገርናን እንዳወረድኩም እንዳደየብኩም ስምዓኒ ፊሊ። ፃወትኩምና። እዎ። ኮነ ኢሎም ድዮም ዝወርዱ ድዩ ፀኒሖም ብላዕሊ ድዮም ንኾኑ ደሎ እዞም ጎራሓት ክፀቕጡና ናይ ደልዮም። ኣነስ ላይክ ክገብር ስለ ዝፀንሐ እየ፣ ሶሪ። ኣላትኪ ደሓን። ሰሉ ኩሉ ግዜ ብላዕሊ እያ ክትከውን ደሊ፣ ወይ ኣብ ማእኸል ወይ ኣብ ላዕሊ። ድሕሪ ወሪዳ ኣብቲ ጥዑም ግዜ ከማን ኣይርከብካለይ እናታ ፊሊ ሓወይ፣ ላይፍ ደኣ እሞ ሎንግ ታይም እኮ ኮይኑ ገዲፍናዮ። ብሓቂ? ያ፣ ኣብዚ ሕጂ ደኣ እንታይ ንኣቱ ኣለና? ሕጂ በቃ ርኤ፣ በቃ ኣትየ ተባሂለ እየ ኣብ ገዛኻ ኣትየ ዘለኹ፣ በቃ ኣብ ክንደይ? ክብረት ሃበልና በሎ። ኣነስ ቴንክ ዩ። ኣብ ታሕቲ ጥራሕ እየ ዝዕዘብ፣ ኣብ ታሕቲ ኮይነ ይርኢ፣ ይሰምዕ ገለ በቃ። ኤርምያስ፣ እዛ ጉዳይ ነዋልድ ገለ ተዛረብኩላስ፣ ነወዳት ከኣ ድብሉ ኣለዉ። እንታይ እያ? እ? እንታይ እያ? ኣብዚ ቪድዮ ንእሽተይ ሰሪሕና ኣብዚ ናይ ደቂ ኣንስትዮ ኣሕዋትና ሲ ንምንታይ ንዓና ከ ገለ ብሉ ኣለዉ እሞ ንዓና ከ ትበረድ። እዋ፣ ኣመዓራሪኻ ዕቁም እዮም። እ? ኣመዓራሪ ኣቢልካ እዩ እምበር ሓደ ኣፊቱ ዳ ናብ ሓደ ተፀጊዕካ ዳ ኣንፃር ፆታ እንዲዮም ግድን። ኖ፣ ኖ፣ ኣነ ተፀጊዐ እየ፣ እዚኣ ወላ ሓደ መመኽነይታ የድልያኒ። ያ። ዋ፣ ኣንቲ ኣንዴ ክበቲ ሓንሳ እንደ ጽንሒ ኣወድእዮ። ዋ፣ ስምዓያ፣ ወሪድካ ሰሚዕካያ ምጻእ ኤርምያስ። እ? ኣበይ ኣላ? ኣብ ናቱ ቲክቶክ? ቲክቶክ ኣለዎ። መጻኹ በሉ። ሽዑ ደስ ክትብለካ እያ። እሺ። ኣንቲ ኣውሪድክዮ፣ ደሓር ስምዓ ደይ ትብልዮ? እዎ፣ ጽቡቅ ገይረ ሰምዓ። ስምዓ። እዋይ፣ ኣሚንክ ኸ ኣውሪድ። መሪሕ። ኣቤት። ዋ፣ ንዓኻ ጥራይ ዳ ስራሕ ተሰኪፈለካ። ኣነ እውን ደኺመ ኣነስ ገሊላ። መቂርኒ ከማን ምሳኹም ክሳብ ሕጂ ጸኒሐ እምበር ጽባሕ ቀዳሚት ደሞዘይ ከይተቆርጹለይ። በዚ ኣጋጣሚ ገሊላ ገዛ ጓለይ ኣነ ገሊላ እያ ሽማ። ክገድፈኩም እየ። ሕራይ ዮኒ፣ ትኸይድ ኢኻ? ገሊላ። እዋ፣ እወ፣ ኣነ ክገድፈኩም እየ። ሓቢብቲ። ኣብ ጥዑም ኣብ ሰናይ የራኽበና። በቃ፣ ፎሎ እኳ ኣምለሰለይ፣ ጽቡቕ ሌላ። ፎሎ ባክ ግድን። እዚኣ እንደ ሓንቲ ሃፍተይ ንዓይ። ፎሎ ደለን ፎሎ ባክ ኣብኣ ዘላ። ክንደይ ፎሎ ኣኪብካ ትኸይድ ኣለኻ ሎሚ? እባ፣ ድሕሪ መዓት፣ እውን መዓት፣ ኢለካ እባ። ኣምለሰለይ። ካብ እዛ ብጫ ዘይፈልጣ ዝነበርኩ ከማን ሽዱሽተ ብጫ ኣኪበ። ጋሻ ኣለኩም በሉ፣ ገምገም መብል ኣለኹ፣ ፈትዎ። በቃ፣ እሺ። ጋሻ፣ ንዑ መቐበሊ ንዓይ መውፅኢ ጣቕዒት። ብሩኽ ለይቲ የና ሓወይ። ቻው በሉ። ሰላም ግቡ ዝሓይሽ። ቻው፣ ቻው፣ ብሩኽ ለይቲ። ቻው፣ ቻው። ኣበይ ደኣ ከይዳ ገሊላ? ገሊላ ወፅያ። ባዕልኺ ዲኺ ተንፍርዮም ዘለኺ? እዋ፣ ጉድ ረኺበ፣ ንዓግደስ። ኢላ ሓወይ፣ ንዓግደስ። ደይሎም ተበሪህና ኣትየሲ። ገሊላ፣ እዚ ወዲ ደኣ ሽሙ ይፈልጥኮ እምበር። ኣቡናይ። ኣቢላቶ ትኸውን ባዕልኻ። ነጢሩ ኣሎ ወፂኡ። ሕጂ ግርም ብላዕሊ ኮይንና ቀዳማይ፣ ከም ካልኣይ ከዓ ብጣዕሚ ፅቡቕ፣ እንታይ ደኣ ኣለካ ደኣ? ፀገም። ናይ ብሓቂ ፅቡቅ ጌርካ ንፉዕ። እወ፣ ርኢኺ ሰሉ ሕጂ ኣድማ፣ እወ፣ ብዙሕ ነገር እዩ ሓቂ ዘረባ። ደሓን ኣብዚ ክስታይ ከይከውን እምበር ብዓይንና ስለ ንሪኦስ ሓቂ ንዛረብ፣ ሓቂ እዩ ከዓ ፅቡቅ። ያ። ትሪኦ ነገርሲ። ሳብስክራይብ ሕጂ ኢኻ ጀሚርካ ፊላ ሓወይ ሓቂ? ኣንታ ቀደም እምበር 2016 ግን ስርቂ ስለ ዘይደለኽዎ እምበር ከም ዝበልካዮ ጨራሪመ ክእቱ ለምን። ከይገርመካ ጨራሪመ ጨራሪመ እቱ ነይረ፣ ኣብ መወዳእታ ምስ ተቐበሉኒ ኩሉ እዚ ኮፒራይት እዩ ምስ በሉኒ ኣንጢረ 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 ኣፃፍ ኣቢለ። ኣይናተይኒ ፀገም የብሉን ደሓን ኢለ ከምኡ ነገር ከዓ እንዳፃፈፍካ ኢኻ ትኸይድ። ኤኒወይ እንታይ ድዩ ንስኻ በቲ ዘሎ ነገራት ወፃኢታት ከይገበርካ ሳብ ተቐቢሎምኻ ፊላ ሓወይ ጥንቀቕ ደለካ። ሕጂ ኣነ ዝኾነ ነገር ኮፒራይት ወይ ናይ ሰብ ቅዳሕ ከእቱ ይክእል እየ ብሰዓት እዚ። በርከ ሓንቲ እንተ ደኣ ሓሊፈ እዞም ኩሎም ሰባት ብሩኻት ኣሕዋተይ ምሳይ ዘለዉ ፎሎወርስ እቲ ዩቲዩብ ኣብ እንዳ ጓሓፍ ይኸእትዋ። ሒዝካኒ ኣለኻ? እወ፣ እወ፣ እወ። እቲ ጥንቃቐ እዩ ሓደ። እንደገና ዝኾነ ነገር ኣብ ዝኾነ ይውረድ ኣብቲ ቲክቶክ፣ ኣብቲ ዩቲዩብ ምስ እተኻዮ እቲ ኮድ ቀጥታ እዩ ዝመፆም። ተረዲኻኒ? እወ፣ እወ። ቀው እዮም ደብልዎ። ሕጂ ኩሉ ሻዕ እዮም ኮንታክት ዝገብሩካ። ጂሜይል ሰዱልካ ዶ ብዙሕ ግዜ? እዛ ናይ ሕጂ ብዚ ናይ ሓገዝ ዘእተኽዋ የእትዮሞ ሰባት ገለ ኢሎም ብዙሓት ሰባት ፅሒፎምለይ ብውሽጢ። ያ። ግን ንዓይ ኢሜይል ኣይሰደዱለይን፣ ኣብቲ ኢሜይል ገለ ርእየዮ ኣይሰደዱለይን። ኣበይ ኣቲኻ ትሪኦ? ደሓን ብውሽጢ ሞ ክነብል ኢና ኣሎ፣ ሰዲዶምልካ ኣሎ፣ ግድን እዮም ሰዱልካ። ናትካ እዩ ዝን ቻነል ኣውሪድዎ ኣሎ፣ ገለገለ ኢሎም ክፅሕፉልካ እዮም ኣለዎም ኣብቲ ናትካ እቲ እቲ ሎጎ ኣለዎ እንዲ፣ እወ። ግን ምናልባት ቅድሚ እቲ ዩቱብ ምእታወይ ንእሽተይ ሰብ፣ ማለት እቲ ዝድለስ ሓገዝ ስለ ዝኾነ ኣነ ንዓይ ኣብ ዩቱብ ክእትዎ ይደለኹ ናብ ቲክቶክ እየ መጀመርታ ዘርጊሐ። ምናልባት ካብኡ ስለ ዝወሰድዎ ከይከውን ክስታይ ኮይኑ። እወ፣ ካብኡ እውን ክወስድዎ እዮም፣ ግን ዋላ ውሰድዎ ካብኡ ኣይሕልፋን እዩ ዩቲዩብ ገርመካ። ብንጣምር ኣይሕልፎን እዩ። እወ፣ ግን ይረኽቦ እዩ። ሕጂ ዛትስ ዋይ ኮሚኒቲ ሂቦምኻ ኣለዉ። 500 ከፊቶምለይ ኣለዉ። እወ። ብራቮ፣ 500 ሳብስክራይብ እዩ ተቐይሩ እዩ። እቲ ቀደም 1000 ነይሩ። 1000 ነይራ፣ እወ፣ ኮሚኒቲ ሎሚ 500 ገይሮሞ። ሕጂ እቲ ኮሚኒቲ ሂቦምኻ ኣለዉ፣ 4000 ዎች ኣወርስ ክተርፈካ ሕጂ። እወ፣ እሱ ከዓ እወ፣ ሽዑ ሞኒታይዝ ክትጅምር ትኾንካ። ቀሊል ኣይኮነን ንስኻ። ኖ፣ ፀገም የብሉ። ንስኻ ጥራይ ብናትካ ዘረባ ከምዚ ሕጂ ንዛረቦ ዘለና ዕላላት ፅቡቅ ሓሳብ እንዳቐረብካ፣ ዋላ ዝኾነ ደሓን ብውሽጢ መርኸብን ሓደ ነገር ከም ትፈጥር ንገብር ምሽ? ከምታት ግብሪ ኣቢልካ ቁሩብ ዋላ ሓደ 100 ሰብ ተሪእምልካ ካብኣ ክንደይ ሰዓት ማስ ወፃኢታት ዘይብሉ ባዕልኻ ትኣትወሉ ነገር ማለት እዩ። እወ፣ እዚ እኳ ዮናስ፣ እባ መሪሕ እንድሕር ፈቃደኛ ኮንካ እዚ ነብሎ ዘለና ክሰደልካ ክእል እየ፣ ትእትዎ ትኽእል ኢኻ። ድሓን ስለ ደለይ ድሓን ክፀሓፍ እሞ ከእትዎ ክእል እየ፣ ወርዶ ክእል እየ፣ ፀገም የብሉ። ግን እንታይ ክብለካ ደለይ ምስልካ ፊላ ሓወይ፣ እቲ ናይ ዎች ኣዋርስ ክትእክብ ከለኻ፣ ሓፈሻዊ መጀመርታ ንዓይ ብጣዕሚ ይፀጊምኒ ነይሩ። ዋላ እንዳለመንኩ ናይ መበጃኹም ባዝያረ ኢለ ኢለ ኣብ ዝኾነ ገዛ እንዳኸድኩ ይኸፍቶ ገለ መለ። ድሓር ሓንቲ ወፃኢታት ክትገብር ኣለካ። ሓንቲ ከምዚ መሃሪት ኣዘናግዒት ዝኾነት ኮሜዲ ክሳብ 700 800 ድዩ ክሳብ 1000 ዩሮ ኣውፅእ ኣቢልካ ክትእቱ ክትክእል ኣለካ። ኣነ ሕጂ ከምኡ ገይረ እቲ ኮሜዲ ከባቢ ሽዑ ደሓን ነይሩ፣ ከባቢ 850 ዩሮ ሂበ ሓንቲ ኮሜዲ ዓዲገ ማለት እዩ። ምስ ናይ ተዋስኦቶም፣ ምስ ናይ ደረስቶም፣ ምስ ናይ ኤዲተሮም፣ ምስ ናይ ካሜራሞን ገለ መለ ኣብ ኢትዮጵያ ደሓን እዩ። ሕጂ ዳ ቁሩብ ከቢሮም ሽሕን ገለን በፂሖም እምበር ከምኣ ገይረ ሓንቲ ኮሜዲ እቲ ከባቢ ዓሰርተ ገለ ሽሕ ምስ ረኣይዋ ሰዓታት ፅቡቅ መፂለይ። ድሓር መሊስኻ ቁሩብ ምስ ጎደለኒ ናይ ጎደና ካሊእ ከምዚ ኣብ ኣዲስ ኣበባ ናይ ጎደናታት ምሻ ኣሎ ኢንተርቪው ደግብሮ ከምኡታት ገይረኻ ገንዘብ ወፃኢታት ገይረኻ ልኢኸን። ሕጂ ምስ ለኣኩ ብኣኻ ቁሩብ ሰዓታት እክብ ኣቢለ ልክዕ 4500 ምስ ኣኸልኩ ኮንግራጁሌሽን ዝብል ኢኹምለይ ሞኒታይዝ ከፊሎምለይ ከፊቶምለይ ማለት ናይ ገንዘብ እንታይ ሽሞ ትኽፈሎ። በቃ ካብኣ እንዳበልኩ እንዳማዕበለ እንዳማዕበለ እቲ ሰብካ እንታይ ድኹን እቲ ዩቲዩብካ ከምዚ ምስ ተቐበለካ ወይ ኣባሉ ምስ ኮንካ ከዓ እቲ ናትካ መደባት ንቕድሚት እዩ ዝሰዶ። ተረዲኻኒ? ብራቮ፣ እወ፣ እወ። እወ፣ እንተ ደኣ ክፍሊት ዘይብልካ እሞ እኹል ሳብስክራይብ ዘይብልካ እኹል ዎች ኣዋር ዘይብልካ ግን ናብ ቅድሚት ኣይሰዶን እዩ። እምበርከ ብዙሓት ቻነላት ኣለዋ፣ ክንደይ ቻነላት ኣለዋ መሲልካ? መዓት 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 ቻነል እዩ ዘሎ። ሕጂ ከም ስለ ዝኾነ ኣብ ቅድሚት ስለ ዘይብል ኣብ ታሕቲ ይፅቀጥ። እንተ ደኣ ጥዑይ ከም ዝብለካ ዘለኹ ግን ወፃኢታት ጌርካ ኣምፂእኻ እቲ ሰብ ኣብቲ ኤርትሪያን ኮሜዲ ወይ ኤርትሪያን ገለ ሰርች ምስ በለ ኣብኡ ክመፅእ እዩ። ምስ መፀ እቲ ሓደ እንዳረኣየ፣ እንተ ሓደ እንዳረኣየ ከለኹ ልክዕ ካብ 1500 ቪወርስ ንላዕሊ ዘሎ ዩቲዩብ ወላ ኮንጉራ ይበሉኻ ናብቲ ናይ እቶም ዓበይቲ ቻነላት ዘለዉ ኣብ ጎኖም ይፅጋዕካ። 1500 ክርእዩልካ ክእሉ ኣለዎም ሰባት። ኩሉ ሕጊ ኣለዎ ክገርመካ ኣቲኻ ተሪኢኻ። እወ ብዙሕ ነገር እዩ፣ ብዙሕ ነገር እዩ፣ ቀሊል ኣይኮነን። ቀሊል ኣይኮነን። ስቕ ኢልካ በቃ ከምዚ እንታይ ዝበሃል ማለት እዩ። ሓደ እቲ ቻነል እውን ክትዓቢ ተኾንካ ወይ ዓበይቲ ቻነል ክትኾንካ ክልተ ሰለስተ ሰብ ክትኮን ኣለካ። በይንኻ ቁሩብ ትፅግመካ እዩ። ወይ ከዓ ናትካ ስነ ሓሳብ ወይ ናትካ ካሜራ ኤዲቲንግ ክህልወካ ክኽእል ኣለዎ ብገዛ ርእስኻ ማለት እዩ። መደባት ኣቕርብ ኣቢልካ ሽሙ ብዘየገድስ እምበር ኣብ ዓቢ ደረጃ በፂሑ ዘሎ ሰብ ቅድሚ እሱ ንእሽተይ እንዳጀመረ ከሎ ተዛሪበ እየ ነይረ። እዛ ጉዳይ ፅብቕቲ ስለ ትኸይድ ደላስ ቁሩብ ኣብ ከምዚ ገፅካ ተፀጋዓ ምሻሎ ኣታዊ ትረክብ፣ ሰብ ትሕግዘሉ፣ ኣታዊ እንደገና ተረኪብካ ካልእ ሰብ ሕብረተሰብካ ትሕግዝ፣ ከምኡ እንዳዓበኻ ትኸይድካ ከምኡ ጌርካ ክትዕብዮ እቲ ሓገዝ ገለ ኢለዮ። ወይ ከዓ እንድሕር ፍቓደኛ ተኾንካ ከዓ ካልእ ንኸምኡ ደይትኸፍት፣ እዚስ ሕራይ ንመደብ ካልእ ኣለካ፣ እዚ ግን ደይትኸፍት ገለ ኢለዮ። እዚ ብዙሕ ስራሕ ስለ ዝኾነ ኣነ ከምኡ ክገብር ኣይደልን እየ ገለ ኢሉኒ። ሕጂ ንምንታይ እዩ ሓቂ እዩ ንሪኦ ኢና ነቲ እቲ ኣታዊታት ድእትውዎ ዋላ ሓንቲ ፀገም ኣይኮነን ይረአ እዩ። ግን ንምንታይ ኢና እንታይ ሒዝናዮ ስለ ንኸይድ ኢና ነቶም ኣሕዋትና ካብኡ ንእሽተይ ክንመቕሎም ደይንኽእል? ንኣብነት 2000 እንድሕር እቲኻ ኮንካ እንድሕር ከምኡ መክሰብ ረኺብካሲ ካልእ መግደፎ ዋላ 500 ነቲ ሕብረተሰብ ክትሕግዝ ኣይትኽእልን ወይ 500 600 ነቲ ካልእ ሰብ ዘሎ ፅጉም ሰብ ክትሕግዝ ኣይትኽእልን። እቲ ሰሪሕካ ተምፅኦ ካልእ ነገር እዩ። ኣብዚ ኤሮጳ ብዙሕ ነገራት እዩ ዘሎ፣ ቀሊል ኣይኮነን። ስድራ ኣለዉኻ፣ ናብራ ኣለካ፣ ብዙሕ ነገር እዩ ዘድሊ መቸም ድሕር ኣብቲ ፕላን ኣቲኻ። እቲ ካብ ዩቱብ ትረኽቦ ግን ከም ተወሳኺ ንኻልእ ሰብ ክትሕግዘሉስ እንታይ ይኽልክለካ? እንታይ እቲ ዝኽልክል ነገርስ እንታይ እዩ? እዚ እዩ ሕጂ ዝኽልክል የለን። ፅቡቅ ኣለኻ፣ ፅቡቅ ኣለኻ። ዝኽልክል የለን። ሕጂ እንታይ ኣሎ መሲልካ ፊላ ሓወይ፣ ሓደ ነገር 1000 ዩሮ እንተ ደኣ ወይ 1000 ዶላር ኣውፂእካ ኣሎ ወፃኢታት ነታ ገንዘብ ቅድም ማልካ ትመልስ። ኣነ ከም ናተይ ርድኢት ማለት እዩ። ማልካ እንተ ደኣ ኣትዩ ዝተረፈ ሓገዝካሉ ሓላል እዩ። ከመይ እንተ ደኣ ኢልካኒ ሓደ እቲ ዘውፅእካ ገንዘብ እሱ እዎ ግድን ክምለሰካ ኣለዎ። ካብኡ ንላዕሊ ዝመፅእ ግን እንተ ደኣ ሓገዝ ጌርካሉ እንታይ ኣሎ ፅቡቅ ነገር መሲልካ ፊላ ሓወይ፣ ኣብቲ ማልካ ኢቲኻ ኣብቲ ብድሕሪ ዘሎ ሓገዝ ምስ ትገብሮ ሓደ እቲ ቻነልካ ይምዕብል ኣሎ። ኢልካኒ ኣለኻ። ደሓር ኣብቲ ትኸስበሉን ትጥቀመሉን ነገር ብደሓር ከምዚ ነገራት ቀልጢፍካ ትከስበሎም ኣይትኽእልን ኢኻ። ቁሩብ ብቁሩብ ግን ከም ዝበልካዮ ማልካ እንተ እቲልካ እቲ ትርፊ ገንዘብ ከም ሓገዝ ኢልካ ኣብነት እንተ ደኣ ጌርካዮ እቲ ሰብ እንዳሰዓበካ ክኸይድ ከሎ ሕጂ እንታይ ድኾን ዘሎ መሲልካ? እታ መጀመርታ ዘውፃእካያ ናይ ሓንቲ ማልካ ዘእተኻያ ዓይነት ገንዘብ ኣብቲ ዳሕራይ ተመሊሱ ዝረአየካ ኣመና እንዳበርከተን እንዳማዕበለን እዩ ዝኸይድ። መጀመርታ ከምዚ ብዙሕ ወፃኢታት ጌርካ ምሽ ሓደ ቻነል ትፈጥሮ ዋላ ኣይትኽሰብ እንተ ደኣ ማዕቢልልካ እቲ ወፃኢታት እውን ኣይረአየካን እዩ። እቲ ናትካ ደውፅኻዮ ጥራይ እቲ ቻነልካ ማዕቢሉ ኣሎ ማለት እዩ። ሕጂ እንተ ደኣ 100 ኣውፂኻላ ገንዘብ 100 ካ እንተመሊስካ 150 እንተ ደኣ ስርሒት 25 ንዓኻ 25 ከዓ ነቲ ትብሎ ዘለኻ ሓገዝ ተጌርካሉ ዓቢ ሓገዝ ዓቢ ሓላል እዩ። በቃ ሕልናኻ ከማን ዓግብ። ኣነ እዚ ከምዚ ናተይ ተሓሳስባ ኣለኒ ይብል። እዎ ናይ ብሓቂ ናይ ብሓቂ። ሕጂ ደሓን ክበፅሕ እንደ 1 ሚልዮን ኣብዚ ቀረባ ግዜ ብሰለስተ መዓልቲ መን ኢልዎ? ክኣቱ እንደ ድብል ኣለኹ። ኣጆኻ ኣጆኻ። 1 ሚልዮን ሰባት ከዓ ብሓንሳእ ከዓ ሕጂ ኣነ ብምንታይ ኩሉ ዝስማዓኒ ነይሩ ንእሽተይ ዓረብ ሰምዕ እንደ ኣለዉ በቃ ብጣዕሚ ይገርመካ ምሽ ኣሎ። ሕጂ ንሕና ምስቲ ተዓባብያና ምስቲ ኣመፃፅኣና ቁሩብ ድኽመት ገለ ክህልወና ክእል እምበር በቃ እሶም ወላ ርቡሓት ከለዉ በቃ ኣብቲ ዩቱብ ኣትዮም ዝልእኽዎ መልእኽታት ዝዛረብዎ ኩሉ ነገራት ከምኡ ገይሮም ዓዲ ዓዲ እንዳገሹ ገዛ ዝገዝእሎም ካብ መሬት ሓፍ ኣቢሎም ኣተሲኦም በቃ ስጋዕ ብሂወትኪ ዘለኺ ካብዚ መፂኺ ገዛ ካብዚ ገንዘብ ክትወስዲ ኢኺ እስኺ ኣዴና ኢኺ፣ ኣብዚ ኮንኪ ክትሽቅጢ የብልክን። ተረዲኻኒ? ብዙሕ ብዙሕ ፕሮግራማት ይሰርሑ ማለት እዩ ከምኡ። ሕጂ ንዑ ክትሪኦ ከለኻ ከም ሰብ ንብዓት እዩ ድመፀካ እምበር ካልእ እንታይ እሞ ክስታይ ክትገብር ትኽእል? ማዕረ ነፋሪት ገይሮም ኣምፂኦም ኣብ ዓዶም የሐኪሞም፣ ብዙሕ ነገራት በቃ ብዙሕ ብዙሕ ማለትሲ ማእለያ ደይብሉ ነገር ይገብሩ። ሕጂ ትቐንእ እስኻ ኸዓ ንምንታይ እዩ ከምዚ ጌርካሲ ካብዚ ዩቱብ ረኺብካስ ንምንታይ ሰባት ደይትሕጉስ ሰብ ደይትሕግዝ ኢልካ ኸዓ ብእምሮኻ ድቃስ ኣብየካ። ወላ ደይከውን እኳ ክኸውን ይኽእል እዩ፣ ግን በቃ ብዓቕምኻስ ከምኡ ሓሳብ ቀጻሊ ይመላለሰካ ማለት እዩ። ቅንኣት ይሕዘካ ኣለዎ ድዮም ዳ ጋሻ መፅያትና ኣለኻ? ሰላም ሰላም። ሰብ እዩ መክሰብ ትብል ኣላ። ፍቕሪ ጥዑም፣ ፍቕሪ ምስ ኩሉ። ሰላም ሰላም ሓፍትና፣ ሚት ዌልካም። ጌራታ ኣላ፣ ሚት ጌራታ። መፅያ ኣላ ምስለና። ያ ኣለኹ። ዌልካም። ሰላም ድዩ? ሰላም። ከመይ ኣምሲኺ? ኣነ እኳ እዛ ቶፒክ ናትኩም ሲ ሕጂ እየ ዝሰምዕ ዘለኹ። ሓደ ኢለ ኣይፀናሕኩን። ደሓን ፀገም የብሉን። ኣጋጣሚ ስነ ሓሳብ ኢና ወላ ንወሃብ ኖርማል ዘለና። ዕላል እዩ። ኦኬ። ሲንግል ብታሕቲ ክኸውን ኣለዎ ንብል ኣለና። እዚኣ እስኺ ኣብ ላዕሊ ደይብ ከለኻ ሕጂ ከመይ እያ እዚ? ፅቡቅ። ሲንግል ብታሕቲ? እወ፣ ኣበይ ደሎ? ፍቕሪ ምስ ኩሉ እዩ መደብ ሒዝዎ ደሎ። ሲንግል ኣሎ ድዩ ናብዚ ኤውሮጳ? ሓደ ከማን ፀኒሖም ኢሎም። ና፣ ና፣ ማለት ሕጂ ሲ ኣመርዐወኒ። ኣመርዐወኒ ክብል ኣምሲ ከይዱ። ኣመርዐወኒ ክብል ኣምሲ። ና፣ ና፣ ሲንግል ሲ እንታይ? ሲንግል እንታይ ማለት እዩ? ዳይ ነገር ሲንግል? እቲ ቶፒ ደይትነግራ ፊላ ዓይነይ ትሕዝካያ ዘላ። ኖ፣ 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 እዚ እቲ መደብ ንዕልለሉ ዘለና ሓሳብ ንበሉ ብዛዕባ ምሕጋዝ፣ ብዛዕባ ፅቡቕ ነገራት ሓሳብ ዘለዎ ሰብ ሓሳቡ ክህብ እዩ ደሎ እቲ መደብ። ክፃወት ኢለ እየ ከምኡ ክብለኪ ፀኒሐ። ኦኬ። ንፅጉማት ምሕጋዝ ዘለካ ማለት እዩ። ዋላ 10 ቅርሺ ትኹን፣ ኦን ከዓ ብሓሳብ ከዓ ማለት እዩ። ያ ብጣዕሚ ቅዱስ ሓሳብ እዩ። ኣብዚኣ ናይ ታሽሙስኒ ኣብዚኣ ፍቕሪ ምስ ኩሉ፣ ብዛዕባ ንዓና እንታይ ክንገብር ኣለና ኣብ ዩቲብ ኢንፎርሜሽን ክበና ፀኒሑ። ንእግረ መንገዱ እታ ዘላ ሓሳብ ግን እንታይ እያ? ንሕና ስኒ ንነብስና ኮይናስ ካብቲ ዘለና ከዓ ንካልኦት ክንከውን ዘይንኽእለሉ ምክንያት እንታይ እዩ? ናይ ፊሊ ፊሎዞፊ ደሎ ወይ ድማ ናይ ፊሊ ዘሎ ሓሳብ ቀንዲ እቲ ናይ ዩቲብ መውፅኢ ዘሎ ቴማ ንሱ እዩ። ናይ ሎማዓንቲ ከዓ ንሱ እዩ። ኣብታ ኣውፂዋ ዘሎ ናይ ፅጉማት ምሕጋዝ ከዓ ንምንታይ ኢና ደኺምና ዘለና? ክንብርትዓሉ ዘይንኽእል ምክንያት እንታይ እዩ? ወይ ድማ እቲ ሰብሲ ስለምንታይ እዩ ናብ ካልእ ኣቴንሽኑ ተሳሒቡ ናብ ከምዚ ክድንግፅ ዘይክእል? ማለት ከማና ብመከራ ዝሓለፈ የለን። ከማና ብሽግር፣ ንሽግር ከማና ገይሩ ዝፈልጦ ሰብሲ የለን። ኣነ ከምኡ እየ ዝብል፣ ከማና ገይሩስ ዝፈልጦ የለን። ሕማቕ ንፈልጥ፣ ፅቡቕ ንፈልጥ፣ ኩሉ ኢና ንፈልጥ። ፅጉም ክንርኢ ከለና ግን ስለምንታይ ናብቲ ጆክ ንጎይ እዩ ዘሎ እቲ ቶፒክ መስለኒ ከም ዝርድኣኒ። ያሳ፣ ሓንቲ ታሽሙ የብላን። ሓፍትና ናባኺ እያ። ኦኬ፣ እናተይ ሓሳብ እኮ ኢንፎርሜሽን ምሻሎ ቅድም ሰብ ቅድሚ ንሰብ ምሕጋዙ ነብሱ ክሕግዛ ክኽእል ኣለዎ። ኣነ ከም ኣነሲ፣ ኣነስ እንታይ ኣለኒ? እታ ናተይ ዘላትንስ ክነዕቃ የብለይን። ንሓደ ከማይሲ ወላ እቲ ኣጆኻ ምባልሲ ንባዕሉስ ሓይሊ ከምታ ንዓይ ተድልየንስ ካልእ ሰብ ከዓ ከም ዘድልዮስ ክፈልጥ ክኽእል ኣለኒ። ፈለማይ ማለት እዩ፣ ቅድሚ ገንዘብ ካልእ ካልእ ማለት እዩ። እታ ኣጆኻ ኢልካ ምብርታዕ ወላ ንብጻይካ ንምሳኻ ዘሎ ይኹን ወላ ናቲ ኣብ ሽግር ዘሎ ሰብሲ ከምታ ንዓይ ትስምዓኒ ስምዒትሲ ከማ ከም ትስምዖ ንሰብሲ ክርዳእ ኣለኒ። ከምኡ እንድሕር ተረዲአ ከዓ ነቲ ሰብ ንካልእ ሰብ ክሕግዞ ድብገስ። እዚኣ ከዓ ፅብቕቲ እቲ ሰብ I don't know እቲ ምሻሎ እቲ ናይ ናይ ሚድያ ኣፍልጦ ስለ ዘይብልና እዩ ዝኸውን እየ ዝብል ኣነ። ንባዕሉ በዚ ሚድያስ ብዙሕ ሰብ ከምዚ ክትብልዎ ዝፀናሕኩም ሲ ብዙሕ ሰብ ኣሎ ድሕግዝ ንሪኦ ኢና። ኣብዚ ሸር ኢሉ ዝመፀና ናይዚኦም ኣዕራብ ይኹን ናይዚኦም ፀዓዱ ገለመለ ማለት እዩ ብዩቲብ ገይሮም ሲ ድሕግዝዎ ንህዝቦም ሓደ ከምኡ። ካልኣይ ከዓ ከምዚ ምሽ ኣሎ ኣብ ናይ ኣዕራብ ገለሲ ብዙሕ ህዝቢ ስለ ዘሎ እቲ ሳብስክራይብ ይኹን እቲ ገለ ወላ ብዙሕ ኣታውስ ክህልዎም ይኽእል እዩ ይብል ኣነ። ኣባና ምስቲ ዋሕድ ዘለና ከይንኸውን ምናልባት ማለት እዩ። ሶሪ ፊሊ፣ ናይ ሓሙሽተ ትኸውን እንድያ ቲክቶክካ? ሓሙሽተ። እወ፣ ጽቡቕ ሓሳብ እዩ። ሰብ መኽሰብ ሓፍተይ፣ ሓቅኺ ኢኺ። ሕጂ እንታይ ኣለና ንሕና ጸገም? ሓሙሽተ ገለ ኣላ። እዚኣ ናትኪ ክዛረበኪ ሓፍተይ። መን እዩ ክኣቱ ደልዩ? መን ክኣቱ ደልዩ? ሓደ ሓውና ኣሎ። ፊሊ ንዓስበ ድማ ሓሳብካ ትህብ። ወይ ኣነ ክወፀለ። ኖ ኖ፣ እዚ ኣነ ወላ ኣነ ክወርደሉ ይኽእል፣ ጸገም የብሉን። ኖ ኖ ኖ፣ ጸገም ኣይኮነን። ንዕልል። ናይ ሽዱሽተ ሰብ ትኸውን። ፊሊ ብላ ኣሎ እኳ ሰዲደሉ፣ ግን እንታይ ይብል ኣሎ? ቶክስ ኣንሳር ሓሙሽተ። ኣለኹም ዶ? እዋ። ኣለና። ኣይኣቱን እዩ ነው ኢሉና። በቃ። ኣይኣቱን እዩ። ቀጽሉ። በቃ እሺ፣ ንቐጽል። ኦኬ፣ ኦራይት። ሰብ መኽሰብ። እወ፣ ጽቡቕ ኣላ። ምስ ተዋሕደ ክኸውን ይኽእል እንዲ፣ ግን ኣሎ ዋላ ንኣብነት ሲ ብውሕድ 200,000 ሰብ ሲ ኣለና ደሓን። እቲ ካልእ እሞ ንግደፎ። 200,000 ሲ ግዴታ ኢና ዘለና። ስለዚ እዞም 200,000 ሰብ ሲ ንምንታይ ከምኡ ጌርናስ ዘይንዓቢ ንምባል እዩ። እቲ ካልእ ቁጽሪ ሚልዮን ወዲ ሚልዮን ይጽናሕ እሞ 200,000 ሰብ ስጋብ 300 400 ስጋብ ፍርቂ ሚልዮን ዝቐረቡ ኣለዋ ቻነል ናይ ኤርትራ ማለት እዩ። ተዘይተጋግየ፣ ሓቀይ ኤርሚያስ? ጽቡቕ ኣለኻ። ሓፈሻዊ ንሕና እንታይ ጸገምና መሲልካ ፊሊ ሓወይ? ንሕና ዋሕዲ ኣለና ከም ዝበልካዮ፣ ግን ነገራት ቋንቋ ይሓትት እዩ። ቋንቋ ክብለካ ከለኹ ሕጂ ኢንተርናሽናል ቋንቋ እንግሊሽ ኣሎ፣ ፍሬንች ኣሎ፣ ዓረብ ኣሎ። እቲ ኣብ ብዝሒ ዘሎ ነገራት ከኣ ኣብዚ ዝብለካ ዘለኹ ዓይነት ቋንቋ እየን። እተን ትግርኛስ ንሕና ጥራይ ኢና። ሕጂ ከምዚ ሙዚቃዊ ድራማ ወይ ከዓ ከምዚ ምሻሎ ሙዚቃዊ ድራማ ክብለካ ከለኩስ ሕጂ መብዛሕትኡ ጥራይ እዮም እዞም ናይ ኣዕራብ ገለ መለስ ብሙዚቃ ደደንግፅ ገይሮምሲ ብተግባር ነቲ ለማናይ እንዳሓገዘ ወይ ከዓ ከምዚ ለማናይ መሲሉ ገንዘብ ሃቡኒ ይብሎም እሞ ገሊኦም ኣብዎ ይኣብይዎ፣ እቲ ዝሃቦ ከዓ ዕፅፊ ገይሮም ይህብዎ ገለ መለ። ሕጂ ዘረባ የብሉን። ግን እንታይ ይህብ ኣሎ? ከምዚ መሃሪ ዝኾነ ዓይነት እንታይ ሽሙ ይሰርሕ ኣሎ ማለት እዩ ፊልም። ከምዚ ማለት ቋንቋ ዝኾነ ዓይነት ቋንቋ ዝዛረብሲ ይምህሮ ኣሎ። ሳንላ ሕጂ ኣብነት ሲ ኣነ ሕማቕ ክዳን ተኸዲነ ገለ መሲለስ ናተይ ሰባት ዋላ ሓደ 20 ሰባት ኣዳልው ኣቢለስ ይልምኖም እሞ ኣብነት ይኣብይኒ፣ ሓደ ግን ይህበኒ ካብታ ዘይብሉ ምስ ሃበንስ ኣነ ከዓ እንታይ ኢለ ኮይነ ፀኒሐ መስለካ? ዘለና ሃብታም ኮይነስ ግን ነቲ ሰብ ንምፍላጥ ሽዑ ካብ እዚ ገንዘብ ኢለ ሓደ 5,000 ድዩ 10,000 ድዩ 1,000 ቅርሺ ድዩ ገለ መለ ድዩ እንታይ ኢለ ምስ ሃብክዎስ እቲ ፅቡቅ ምግባርስ ዓስቢ ከም ዘለዎስ መሃርን ኣዘናጋዕን እዩ። ከምሳት ክኸውን እንተኮይኑ ሕጂ እንታይ እዩ ዓለም ለኻዊ ክሪኦ ይኽእል እዩ። ንሕና ግን እንተ ቋንቋ ንዛረብ ኣለና ቁሩብ እቲ ናህና ቋንቋ ኣብቲ ናህና ትግርኛ እዩ። እንግሊሽ ግን ዋላ እውን እቶም ንሕና ካልእ ቋንቋና ክንሰምዖ ክንመሃሮ ንደሊ ወይ ከዓ እቲ ዝሰርሖ ዘለዉ ከዓ ቋንቋ ከዓ መዛረቢ ስለ ዝኾነ ክንምዕብለሉ ንፅዕር ንሪኦ ከይፈተና ማለት እዩ። ሕጂ ዛትስ ዋይ ኣብዚ ፀገምና ንሕና ኣባና ናባና ጥራይ ንገብሮ። ዋላ እቲ ኣርእስቲ ንፅሕፎ ናብ ኤሪትሪያን ሙዚክ ጥራይ ከም ዝስራዕ ኢና ንገብሮ። ወይ ኤሪትሪያን ኮሜዲ ወይ ኤሪትሪያን ገለ መለ ኤሪትሪያን ጥራይ ተኾንካ ኤርትራዊ ወይ ከዓ እቲ ካልኣይ ዜጋ እቲ ጎንና ዘሎ ኢትዮጵያ ዘሎ ወይ ሱዳን ዘሎ እቲ ኣፍሪቃ ዘሎ እቲ ጫፍ ጫፍ ዘሎ ሃገርና ንዖም ክርእይዎም ጥራይ ኢና ንዝርግሖ። ሕጂ ቋንቋ ዘይሰምዕዎ ተኮይኖም ሕጂ ሙሉእ ኣይከታተልዎን እዮም። ከምዚ ዝብለካ ዘለኹ ግን ከምዚ ሙዚቃዊ ድራማ እንተ ትሰርሕ ኮንካ ከምዚ ናይ ፅጉማት ምሕጋዝ ወይ ገለ መለ ከዓ ሃይ ክኸይድ ይኽእል እዩ። ዋላ ፃዓዱ ክርእይዎ ይኽእል እዮም። ከምኡ ዝብል ኣነ ግምት ኣለኒ በዛ ነብሰይ። ናትኩም ከዓ ተልይኩም ምኽሪታ። ኣብዚ ማራ ሓያል ደራሳይ ከድልየካ ኮይኑ ስምዓኒ። ኣነ ግን እንታይ ይብል መሲልካ ዮኒ ሓወይ፣ ገና ገና ነቲ ህዝብና ኣይኣከብናዮን። ዋላ ብዙሕ ነገራት ሕጂ ዋላ ሓደ ሓደ ግዜ ይብል ሚት ኣለኹ ዶ ዋላ እስማዕ ኣለኹ? ያ። እዎ፣ እዎ። እሺ። ሕጂ እንታይ ይብል፣ ዋላ ነቲ ህዝብና ክንእክቦ ወይ ድማ ስምዒቱ ዝተፈራረቀ እዩ ዘሎ ኮይኑ ይስምዓኒ ንዓይ ማለት እዩ። እንታይ እዩ፣ ብሓፈሻ እቲ ዝስሕቦ ዘሎ ነቲ ሰብ እንታይ ኢኻ ትመዝኖ? ሓደ ሰብሲ በዚ ብቀዳማይ ደጋጠመ ኣብ ጀርመን ሲ እንታይ ኢልንስ፣ በቃ ኣይደቀስኩን ሽዑ። እንታይ ኢልንስ፣ ኣመጋግባ ስጋ ክትበልዑ ከለኹምስ ከመይ ትበልዕዎ ኢልኒ። ከም ሰብ ንበልዖ ኢለ፣ ከምቲ ኩሉ ሰብ ዝበልዖ ንሕና ከዓ ከምኡ ንበልዖ ኢለ። ከምዚ ምስ ደሙ ከሎ ኣይኮንኩም ትበልዑ ኢልኒ። ሕጂ ክገልጸለይ ኣይከኣለን፣ ዕድል ክበኒ ከዓ ኣይከኣለን። ምስቲ ዝነበረ ኩነታት እዩ። እቲ ሰብ ከዓ ጀርመናዊ እዩ ነይሩ፣ ገለ መለ ማለት እዩ። ሕጂ እንታይ ምስ ደሙ ዲኹም ትበልዕዎ? ከምዚ ደበሰለ ከምዚ ዲኹም ትበልዑ ገለ ኢልኒ። ኖ፣ ንሕና ሕጊ ኣለና። ናይ ኣብ ኩሉ ኣብ ምብላዕ ሕጊ ኣለና፣ ኣብ ምስዕሳዕ ሕጊ ኣለና፣ ኣብ ምዝራብ ሕጊ ኣለና፣ ኣብ ምዝራብ ሕጊ ኣለና፣ ኣብ ኩሉስ ሕጊ ኣለና ገለ ኢለ ከረድኦ ፈቲነ ማለት እዩ። ኦኬ ገለ ኢሉ እንታይ ከይዱ እቲ ሓሳባቱ ግን ንምንታይ ሓቲትኒ ስለ ዘይተረድኣኒ ንዓይ ዕጋበት ክፈጥረለይ ኣይከኣለን። ሕጂ እንታይ ክብለኩም ኢለ እየ፣ መጀመርታ እንታይ የድሊ፣ ዋላ ኣነ ነቲ ኤርትራዊ ጥራይ ዝሰምዖ፣ ነቲ ኤርትራዊ ጥራይ ዝርድኦ ድራማታት ካልእ እንተምፀና ፀገም ዘለዎ ኣይኮነን። እንታይ እዩ ግን ነቲ ሓደ ነቲ ዘሎ ህዝቢ እሞ ናብ ሓደ ነማእዝኖ መጀመርታ ማለተይ ሲ፣ እዚስ ንዓይ ኣየድልየንን እዩ፣ እዚ የድልየኒ እዩ። ከምኡስ ኣብ ምፍልላይ ሲ የለናን። ከምዚ እዚ ንዓይ እዚ ይድልየንን እዩ፣ እዚ ይጠቕመኒ እዩ፣ እዚ ኣይጠቕመንን ኣብ ምባል ሲ የለናን። በቃ ሓንቲ ነገር ጆክ ዋላ ንምንታይ ሓደ ብዛዕባ ፍንፉን ዘረባ እንዳተዘርበ ከሎ ደስሕቕ ተኮይኑ በቃ ኣብኡ ኮፍ ይብል ማለት እዩ። ሕጂ እንታይ እዩ፣ ሞር ኣቴንሽን ኣነ ዓለም ለኻዊ ክትሓስብ እንተኮይንካ ይብል ማለት እዩ። ነቲ ናትካ ሓሳብ ኣይፃረሮን እየ፣ ንፉዕ ደራሳይ ንዓለም ለኻዊ ሓደ ክገብር እንተተረኪቡ ፅቡቅ እዩ። ግን ኣብዚ ፋይናንሻል ክሓተካ እዩ። ከምዚ ዓይነት ደራሳይ ብቀሊሉ ክርከብ ዘይከኣል፣ እዚ ኩሉ ግን ከይባልካ ግን ከምዚ ዝበልኩሞ ነቲ ሰብ ጥራይ ደማእዝን ነገራት ማለት ዋላ ንምንታይ ግደፎሞ ብዛዕባ ፅጉማት ብዛዕባ ሕልና ዘለዎ ኣዘራርባ ካብ ረስፔክት ከይወፀና ከምዚ ኢልና ኣዕሊልና እውን እንተኸይድና that's enough። በቃ እዚ ፅባሕ ንግሆ፣ ነዛ ምድሪ እኮ 12 ሰባት እዮም ሕያዎት ገይሮማ ማለተይ ሲ፣ ነቲ ኩሉ ዝነበረ ነገራት ክቕይሩ። ሕጂ ናይ ፃዓዱ እንታይ ይኣምኑ እስከ ኣብ ውሑድ፣ እቲ ውሑድ ሲ ብዙሕ ክገብር ከም ዝኽእል ዋላ እግዚኣብሔር ኣታ ሒደት መጓሰስ ኣይትፍራህ ኢልዎ። ተረዲእኩም ኣለኹም? ሕጂስ ንሕና እኮ ዋላ በዓል ሒደት መጓሰ ክብለካ ከለኹ ፍቅሪ ንክህሉ፣ ውሑድ ሰብስክራይብ ክህልወካ ክእል እዩ። ናይ ፊልም እንተሪኢኻ እሞ ትሓዝን እንዲኻ ምስቲ ናቱ እንታይ ሽሙ ኣውፂእዎ ዘሎ ማለት እዩ። እቲ ህዝቢ ኸ ስለምንታይ እዩ ነዚ ክኣምኖ ኣይከኣለን? ተረዲእካ ኣለኻ? ነቲ ወፂኡ ዘሎ ቴማ ስኒ ስለምንታይ ብህፁፅ ኣይተቀበሎን? ካልእ ደታልል፣ ካልእ ብጎኒ ኮይኑ፣ ነቲ ሓንጎሉ ስለ ዝጠምዘዞ ጥራይ እዩ ኣብቲ ዝተገብረ ቴማ ክኣምን ዘይክእል ኮይኑ ዘሎ ማለት እዩ። ሕጂ እንታይ ኣነስ ነቲ ዋላ ነቲ ሕብረተሰብ ጥራይ በቃ ኣብ ሓደ ደምፅእ ድራማታት ከምዚ ኢልካዮ ዘለኻ ሕጂ በቃ ምሻለካ፣ ኣብ ሓደ ደምፅእ ከምኡታት እንተተሰሪሑ ዝበለፀ ኮይኑ ይስምዓኒ። ምክንያቱ መጀመርታ ህዝብኻ ክትከስብ ኣለካ። ብድሕሪኡ ከምቲ ሓፍትና ዝበለት ዓንቲ ቤት መጀመርታ ንስኻ ክትዓግብ ኣለካ፣ ብድሕሪኡ ከዓ ንሰባት ክትዕግብ። ግን ምዕጋብ ማለት ገንዘብ ሞር ምህላው ኣይኮነን። ምዕጋብ ኣብ ርእሲ ኮይኑ ይስምዓኒ ንዓይ። ኣነ በዚ ዘለኹዎ ስራሕ ዕጉብ እየ። ቁሪ ኣለዎ፣ ንፋስ ኣለዎ፣ ጨና ኣለዎ፣ ኩሉ ኩሉ ማለት። ሓንቲ ሰብሲ፣ ከምዚ ፊልድ ክመፀካ የድልን፣ ሓንቲ መዓልቲ ክትበፅሓኒ መፅያ ስኒ፣ ነቲ ዝሰርሖ ዝነበርኩስ፣ ኣፍንጫ ዓፅያ ሪኣቶ ገለ መለ ገለ ማለት እዩ። ንዓይ ግን ሓደ መዓልቲ ሸቲትኒ ይፍለጦን እዩ። ናይ ከብቲ ጨና ይኹን፣ ናይ ደርሆ ጨና ይኹን፣ ናይ ኣስቤዛ ጨና ማይን በቃ ኣዳፕት ገይርካ ክትብሉኒ ትኽእሉ ኢኹም፣ ክኸውን ይኽእል እዩ። ሕጉስ እየ ኣዳፕት ብምግባረይ። ግን እንታይ እዩ፣ ድብለካ ኣብ ርእሰይ ግን ኣነ ምስአን ምንባረይ ወይ ድማ ምስ ኣብ ገዛ ምንባረይ ምስ ከምኡ ዓይነት ናቱር ዝኾነ ነገር ምንባረይ ዕግበት ስለ ዝስምዓኒ ንግሆ ክሪአን ከለኹ ነተን ከብቲ ከመይ ሓዲረን፣ ብሰላም ዶ ሓዲረን፣ ዝሓረሰት ላም ኣላ ዶ፣ ድመተት ደርሆ ኣላ ዶ፣ ከመይ ሓዲረን ገለ ኢለ ክርእየ ዳኣቱ እምበሪ ይሽትታ ድየን ኣይሽትታን፣ ከርስሓነ ድየን ኣየርስሓንን ኣቴንሽን ኣብ ርእሰይስ የለን ማለት ኣዳፕት ኮይነ ኣይኮንኩን። እቲ ካብአን ዝፅበየ ግን ካልእ ነገር እዩ ማለት እዩ። ስለዚ ናብኡ ከምፃኩም ኣሕዋት፣ ንሕና ከዓ ነዚ ህዝቢ እዚ እንታይ ንግበሮ፣ ድላዩ ይኹን ይረዳእና ንዓና። ንሕና ግን እቲ ሓደ ከምፅእ ይኽእል እዩ፣ እቲ ቴማ ከምፅእ ይኽእል እዩ ዝበልናዮ ጥራይ ክንሰርሕ ኣለና። ንኣብነት ከም በዓል ፊልም እንተመፅኦም እግዚኣብሔር ይሕተቶም ፅባሕ ንግሆ። ንሕና ግን በቃ ኣነ ሎሚ ክሕግዝ እየ፣ ንፅጉማት ክሕግዝ እየ ኢልና ኣለና፣ ሳፖርት ትገብሮ ወዲእካ ኣለኻ። ተረዲኩም ኣለኹም? ሕጂ እንታይ ምግባር እዩ? ነንሕድና ምትሕግጋዝን ነቲ ሕብረተሰብና ምዕባይን። ምክንያቱ ዘይዓበየ ሕብረተሰብ ኣለና ኢለ ይግምግም ኣለኹ ኣነ ማለት እዩ። ዋላ ኣብዚ ኦንላይን ክትርኢ ከለካ ነዚ ኩሉ እሞ ሕጂ ኣብ ላይፍ ኣትዩ ዘሎ ኩለልዎ፣ 5 ፐርሰንት ከምዚ ከማኹም ነቲ ህዝቢ ኣቴንሽን ገይሮም ዘዛረቡ ኣለዉ። 95 ፐርሰንት ግን ብዛዕባ ዘየለ ኣብ ዓለም ወይ ድማ ወላ ሓደ ናብ ሓደ ኣንፈት ዘየትሕዘካ ዘረባ ዝዛረቡ ኣለዉ ማለት እዩ። ስለዚ ዓለም ብከምዚ ተገቢኣ ኮላ ናብ ካልእ ኢንተርናሽናል ክትከውን ዝኸብድ ኮይኑ ይስማዕ። ድክእሎ ሰብ ተረኺቡ ፅቡቅ፣ ብትኽእሎ ኢኻ። ሓደ ኣነ ነቲ ሕብረተሰብን ነቲ ካልእ ሕብረተሰብን ክኸውን እዩ እንተኢሉ ፅቡቅ። ሞር ብዙሕ እንታይ ሽሙ እንተገይሩ ማለት እዩ፣ ብዙሕ ፋይናንሻል ኣክሲሲዲ ገለ ከምዚ ፍቅሪ የና ሓወይ ክትብሎ ዝፀናሕካ እንተኽኢልካዮ፣ እንተተኻኢሉ ከምኡ ማለት እዩ። ካሊስቲካል ጌርካ ዝኾነ ዓይነት ዘረባ ዘይብሉ ንሰብ ግን ሃው ከመይ እዚ ናይ ናይጀርያ ድዩ ዝነበረት እዚኣ ቆልዓ ንእሽተይ ዝነበረት ንብዙሕ ሰብ ኣቴንሽን ገይራቶ ነይራ ማለት እዩ። ዘረባ ኣይንሰምዖን ኢና። እቲ ዝግበር ዝነበረ ግን እታ ቆልዓ ግን ሓንቲ ነገር በቲ ሓቂ መንፈስ ትኸይድ ነይራ። ከምዚ ግበሪ ይብላ እሞ እሳ ግን ኣይትገብርን እያ። ነቲ ሪሊ ኣብ ርእሳ ዘሎ ነገራት ተተግብሮ። ሕጂ እንታይ ትምህረካ እታ ቆልዓ? እስኻ ንሰባት ከምቲ ዝበሉኻ ዘይኮነስ ርእስኻ ከም ዝበለካ ክትከይድ ከም ዘለካ ኢንፎርም ትህብ ስለ ዝነበረት፣ ፃዓዱ ይኹን ጀርመናውያን፣ ስዊዛውያን፣ ኤሮጳውያን፣ ኤርትራውያን ብምሉእ ስለ ተኸታተልዋ እዛ ቆልዓ ኣብ ሓደ እዋን ፌመስ ክትከውን ክኢላ ማለት እዩ። ሕጂ እንታይ እዩ፣ ከምኡ እንተተኻኢሉ ፅቡቅ እዩ። እንተዘይተኻኢሉ ግን ብዙሕ ዝጠፍአ ሕብረተሰብ ስለ ዘለና ሞር ናብቲ ናትና ክብርታት ክምለስ እንተጎየና ብጣዕሚ ዝፀበቐን ኮይኑ ይስምዓኒ። እዚኣ ናተይ ርእይቶ እያ፣ ግን ንኩሉ ብሎክ ክገብሮ ወይ ድማ ነቲ ሓሳባት ክሰብሮ ኢለ ኣይኮንኩን። በቃ ከምኡ ስለ ዝስምዓኒ እየ ዝዛረብ ዘለኹ። ያ፣ ፅቡቅ ሓሳብ እዩ ምሕሪ ሓወይ። ብጣዕሚ ቅቡል ሓሳብ፣ በቃ ሃናፂ ዝኾነ። ንፉዕ ብጣዕሚ። ደስ ዝብል። ብጣዕሚ ክንምዕብለሉ I hope። ኣምላኽ ሓግዘና በቃ። ፊልም ኸ ወይ ሰሪ መኽሰብ ትብልዎ ተልይኩም እምበር፣ ፅቡቅ ክዛረብ ፀኒሑ። ካብዚ ዓቢ ወላ ሓንቲ ንውስኸሉ የለን። ያ። ናይ ነብል እንታይ እዩ፣ የናሓወይ ንኺድ ንዛረብ ንሕና። እቲ ሰብ ከምዚ ዓይነት ሰባት ከም ዘለኹም ክፈልጥ ክኽእል ኣለዎ። በቃ ኣነ ካባኹም ፈሊጠ ኣይኮንኩን፣ ግን እቲ ህዝቢ ብዙሕ ብኡ ዝግደስ ሰብ ከም ዘሎ ጥራይ ንኽፈልጥ ጥራይ ኢለ እየ ዝዛረብ ዘለኹ እምበር ከምዚ ሞር ካባኹም ዝስምዓኒ ነገር የለን ወይ ድማ ካባኹም ዝዓቢ ኣይኮንኩን። ዝኾነ ነገር ጥራይ ኣይኮንኩን። ሓደ ሓሳቡ ከም ዝህበካ ከሎ ቅቡል ተኮይኑ እንታይ ኣሎ መሲልካ፣ ነገራት ትቕበሎም ኢኻ። ተተቐቢልካዮም ከዓ እኹል እዩ። እምበር እንታይ ኣሎ ከምዚ ወላ ተወሳሲኽናሉ ሲ እቲ ተዛረብካ ቁም ነገር እንታይ ይኾን እንዳሃሰሰ እንዳጠፍአ እዩ ዝኸይድ። That's why ሕጂ ምፍላጥ እንደ ምፍላጥ እንደ ኮነስ እታ ተዛረብካስ ብቕዕትን ቅብልትን እያ። እሳ ኢኻ ክትኮን ዘለዋ ዝዓርከይ ብሮ። ኣነ ዝውስኸላ ኣብነት የብለይን፣ ምናልባት ካብዞም ኣሕዋተይ ከዓ። ኣነ እኳ ኩሉ ኢልኩም ኢኹም፣ ግን ሓደ መዓልቲ ካብ መደብ መምሃሪ ክኸውን ሲ ልዕሊ 7 ዓመት ካብኡ ንላዕሊ ዝገበሩ ሰብ ሓዳር ከዓ ኣብዚ መፂኦም ሓሳቦም ኣብቲ ሓዳር እቲ ዘሎ ገርጨውጨው ኣብዚ ኤሮጳ ኩሉ እቲ ዝሓለፍዎ ናብራ ፅቡቕን ሕማቕን ንዓና ክምህረና ዝኽእል ሓሳብ ክቡ ሓደ መዓልቲ ከዓ መምፃና ነርና። ግን ስለዘይዓበና ዘለና ኣብቲ ፎሎወር ብዙሕ ሰብ እንተመፂኡ ፅቡቅ፣ ኩልኻ ብሓንሳብ ትመሃር ማለት እዩ። ወላ ንዓና ወላ ነቲ ዝመፅእ ከምኡ እውን መደባት ንገብር ፅቡቅ እዩ። ፊሊ፣ ኣነ ዘረባ የብዝሕ ኣለኹ። እንታይ ሽሙ ከዓ ስለ ዝሰምዖ ዘለኹ ከዓ ክብል ግድን ኣይኮነን ከምኦም ሰብ ሓዳር ክትፅበ። ንኣብነት ዮናስ ደጋጠሞ ቻለንጅ ክተምፅኦ ትኽእል ኢኻ። ግድን ኣይኮነን ሰብ ሓዳር ቻለንጅ ዘጋጥሞም። ኣነ ብልቢ ዝብለኩም ክንደይ ትሕቲ ዕድመ በቃ ኣብ ዘይደልይዎ ህይወት ይነብሩ ኣለዉ ኢለ ድኣምን ማለት እዩ። ሕጂ ግደፎ ክንደይ ልዕሊ ዕድመ ከዓ ማለት እዩ። ሓደ ሰብ እኮ ኩሉ ሓዳሩ ኩሉ ህይወቱ ኣወንዚፉ ኣብ ሓደ ናይ መስተ ቦታ ተደርቢዩ እንተሎ ኮይኑ እዚ ይኮነን ዕላምኡ ነይሩ። እዚ ይኮነን ነቲ ኩሉ ህይወት ሓሊፍዎ መፂኡ። ነዚ ንመስተ ደልዩ ወይ ድማ ህይወቱ ሎሚ ኮንቶ ወይ ድማ ዘይትረብሕ ኮይኑ ንክሪኣ ኣይኮነን እዚ ኩሉ መከራን ሽግርን ፀበባን ሓሊፉ መፂኡ ማለት እዩ። ካልእ ሰብ ንክኸውን እዩ መፂኡ ማለት እዩ። ሕጂ እንታይ ክብል ኢለ፣ ካብ ካልእ ሰብ ምፅባይ ሰሉ ብዝላ ሰብ ንኩሉ ብዝሎ ኣብዚ ኣሎ ካብዚኦም ጥራይ ዋላ እውን ንኣብነት ሰሉ ብዙሕ ምሳኻ ኮንታክት እንተለዋ ከይኑ ከመይ ቻለንጅ ረኺብክዮ ኣብዚ ዓዲ፣ እንታይ ኣጋጢመኪ መጀመርታ፣ ከመይ ጌርካ ሓሊፍክዮ? ግድን ኣይኮነን ፌመስ ሰብ ከድልየና፣ ተረዲእካና? ወይ ድማ ግድን ኣይኮነን ሓደ ኤክስፐርት ዝኾነ ሰብ ከድልየና ማለት እዩ። እንታይ በቃ ኣብዚኣ ኣላ ሰሉላ፣ ኣብዚኣ ኣላ የንሎ፣ ኣብዚኣ ሰብ ንኩሉ ሰብ መክሰብ ንኩሉላ፣ ኣብዚኣ ከዓ ተሓታቲትካ ንኣብነት ንዓኻ ፊሊ ዋይኖት ዘይነምፃካ ካብ 2016 ጀሚርካዮ ዩቲብ 700 ገለን ክትበፅሕ፣ ኣነ ትማሊ ኖቨምበር 28 ጀሚረ 500 ክበፅሕ ከለኹ እስኻ ካባይ ቻለንጅ ንላዕሊ ስለ ዘሕለፍካ ስለምንታይ እስኻ ክትሕተት ዘይትኽእል? ሕጂ ሰባት ከለውና ሰባት ኣይንፀበ። ሕጂ ኖርማል ምስ ዮናስ ኮንታክት ትገብር፣ ዮናስ ንዓኻ እስኻ ንዕኡ። ሕጂ ከም ተራኺብና ዘለና እቲ ካልእ ከም ዝበልካዮ ኣብ መንጎ ንፉዓት ሰብ ሰባት ሰብ ሓዳር ኣብነት ክኾኑ እንተተረኺቦም ፅቡቕ፣ እንተዘይኮነ እዞም ምሳና ዘለዉ እንታይ ዓይነት ቻለንጅ ይሕልፉ ኣለዉ ብህይወቶም ብዙሕ ነገር ከዕልሉና ከስሕቁና ክምህሩና እውን ይኽእሉ እዮም ማለት እዩ። ኣነ ኢለካ ካብቲ ምፅእካዮ ዘለካ ኣውሪድካዮ ዘለካ ካብቲ ገንዘብ ድሕግዞ ወይ ድማ ካብታ ኣነ ካብቲ ዘለኒ እየ ድሕግዝ። እግዚኣብሔር እኮ ካብቲ ዘይብልካ እዩ ዝብል፣ ተረዲእካ ኣለኻ? ንሕና ግን ካብቲ ዘለና ኢና ንህብ ማለት እዩ። ካብኡ ንላዕሊ ግን ንዓይ እንታይ ትምህርቲ የሕልፈለይ መሲልካ? ካባይ ዝኸፍኡ ሰባት ኣለውን ኣብ ትሕቲ ዝኾነ ይኹን ሰዓት ዳውን ንኸይከውን እዚ ብዩቱብካ ተፃዒኑ ዘሎ ንዓይ ሞቲቬሽን ወይ ድማ ሞራል ድህበኒ ብደይ ዘረባ ማለት ተፃዊሩ ይኸይድ ኣሎ። ከምዚ እኳ ሰብ ሓሊፉ ይኸይድ ኣሎ፣ ካባይ ዝኸፍእ ሰብ ኣሎ ኢለ ነቲ ትሕተይ ዘሎ እንዳደንገፅኩ ነቲ ብልዕለይ ዘሎ ክርክብ ይመጣጠር ማለት እዩ። ስለዚ ግድን ኣይኮነን ፊላ ሓወይ። ሕጂ እንታይ ድመሲልካ ንምንታይ እየ ዝዛረብ ዘለኹ? ምሳና ዘለዉ ሰባት ክንጥቀመሎም ብትኽክል ስለ ዘይከኣልና ሰባት ካባና ይርሕቁ ስለ ዘለዉ እዩ። እወ ናይ ብሓቂ መሪ ሓወይ። ሶሪ። ብጣዕሚ ፅቡቅ ሓሳብ። ሶሪ። ኣብዚ ከዓ ጋይሽ የለውን ታሕቲ። ኣነ ሓሳብ ክብ እየ ዝብል ከ ታሕቲ ዘለዉ ሓሳብካ ይሃቡ። እወ ይሃቡ ሓሳብ ኣብ ታሕቲ ዘለኹም እውን ኣይተብሉ። ኣይ ቲንክ ኣብዚ ላዕሊ ዘሎ 54 ሰብ የርእየኒ ኣሎ። ያ ዋላ ያ። እዞም 54 ሰባት ተወሲኾም ኣለዉ ፃዓዱ። መብዛሕቶም ናህና ይኮኑ፣ ቋንቋና ዝሰምዑን ይኮኑ። ኦኬ። 10 ሰብ ገለ እንተለዉ እምበር ዝበዝሑ እንታይ ዝበሃል እዮም ፃዓዱ እዮም። ከምዚ ይወሃበካ እንዲ ከምኡ ጀሚሮም ኣለዉ ቲክቶክ። ብሓቂ። ሰብ ኢኹም ሰብ እዩ ተዋሂቡ ዘሎ ፊልም እምበር ካብቶም ናህና ብቋንቋና ዝሰምዑና ሰባት ኣይኮኑን። ረኣዮም እንዶ ቋንቋ ብዓረብ ብትግረ ብእንግሊሽ ዋላ ብዶች ክንፍትነሎ ብሉክሰምበርግ ክንፍትነሎ። ክርስቲያን እወ ኣንያ። ኣንጀላ። ኣንጀላ ሓቅኻ እንዲኻ ዳ። ኢትራፕ እዋ። ዋይ መዓት እንዲዮም ዳ። እንታይ ሽሙ እንዲ ኣብቲ ንጥፈታት ተሊኻ ኩሉ እናስተኸልካ ኢኻ። ሕጂ ኤኒወይ ድሓን ፅቡቅ ሓሳብ እዩ። ኣብዚኣ ግን ኣነ ሕቶ ኣላትኒ ኤርምያስ ሓወይ። እሺ ፅቡቅ ሓሳብ። ኢሉ ደንጊ እንዲ ደሎ ሳብስክራይብ እዚ ስደውፀ ዊን ዝረኽቦ ከዓ ከምዚ ንሕዋትና ተፀጎም ገለ እዩ ተሓገዝ፣ ተረዲኻኒ? መቸም ኩሉ ሰብ ስለ ዘለዎ ኣይኮነን ዝሕግዝ። ወላ ካብቲኣ ሕጂ ብዛ ዓዲ 10 ቅርሺ ድወስዳ ኣለዋ ኣሕዋተይ፣ ተረዲኻኒ? ኣነ ግን ካበን ሓይሽ ይብል። ከመይ ትሕሺ ተልካኒ መንግስቲ ዝህበኒ ሰሊ ግን ካብአንስ ኣጸቢቐ ሓይሽ ተኸፍአስ ምሽ ከብል ርኢ ብዘይ ምግናንሲ እዚኣ ቦዲ ዶ ጽብቕቲ፣ እዚኣ ብሽተልን ክገብራ ኣሊክስፕረስ ዶ ከይድ ገለ ይብል። ተረዲእኻኒ? ከምዚ ንሰን ግን በቃ ብቲ 10 ቅርሺ ሲ ነግረካ ኣይክእልኒ፣ በቃ እንተ ክገልጾ ኣይክእልኒ። ሶሪ፣ ከምዚ ክሳየ ዝኸውን ስምዒተይ ኣብ ገለ እዩ ድወስደኒ ከምኡ ክዝክር ከለኹ። ብውሽጢ ከማን ከምኡ ኢለካ ነይረ። ኣይ ትጽሒፈልካ እኳ ኣይመለስክለይን። ናይ ንሄሬ ንዳ ንእርምያስ እየ ናብዚ ገዛ በዓል እየ ኣምፅዮ። ከምዚ ለስ እንዳ ሓውና ንዓምፃ ከምዚ ሓሳብ ሃብ ገለ ኢለ ኣምፅዮ። ኣይመለስኩልካን፣ ኣይረኣኽዎን፣ ዓፅየዮስ ኣየበልክዎን ነይረ። ሕጂ እስምዓካ እየ ምሻሉ ብጣዕሚ። ሕጂ ንሰብ ከዓ ክትሕግዞ ኣለካ። I don't know ከመይ ማዕቢልካ ይፈልጥ እየ ናትካ ዩቲብ ከዓ ክትሕግዞ ኣለካ በሃሊት እየ። ሄሪ ኣለኻ ዶ? ሰሎ ሓፍተይ ኣሎ መስለኒ። ኣለዋ ትፈልጥየን ብቐረባ ቴሌፎነን ዘለኪ ኣብ ካምፕ ዘለዋ? ያ ኣለዋ። ሕጂ ኮ ነዊሕ ገይረ ኣለኹ። ቅድም ግን ነይረና ኣብ ቢንተቱር እንደ ነይረ። እዎ። ኣብ ቢንተቱር ከለኹ ንቢላክ ንኸይድ ነይርና። ኦቨርላንድ ከይደ ነይረ እንድየ። እዎ፣ ኣብ ላይፍ ከማን ሰሚዐካ ነይረ። እዎ፣ ኣብኡ እትየ ነይረ። ከይደ ገለ ኢልካስ፣ ግን ሰዓታት ግድን ክትብለለይ ክትውስነለይ ኣለካ ገለ ኢልካያ ነይርካ። ንፊናስ። ንፊናስ። ኣሃ፣ እወ፣ እሱ ኣብ ቢላክ እንዲ ኣብ ኦቨር ቪንተር ቱር ዝበሃል ኣሎ ኸዓ፣ ኣብኡ ኸዓ ከይድና ነርና። እሱ ግን ኣውፅኦሞም። ሕጂ እቲ መደብ እንታይ ደሎ ሰሉ? ያ። ወላ ምሕጋዝ ዘይኮነስ፣ ወላ እዛ ሓድሽ ዓመት ከም መደብ ደላ፣ ምስ ፊናስ ከምኡ ተባሂልና ነርና። እቲ መግቢ ኣብ ገዛና ዝስራሕ እዩ፣ ወላ ሓንቲ ጸገም የብሉን። እታ ሳል ግን ተኻሪና ንዕኦም ድኸውን፣ ንሕናስ ኣጆኹም ኣለና ኣብ ጎንኹም ኢልና ናይ ኩሎም ቴሌፎኖም ወሲድና፣ ጸሊም ስራሕ ምስ ዝህሉ ቀዳምነት ንዕኦም፣ ካልእ ካልእ ኣማራጭታት ምስ ዝህሉ ንዕኦም፣ ከምዚ ዝኾነ ነገር ካብ ካልእ ንረኽቦ ንኽእል ተሎ ከዓ ምስኦም፣ ወይ ከዓ ዝኾነ ፍሉይ ነገር ክህሉ ከሎ ወዲ ዓመት ክኸውን ይኽእል፣ ወይ እተን ደቂ ኣንስትዮ በርዝደይ ናይ ቆልዓ ንክህሉ ኸውን፣ ኬክ ትገብር ድያ፣ ካልእ ትገብር ድያ፣ ኣነ ክሽልመላ ክእል እየ፣ ኣነ ክሕጉሶም ክእል እየ ኢሎም ብድሌቶም ድመፁ ኣለዉ። ብዙሕ ነገር ኢኻ ትገብር ትኽእል። እቲ ድሕሪ ሓቢርካ ሓሳብ ኣምፂኻ ሲ ናይ ብዙሓት እዩ። እዚ ናይ ሓደ ሰብ ናይ ውልቀ ሰብ ገለ ዘይኮነስ ናይ ሓባር ስጋዕ ዝኾነ እቲ ነገር ከዓ ብሓባር ክስራሕ ኣለዎ ክፅብቕ ማለት እዩ። ሕጂ ቴሌፎኖም ክትእክብ እንተኽኢልኪ ኣነ ፅዒረ፣ እተን ዝረኽበን ሰባት ምስ ሰብኡተን ስለ ዝመላለሳ ብዙሕ ኣነ እኮ የለኹን እሞ ኣይረኽቦምን እየ ገለ ኮይኑ እቲ ዘረባ። ሕጂ እንታይ ቴሌፎን ክትረኽቢ ትኽኢልኪ ንኣክቦም ኣብ ዙሪክ ዘለዉ ብፍላይ ማለት እዩ። ንዖም ድሕሪ ኣኪብና እቲ ብዚ ዙሪክ ዘሎ ነዛ ክረምቲ ትኸውን ወላ ሓንቲ ፍራንኪ ኣውፂኡ፣ እንተ ደኣ 3000 ሰብ ኣለና፣ 3000 ፍራንኪ ኣውፂኡ ንዕኦም እንዳረኣየ ወላ መፂኡ ወይ ከዓ ብቪድዮ ፈቃደኛታት ኮይኖም ብቪድዮ ጌርና እቲ ገንዘብ ሂብና ንኩሎም መቒልና እቶም ዘለዉ ማለት እቶም ክሕገዙ ዝግብኦም መቒልና ከከም ዝበፅሖም ማለት እዩ መቒልና ኣብ ቪድዮ ጌርና ነቲ ሰብ ንሪኦ ንኽእል ኢና። ፀገም ዘለዎ ኣይኮነን እዚ፣ ወላ ሓንቲ ሽግር ዘይብሉ የብሉን ማለት እዩ። ጥራይ እንታይ እዩ እስኺ ቴሌፎን ሕጂ ሓግዝኒ መሰሉ ቴሌፎን ከማን የብለይን ወላ ፀሓፍለይ ብውሽጢ ቴሌፎን ናቶም ኣክቢ፣ ኣነ እውን ብዓቕመይ ከምኡ ክገብር እየ። እዛ ሓድሽ ዓመት ከይትሓልፈና ኣብዚ ልደት ምስኦም፣ ብዙሓት እየን ኣዋልድ ኣለዋ። ኣነ ከምዚ ከምፅእ፣ ኣነ ከምዚ ከምፅእ ጥራይ ግበሩ ድብላ ማለት እዩ። ሕጂ ንዕኦም ተስፋ እዩ፣ ንዕኦም ተስፋ እዩ። ከም ተወሳኺ ክዳውንቲ እውን ኣሎ፣ ንሰብ ከምፅኦ ዝኽእል ኣብኡ ክብለን ዝኽእል ባገን ክስእና ክእላ፣ ገለ ገለ መደቀሲ ድዩ፣ ገለ ብዙሕ ነገር ማለት ከም ሰብሲ ትጠቃቀም እምበር ኣይትጎዳዳእን ኢኻ እንድሕር ተኣኪብካ። ኣነ ከምኡ ዝብል ኣረኣእያ ኣለኒ። ያ፣ ሕጂ ነዊሕ ኮይኑ እኳ ሓቂ ትሓይሽ ካብ ቪንተቱር ወፂአ ናብ ዙሪክ እንደ መፂአ ቦሊሶፎን ቤተክርስትያን ትፈልጦ ትኸውን ኢኻ። ናብኡ እየ መፂአ ዘለኹ። ግን ነዊሕ ኣሎ ሕጂ ካብ ደይ ድውለለን ምስአን ኮንታክት ካብ ደቋርፅ ማለት እዩ። ጋን 6 ወርሒ፣ 7 ወርሒ ኸውን እዩ። ክድውለለን እየ፣ ክፅሕፈለን እየ ማለት እዩ። ስለ ፌስቡክ፣ ኢንስታግራም ምሳይ ስለ ዘለዋ ፍትነለን እየ። ምሻሉ ብጣዕሚ ዝስምዓካ እዩ። ወላ ወዳት ነይሮም ምሳና ብሃይም ማለት እዩ። ምሻሉ ንሕና ሽሓት እንዳወሰድና ንሶም በቃ ሽዑ ግዜ ፅቡቅ ነይሮም። ንሕና ማለተይ ጌርካ ደይኮንካስ ብሓንሳብ ስለ ትበልዕ ሃይም ስለ ዝኾንካ ዝሰራሕካዮ ሸር ኮይንካ ኢኻ ትበልዕ፣ ተረዲእካኒ? ንሶም ግን ምሉእ 10 ቅርሺ ሒዞም በቃ ኮፍ ኢሎም ንዓኻ ጽበዩኻ። ኣብ ምሳሕ ኣብ ቁርሲ ምፅተልካ በፅሑ ንብላዕ ገለ ኢልካ ሽዑ ሸር ጌርካ ትበልዕ። ብጣዕሚ መቐረት ኣለዎ ሽዑ። ሕጂ ብቐዳማይ ከምኡ ምስ ሰማዕኹ ብጣዕሚ ደስ ኢሉኒ። ምሻሎ ዋይ ሕልኖ ከማን ክሳይ ይዓግበሉ ከምዚ ምግባርስ ደስ ኢሉኒ ገለ ኢለ ማለት እዩ። ሕጂ ዓቢ ጋሻ ኣምፂእክልና ኣለኺ። እዚ ናይ መቐዝ ዝኾነ ምቁርራፅ ዝበሃል ዘሎ። እወ፣ ሕጂ ንምንታይ ድየ ኣብ መንጎ ደኣ ናብኡ መፅየ እምበር፣ ኤርምያስ ብጣዕሚ ዓቢ ሰብ እዩ። ቆራሪፁ ይኽእል እዩ። ኣይደነ ወላ ኣነ ሕጂ ኣለወን ፎሎወርስ ምሽ ከምዚ ስእለይ እንተውሪደ እንዳሳዕሳዕኹ ድየ ዊን ገፀይ እንዳተረኣኹ ድየ ተእትየ ሜሪ ኸይድ 20 ገለን ሽሕ 30,000 ገለ ኸይድ ይረአ። ተረዲኻኒ? ኣብ ቲክቶክ ማለት እዩ። ዩቲብ ሕጂ የውፅያ። ኖርማል እንተእትየ ግን 3,000 4,000። እሱ ግን ኖርማል ደርፊ ተእትስ በቃ 80,000 ገለ እገርመኒ። እንታይ እዩ ቋንቋኡ እዚ? ወላ ስቲል ናው ስትም ኢለ እየ ዝሓቶ። ወላ ሓንቲ ከምዚኣ ገይረ እየ ፅሒፈ ዝእትዋ። እሞ ኣነስ ከምኣ ገይረ እንድየ ዝእትዋ። ከመይ እዚኣ ጉዳይ ይብሎ ማለት እዩ። ሕጂ ካብ ምንታይ እዩ ምስኡ እንተትዘራረብ ደስ ምበለኒ። ወላ ኣብ ቲክቶክ ፎሎወርስ ብኸምኡ ኢኻ ትረክብ መስለኒ። ደሓኒ ደሓኒ ናይዚ ዩቱብን ቲክቶክን እቲ እንታይ ዝበሃል ተቐመማት ምስኡ እዩ ዘሎ። ቀመማት። ሸውዓተ ቀመማት። እዋ። ሸውዓተ ቀመማት ገርመካ እዩ። እዋ፣ ገሪምኒ ኣብ ቅድሚ ኣምላኽ በስመ ኣብ። ቀመም የብሉን ብነብሱ ደኣ ከምዚ ገለገለ ኣጋጣምታት እንታይ ዝበሃል ኣሎ። ዕጣን ድዩ? ኤኒወይ ደሓን፣ ፊላ ሓወይ ከምዚ ዝበልኩኻ ብውሽጢ እሞ ኮንታክት ንግበር ኩላህና ዋላ ሓረስታይ ሃገርና፣ ሰብ እዩ መኽሰብ። ሓደ ዝኾነ ሰብሲ ክትከስሮ ኣይትደልን ኢኻ። ናይ ብሓቂ፣ ናይ ብሓቂ። ብባይብል እናኸድካ ክትከድ ከለኻስ 99 ኣባጊዕ ገዲፉ ክርስቶስ ነቲ ሓንቲ በጊዕ ክደልያ ኢሉ ከይዱ። ሕጂ እዚ ማዕረ ክንዲ እታ ሓንቲ በጊዕ ኣብ ቅድሚ ኩለን ክብሪ ከም ዘለዋ እዩ ዝምህረካ። ተረዲእካኒ? ሕጂ ኸዓ ንሕና ኸዓ ከመይ ዓይነት መኽሰብ ጌርና ማለት ምሳኻ ኣቦኻን ኣዴኻን ዝወለድልካ ኣይኮነን ሓውኻ። ትብስል ዘሎ እዩ ምሳኻ ሓውኻ። ካብኡ ናብኡ እቲ ጎረቤት ኢኻ ትብል ማለት እዩ። ንሕና ግን ዘይርደና ነገር ኣተላልዩ እዚ ጥራይ እዩ። ስለምንታይ? ኣንታ ሓው መንሽሙ እንደ ወዲ መንሽሙ እንደ ኣይኮነን። ንሕና ተወሊድና ኦልሬዲ ተፈጢርና ተሰሪትና ኢና። እቲ ጎንና ዘሎ ሓውና ከመይ ጌርና ኮንታክት ንገብሮ፣ ከመይ ኢልና ምስ ፍቕሪ ንምስርት፣ ከመይ ጌርና ሓሳባት ንወሃብ፣ ከመይ ጌርና ንረብሕ፣ እታት ዓይነት ሓሳባት እንተ ደኣ ጌርካ ትኸይድ ኣለኻ ኮንካ፣ ንስኻ እውን ዕጉብ ኢኻ። ናይ ብሓቂ። That's why እዚ ክትሓስቦ ፀናሕ ሕጂ ናይ ክሪስትማስ ሰብ እንዳሃብና ድዩ ዋላ እንዳሓገዝናዮም ቪድዮ ክነውፅኦም ቴልካስ ፍቓድና ፍቓድና ኣይኮነን። ኣነ ከም ናተይ ሓሳብ ማለት እዩ። ስለምንታይ እንተ ደኣ ከምኡ ጌርካ ዘርጊሕካዮ ኣብ ካልእ ሃገራት ዘለዉ ኸ ከምኡ ዓይነት ክገብሩ ከም ዘለዎም ትምህርቲ ደኣ ተመሓላልፍ ኣለኻ ማለት እዩ እምበር ንሕና እኮ ውፅዓት ህዝቢ ኢና። ናይ ብሓቂ እዎ። ያ ሕጂ ንምንታይ ቪድዮ ተቐዲሕካ ገለመለ እዚ ዘሎ ሲትዌሽን ንፈልጦ ንሪኦን ዘለና ምሳና ዝኸይድ ዘሎ ድዩ? እንታይ ፍሉይ ነገር ኣሎ እዩ? ያ ሸር ትብሎ ኖርማል። ሸር ትብሎ። ካልእ ሰብ ክኸውን ማርካ። ኣንታ በዓላት ጌርካ ክትብል፣ በዓላት ጌርካ ክትፃረፍ እኳ ሸር እናተባሃለ እሞ መንሽሙ ሃገር ከምዚ ጌራ ንሕና ከምዚ ገብር እናተባሃለ ከሎ ሲ ናይ ምሕጋዝ ደኣ እሞ ንግበር ግበር ኣታ ፊሊ ሓወይ። ሰብ ደኣ እንታይ ደኣ ክንምህሮ ደኣ እሞ? ወይ ከዓ ብምንታይ ደኣ እዚኣቶም ከማን ዝገብሩ ኣሕዋትናስ ንሕና ንምንታይ ንሓምቕ ደኣ? ካብ ምንታይ ደኣ ክመፅእ ደኣ እሞ? ፍቓደኛ ኣይኮንኩን ከምኡ ዝበሃል ነገር የለን። ክገርመካ እዚ ምቕዳሕ ሲ ኣብዚ ሊብያ ከለና ኩሉ ተዝቕዳሕ እዚ ኩሉ ሰብ ኣብዚ ብዙሕ ፀገማት ድፈጥር ዘሎ ድፃረፍ ዘሎ ወይ ካልእ ካልእ ነገራት ዝገብር ዘሎ ኣይምተዛረበን። ብጣዕሚ ምገረመካ ኣብ ሊብያ ሲ ብጀካ ተንበርኪኽካ እግዚኦ መሓረኒ ክርስቶስ ከምዚኣ ኢለ ዛረብ ነይረ ዝብለካስ እንድሕር ኣሎ ንዓይ ሓሳዊ በለኒ። ኣነ ኣብ ሊብያ 3 ዓመት እየ ገይረ ፅቡቅ ገይረ እየ ዝፈልጦ ማለት እቲ ሰብ ከመይ ገይሩ ከይድ ነይሩ። ሰብ ካብ ሰዓት 5 ሰዓት 6 ይወፅን እዩ ካብ ገዛ። እዚ ሓቂ እዩ ተረዲኻኒ። ቀደም ንሕና 2005 ኣብኡ ነይረኒ ሰብ ካብ ገዛ ሰዓት 5 ሰዓት 6 ምስ ኮነት ፀልሚታ ግቢላ እዩ ድብል በቃ ኣይወፅን እዩ። ወላ ነዛ ንግሆ ኮይኑ ባኒ ገለ ከምፅእ ንኣሽቱ ቆልዑት እዮም እምኒ ገይሮም ድርብዮም ገዛኻ ድመልሱኻን ድጎዩኻን ማለት እዩ። ሕጂ እዚ ኩሉ ሽግራት ሓሊፍካ እዚ ኩሉ ፀገማት ሓሊፍካ ኣብዚ መፂኻ ዝያዳ ትከባበር እምበር ኣይትነዓዓቕን ኢኻ። ትኽ ኢሉ ክመፅእ ዝፀንሕ ሰብ ልክዕ ኣብ ጥቓኻ ምስ በፅሐ ረጊፅካ ኸይድ። ወላ ሰላም ተበልካዮ ኸ ጠሚትካ ኸይድ። ሕጂ ኣነስ ኣነ ድየ ዝፅለል ዘለኹ ገለ ብል ሓንሳእ ሰላም ኢለ እየ ምሽ ኣይሰምዓኒ ኣለኹ። ከምኡ ኸ ካልእ ሰብ ትረክብ፣ ከምኡ ኸ ሕጂ ሓደ ሰብ ፅልኣት ነብሲ ዝበሃል ኣሎ። እቲ ፅልኣት ነብሲ እዩ ኣነ ከም ኮይኑ ዝርዳእኒ ፅልኣት ነብሲ ጌርና ኣለና። እዚ ኸዓ ካብቲ ባህልኻ ምርሓቕ፣ ካብቲ እምነትካ ምርሓቕ፣ ካብቲ ናትካ ኩሉ ነገራት ምርሓቕ ዘምፅኦ እዩ። እቲ ሰብ እቲ ሕማቕ እንድሕር በዚሑ ኣብቲ ማስ ሜድያ ናይ ግድን እዩ እቲ ሰብ ክስታይ ክኸውን ክበላላዕ ማለት እዩ። ወይ ከዓ ነብሱ ሓልዩ ክኸይድ ወይ ከዓ ከም ዘይፈልጠካ ወላ ፍለጠካ ይፍለጠካ ረጊፅካ ኸይድ ማለት እዩ። ሕጂ ብኸምኡስ ብዙሕ ሰብ እዩ ተበታቲኑ ዘሎ። ያ እዚኣ ረጊጥካ ምኻድ ግን እንታይ ኣለዋ መሲልካ? ሕጂ እንታይ ይብል መሲልካ? ኣነ ክሪኦ ከለኹ ካብ ምስ ሰባት ምዝራብ ምስ ነብስኻ ምዝርራብ ሰብ መሪፁ ኣብዚ ግዜ እዚ በይኑ እንዳተዛረበ ምስ ኣእምርኡ። ምክንያቱ ብዙሓት ዘይተመለሱ ሕቶታት ኣለውና። ኣብዚ መፂና ነቲ ዘሎ ህይወት ገጢምና ክንስዕሮ ኣይከኣልናን። ስዑራት ኢና ዘለና ትፈልጥ ኢኻ ምሽ? ኣነ ከምኡ ኢለ ዝርድኣኒ። እወ እወ፣ ፅቡቅ ኣለካ። ሓቂ እንዲ ሓቂ እዩ። ያ ሕጂ ስዑራት ስለ ዘለና እንታይ ንገብር? ኩሉ ግዜ ምስ ኣእምሮና እንታይ እዩ ነታ ንእሽተይ ዘላትካ እንታይ ኢኻ ትገብር? ነታ ሰበይቲ ስኒ ብዙሕ ሰብ ወርቂ ገለገለ ይህብ ነይሩ። ኣብቲ ኢየሱስ ክርስቶስ ክሪኦ ከሎ እቲ ናይ ሞባእ ምስ ቀረበ ሽዑ ነታ ሰበይቲ 30 ሳንቲም እንዳሃበት ሲ ተቐቢልዋ። እሳ ኢሉ እስኹም ካብቲ ዘለኩም ኢኹም ሂብኩም፣ ንሳ ግን ካብቲ ዘይብላ እያ ሂባ ኢልዎም። ሕጂ ቃል ኣምላኽ ካባኹም ፈሊጠ ኣይኮንኩን፣ ግን ከምቲ ኣቦታት ሕልፍ ክትብል ከለካ ትሰምዖ ማለት እዩ። ሕጂ እንታይ ንምባል እዩ? ንሕና እቲ ዘለና ኣይፈለጥናዮ። እቲ ዘለና ስለ ዘይፈለጥና ኸዓ ምስቲ ዘየለ ምሳና ክንዘራረብ፣ ምስቲ ዘጨንቐና መንፈስ ኢና ንዘራረብ ካብቲ ምስቲ ዝሕጉሰና መንፈስ። ፈሊጥካ ኣለኻ? ኣብዚ ስኒ ብዙሕ ክሕጉሰና ዝኽእል ነገራት ኣሎ ማለት እዩ። ቀዳማይ ብህይወት ኣብዚ ምህላውካ ተረዲእካ ኣለኻ? ካልእ ብዛዕባ ቢዝነስ ብዛዕባ ካልእ ካልእ ክትሓስብ ከዓ፣ ምክንያቱ ሓደ ሰብ ቢዝነስ እንተገይሩ እንታይ እዩ ንዕኡ ኮይኑ ንሕብረተሰብ እዩ ዝኸውን። ኣብዚ ኣነ ብዛ ሕርሻ እዚኣ ምህላወይ ይብለካ ኣለኹ። ኣነ ስለ ዘእተኽዎም ስድራ ቤቶም ደምፅኡ፣ ኣነ ስለ ዘእተኽዎም፣ ኣነ ምሳይ ስለ ዘስራሕክዎም ካልእ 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 ክትርኢ ከለኻ ኣነ ኣብዚኣ ስለ ዘለኹ ጥራይ ኣብዚኣ ስራሕ ጥራይ ስኒ ኣብዛ ሕርሻ ጥራይ ስኒ ብዙሕ ሰብ ተሓጊዙ ከም ኣነ ይቆፅሮ። ሓደ ሓደ ግዜ ንምንታይ ኢኻ እንተኢለ ሓደ ሰብ ካብኡ እንተገይሩ ስኒ ክንደይ ምሃለ። ዋላ ነዞም ቱርካውያን ይሪኦም ኣብ ጀርመን ናይ ቱርኪ ትካል ኣሎ። እዚ እንዳ ኬባብ ዝበሃል ገለ መለ ገለ ካብዞም ቱርካውያን ወይ ድማ ኩርድሽ ኣይሓልፍን እዩ። ስለምንታይ እዚኦም ናቶም ኢሎም ስለ ዝሓዝዎ ኣብቲ ሕብረተሰብ ከዓ ከም ሓደ ዓብይ ታሽሙሽ ኣለካ ኩሉ ሰብ በስመኣም ይኽእል ንኣብነት፣ ወይ ድማ ኣስላማይ ኮይኑ ብስምላህ ይኽእል ምሽ? ከምኡ ገይሮም ስለ ዘስረፅዎ ሓደ ሰብ ቱርካዊ ኣብዚ ዓዲ እንተመፅዩ ሞር ካብ ዝሰርሕ ትካል ክገብር ይሓስብ ማለት እዩ። ሽዑ እንታይ ገብሮ ንሓደ እሱ ትካል ምስ ገበረ ካብቲ ዓዱ ከዓ ካብ ዓዶም ከዓ ሰራሕተኛ የምፅኡ ማለት እዩ። ሕጂ እንታይ ንነብሶም ኮይኖም ሲ እንታይ ይኾኑ ኣለዉ? ንሕብረተሰቦም ይኾኑ ኣለዉ ማለት እዩ። ሕጂ እንታይ ይኾኑ? ንንሕዶም ክራኸቡ ከለዉ ትሪኦም ክዘራረቡ ኢኻ ትርኢ። እንታይ እዩ እታ ቱርኪ ስኒ ሓንቲ ቁሸት ዲኻ ትብል ሓደ ሓደ ግዜ ክርኢ ከለኹ ማለት እዩ። ዋላ ኣብዚ ሱፐርማርኬት ኣትዮም ሲ ይዘራረቡ ነዊሕ ይዕልሉ። እዛ ቱርክስ ከምዚ ቁሸት ከይትኸውን ደኣ ከምዚ ኩሉ ሰብ ምሽ ኣለካስ ከምዚ ብቐሊሉ ትራኸበላ ከይትኸውን ይብል። ኖ ከምኡ ይኮነን ግን ከምቲ ዝሓሰብክዎ ዘይኮነትን እሶም ግን ነቲ ሕብረተሰብ ብሓደ ከም ዝእሰር ገይሮሞ ኣብ ሓደ ሰንሰለት ከም ዝመላለስ ገይሮሞ ማለት ዋላ ሕማቕ ዝገብሩ ኣለዎም፣ ክፉእ ዝገብሩ ኣለዎም፣ ኩሉ ኣለዎም። ግን ክፉእን ሕማቑን በቲ ሰንሰለት ይኸይድ ማለት ሽዑ እንታይ ይገብር ሰብ ነቲ ዝመረፆ ይኸይድ ማለት። ስለዚ ንሕና እንታይ ኮይና መሲልካ ዋላ ተረጋጊፅና ንኸደሉ ምክንያት እንታይ ካብ ምስ ሰባት ተላዚብና ሽግራትና ክንፈትሕ ምስቲ ዘይሕጉሰና መንፈስ ዘጨንቐና መንፈስ ክንዘራረብ ንመርፅ እሞ ሽዑ እንታይ ውልቃውነት ወይ ድማ ብሕታውነት ንመርፅ ማለት ብሕታዊ ንመርፅ ማለት እሱ ኸ እንታይ እዩ እቲ መንፈስ ንበይንና ኣቢሉ ከሳቅየና እዩ ዝደሊ ማለት። ብድሕሪኡ ኣደዳ ንሰባት ምፅራፍ ካልእ ካልእ ክትርኢ ከለካ ዋላ ኣብዚ ሶሻል ሜድያ እንዳተዛረበ ከሎ ሰብ ንዓይ ይዛረበኒ ኣሎ ዝብሉ ሰባት ኣለዉ። ክንዲ ምንታይ ተሰሪቕና ኣለና ይመስለካ? ስለዚ እንታይ ንምግባር እዩ ኣነ ሰብ ረጊፅኒ እንተሓሊፉ ወይ ገለ ብዙሕ ኣይገርመንን እዩ። ንምንታይ እንታይ ይብል ብውሽጠይ ጥራይ በቃ እግዚኣብሄር ምሕረቱ ይልኣኸልና። ንዓና ደተስኡ ሰባት እግዚኣብሄር የተስኣልና እዩ ድብል። ምክንያቱ ከምዚ ከማኹም ቅዱሳት ሰባት እግዚኣብሄር ተተስኢልካ እንታይ ኢኻ ናብቲ ቅድስና ወይ ድማ ሕጂ ቅድስና ማለት ጸሎት ምጽላይ ወይ ድማ ካልእ ኣይኮነን፣ ሰናይ ምግባር ምግባር ማለት እዩ። ናብ ከምኡ ጥራይ ይምለሰና። ከምዚ ሰላም ናብ ፍቕሪ ዝመርሑ ናብ ሓገዝ ዝመርሑ ሰባት የተስኣልና ትብል እሞ ትርኢ ከዓ ከም በዓል ፊሊ ከምዚ ሓውና ኤርሚ ድብሎ ዘሎ ኩሉ ሰሉ ነቲ ሳፖርት ዝገብሩ ዘሎ ኩሎም ኣብዚ ዘለዉ ማለት እዩ። ኣብዚ ተኣኪቡ ዘሎ ሰብ ዋላ ዝሰምዓካ ዘሎ ዋላ ኣልባንያ ይኹን ባዕሉ ፈልጥ ብዘየገድስ ኣነ እንታይ ድብል እቲ ሳፖርት ክገብረካ እንታይ ኢልዎስ ውሉድ ሲ ካብ ዘምእማን እዚኦም ከተስኣልካ ኢልዎ። ኣቱም ውሉዳታት ማለት ካብዚ እግዚኣብሔር ሲ ንኣብርሃም ሲ ካብዚ እማን እዚስ ውሉድ ከተስኣሉ ክእል ኢልዎ። ተረዲኩም ኣለኹም? ንዓና ከዓ ምናልባሽ ፊላ ሓወይ ብመንፈስ ክሰምዑና ይኽእሉ እዮም። እንታይ ኢና ግን ዘድልየና ንሕና ከምዚ ጌርካ ሳፖርት ምግብባር ከምዚ ኤርሜላ ሕጂ ዝብለካ ዘሎ ከምዚ ክሕግዘካ እየ ንተሓጋገዝ። ካብ ካልኦት ሰባት ምፅባይ እቶም ሕጂ ረኪብናዮም ዘለና ሰብ ከምዚ ኣጋጣሚ እዩ ወይ ድማ ሌላስ ኣጋጣሚ ኣጋጣሚ ተፈጢሩ ከሎ ትራኸቡ። ሓደ መዓልቲ ንዓኻ የውፀካ፣ ሓደ መዓልቲ ንስኻ ከዓ ንዑ ተውፅኦ። በቃ እዚ እቲ ቻለንጅ ካልእ ኣይኮነን ማለት ናትና ንሕና ዝሓለፍናዮ ህይወት ሲ ስለምንታይ ሓደ ፌመስ ክዛረበልና ንፅበ? ሰብ ሲ ከም ሓደ ፍሉይ ነገራት ገይሩ ንዑ ስለ ዘጋጠሞ ሽዑ ንሕና ክንበክን ክንነብዕን እዚስ ሪሊ ኣይኮነን ማለት እዩ። ሕጅስ ንሕና ጥራይ ነንሕድና ሳፖርት ንገባበር። እቲ ተረጋጊጥና ምኻድ ከዓ ካብ ሞር ምስ ሰባት ምልዛብ ምስቲ ንዓና ቅሳነት ከሊእና ዘሎ መንፈስ ምልዛብ ስለ ዝመረፅና ኮይኑ ይስምዓኒ ማለት እዩ። እወ ናይ ብሓቂ። ኣለኹም ዶ? ሰብ ይመክሰብ ከዓ ኣለኹ ዘረባ ሓቀይ። ደስ ብለካ ብሓቂ እዚ ሓሳብ ደስ ስለ ዝበለና ከማን ክንዲ ዝማስ ኢና ብሓቂ። ወረግ ንዓይ ኣነ ክብረት ሃበለይ ክብለኩም ዝደሊ ምክንያቱ ኣብ መጀመርታ መዓልቲ ከምዚ ኢልኩም መፂኹም ሓሳብ ክንላወጥ ከም ኣሕዋት ክንዘራረብ እሞ ከዓ ብዘይ ፀርፊ ብምክብባር ፅቡቅ ሓሳብ ሃናፂ ሎሚ ኣብዚ ገዚ ከምኡ ክትረክብ ሃፍቲ ኢኻ ክትብሎ እምበር እንታይ ደኣ እሞ ክትብሎ ትኽእል ካልእ ዋላ ሓንቲ። ንሕና ዋላ ፊሊ ሓወይ ንዓኻ ምርካብና ሃብቲ እዩ። ቀጽሎ ኣይትሕመቕ፣ ኣብ ጎንኻ ኣለና። ኣጆኹም ኣነ ከዓ ዓቕመይ ዝፈቐዶ ኩሉ ክገብር እየ። ኣምላኽ ዕድመን ጥዕናን ሃበና ንኩልና። ኣሜን። ኣለኻ ምሕሬ ሰብ መክሰብ? ያ ኣለኹ፣ ብጣዕሚ ደስ ኢሉኒ። ግን ሓንቲ ሕቶ ነይራትኒ። እሺ ሓይ ትሕተት እያ ሞረ። ኖ ከምዚ ክኣቱ ከለኹ ናብዛ ታሽሙስ ኣጋጣሚ እትው ኢለ ምስ ሰደደለይ ከዓ ስቕ ኢለ ኣትየ ማለት እዩ። ከምዚ ዩቲዩበራት ኢኹም መስለኒ ካብ ዝሰማዕኩኹም ሲ ኣለኩም ናትኩም ዩቲዩብ ሓቀይ? እወ ኣለና። ያ እወ እወ። ኦኬ ያ ብጣዕሚ ደስ ዘብል። ላይክ ግበሪ፣ ፎሎ ከዓ ኣብልና ክንመልሰልኪና። በቃ ኣጆኹም ክገብረልኩም እየ። ኦኬ። ከምኡውን ገለ ገለ እምበሪ ምክንያቱ እንታይ ዘለዋ ከዓ ስደድለን፣ ብፍላይ ናይ ፊሊ ሓውና ናይ በዓል ገዛ ማለት እዩ። ያ ዋና ገዛ ደኣ ነዊሕ ስለ ዝገበረት ከይትብል ኣብ መሰንጀር ድዩ ብዋትሳፕ ዘለክ ንኩሎም ሸርሽረሎም ይርድእዎ እዮም፣ ላይክ ገይሮም ክወፁ እዮም። ያ ኦኬ ብጣዕሚ ደስ ይብል። እሞ ዕልሉ ኣነ ከዓ ክገድፈኩም፣ ፅባሕ ትውፅእ ኣላ እንደ። እወ ነኖ ኩልና ክንከይድ ኢና። መሲዩ ዳርጋ ሓደ ቀሪቡ። ወጊሑ። ኩልና ኮይና ክሰምዐኩም። ኩልና ክንድቅስ ኢና እንታይ ደኣ። ዋላ ኣነ እንዳኸድኩ እንደ ኣሕዋት ያ እንታይ ክብለኩም መወዳእታ ኩላኹም ዋላ ሰሎ ሓፍትና ገለ ከምዚ ገዛ ክትከፍቱ ከለኹም እንታይ ግበሪ፣ ከምዚ ናብ ሰላም ክመርሑኻ ዝኽእሉ ሰባት ሸር ትገብርሎም ይኣትዉ። ዋላ ትቋፀር፣ ንምንታይ ዘይትቋፀር? ኣነ ሓንቲ ነገር ናተይ ዕላማ ንነገራት ክትዕብልሎም ኣለካ። እንተ ዓብሊልካዮም ከዓ ዋላ እንዳሃለዉ ከምዘየለዉ እዮም። ተረዲእክ ኣለኺ? ሕጂ እንታይ እዩ፣ ሎማዓንቲ ንፊላ ኣይጠዓሞን፣ ስለምንታይ ናይ ፊላ ኣርእስቲ ኣልዒልክስ ኣብ ገዛ ክትፈትሒ ዘይትኽእል? ሕጂ ኩላና እንታይ ንግበር፣ እዚ ቴማ እንተሐጒስና ኮይኑ ግድን ኣይኮነን ነዚኣ ጥራይ፣ ዋላ ንምንታይ ናይ ኤርሚ ሓውና ወይ ድማ ናትኪ ቴማ እንተለኪ ኮይኑ፣ ብፍላይ ከዓ ሃናፂ ክሳብ ንሕብረተሰብ ዘይጎድእ ክሳብ ዝኾነ ኣነ ክኣቱ ፀገም የብለይን። ፊሊ ከዓ ከምኡ ኮይኑ ይስምዓኒ። እንታይ ንግበር? ነዚ ሜዳ ብዘለኩም ዓቕሚ ዓብልልዎ። ኣነ ብፍላይ ቀዳም ሰንበት ወይ ናይ ምሸት ቁሩብ ሰዓታት እዩ እንተጠዓመኒ። ከምዚ እንተሪኤ ግን ዋላ ንምንታይ ግዜኻ ዘይትስውኦ? ተረዲእኩም ኣለኹም? ክፈቱ ነቲ ሜዳ ከዓ እንታይ ይገበር፣ ይተዓብለል በሃላይ እየ ማለት እዩ። ስለዚ ከምኡ ጌርና ኩላና ንተሓጋገዝ ንሃሉ ብሓደ። እሺ በቃ ብውሽጢ የቐንየለይ። ፅቡቅ ሌላ። በቃ በቃ ፅቡቅ ሌላ። እሺ። ናይ ብሓቂ ምሕሪ ሓወይ ንዓይ እውን ተገድሰኒ ኢኻ። ሓደ ሓወይ ኣሎ እንድዩ ብሓሳብ ድዩ ገለ ብጥቓኻ ስለ ዘሎ ምሓገዝካዮ። ኣብዚ ባዝል ኣለና ሓወይ። ፀገም የለን። ፍቕርነት ኮይንካ እንተሰሪፍካለይ ፅቡቅ ነይሩ። በቃ ፀገም የለን። ተቐቢለ ኣለኹ ነቲ ፈለው። ሕጂ ክብለኪ እየ፣ ክፅሕፈልኪ እየ። ምሕሪ ሓወይ። ኦኬ በል እስከ የላ በሉ። ፍቕሪ ምስ ኩሉ ደቂሱ ይመስለኒ። ንፀሓሓፍ ብውሽጢ ስለ ደለይ ቴሌፎን። ኣረ ፍርቂ ፍቕሪ። ኤርሚለ ደሪሙ ዶ? ኣሕዋት ሓሳብኩም ክሰምዖ ፀኒሐ፣ ብጣዕሚ ደስ ዘብል። ኤኒወይ ደሓን ከምዚ ዝበልኩሞ እዩ፣ ከምኡ እናገበርና ክንቅፅል ኢና። ብጅዋር እዮም ድብሉ እዚኦም ደቂ ሹቕ ብጅዋር። ብጣዕሚ እየ ዘመስግነኩም። ቴንክ ዩ። ሓሳብና ተዋሂብና ኣለና። ኣብ መስራሕ ክነውዕሎ ጥራይ ከም ዘለና ክንሰርሐሉ ኣለና። ምጻእ ኢኻ። ኣብዚ ላይፍ ገና ክትኣትዉ ከለኹም ከዓ ሸር በሉልና። ያ ፈሎም ክንብለክ እንዲና ሓንቲ። ምለስለይ ፈለው ኢለኩም ኣለኹ እንዶ ምለስለይ ኢኹም። ያ መሊሰ። ክንምልሰልኪ ኢና። ቴንክ ዩ፣ ብጣዕሚ ኢና ነመስግን። ብሩኽ ለይቲ በሉ። ኣራይ በል ኩልና ሰላም ለይቲ። Orion TV. Orion TV. Orion TV. Orion TV.